ናይ ኣፍና ወሓዚ ምስጋንኡ ክኸውን ሎሚ ንጽሊ ኣሎና። ኣምላኸይ ምምስጋን መሃረኒ እስከ በልዎ። የስ፣ ሃሌሉያ። ሪፓሳ ትሬዴ ካንታላጂያ ራቦስ ማቶ ሎቦሳ ካትራ ያላጂያና ማንቶሮ ድቦስ የትሬሌጂያ ራካሳ ፔትሬ ዴቬንቶ ሎቦሳ ያላጂስ። ዓብዪ ኣምላኽ፣ ስልጡን ኣምላኽ፣ ዘለኣለማዊ ኣምላኽ ተመስገን። ሎሚ ብጥዕና ክንመላለስ ምኽኣልና፣ ሎሚ ኣብዚ ረፍዲ እዚ ምስ ኣሕዋትና ሓቢርና ክንውዕል ምኽኣልና ኣምላኸይ ነመስግነካ ኣሎና እስከ በልዎ። ንስኻ ከኣሊ ኣምላኽ ከም ምዃንካ መጠን ነመስግነካ ኣሎና። ንስኻ ስልጡን ከም ምዃንካ መጠን ሎሚ ነሰልጥነካ ኣሎና። ተባረኽ፣ ተባረኽ፣ ተባረኽ ኣቦ። ልዕል በል መንፈስ እግዚኣብሔር። የስ፣ ብመስዋእትኻ ደገታት ስለ ዝኸፈትካ ኣምላኸይ ነመስግነካ ኣሎና። ብመስዋእትኻ ስለ ዝዓደግካና ነመስግነካ ኣሎና። ናይ ደምካ ሓይሊ ኣብ ህይወትና ስለ ትገልጾ ነመስግነካ ኣለና እስከ በልዎ ኣሕዋተይ። የስ፣ ካብ ኩሉ ነገር ስለ ዝደሓንኩ፣ ካብ ብዙሕ ስቓይ ስለ ዝደሓንኩ፣ ካብ ብዙሕ ውርደት ስለ ዝደሓንኩ ኣምላኸይ የመስግነካ ኣለኹ በልዎ። ኩሉ ግዜ፣ የስ፣ ኣምላኸይ ተመስገን። ኣምላኸይ ልዕል በል። ኣምላኸይ ሰልጥን። ኣምላኸይ ንስኻ በይንኻ ክበር፣ እስኻ በይንኻ ሰልጥን፣ ንስኻ በይንኻ ዕበ እስከ በልዎ። ንስኻ ስልጡን ኣምላኽ ከም ምዃንካ መጠን ነዕብየካ ኣሎና። ንስኻ ዓብዪ ኣምላኽ ከም ምዃንካ መጠን በዚ ረፍዲ እዚ ነዕብየካ ኣሎና። ኣሕዋተይ፣ ብዘይተመቓቐለ ልቢ ሎሚ ከመስግነካ ክትረድኣኒ ይጽሊ ኣለኹ እስከ በልዎ። የስ፣ ኩሉ ዲስትራክት ዝገብረኒ ነገር በቃ ካባይ ክእለ ኣምላኸይ ክትረድኣኒ፣ ንልበይ ክትገዝእ፣ ንልበይ ክትቆጻጸር፣ ኩሉ እንትናይ ክትሕዝ ኣምላኸይ ይጽሊ ኣለኹ። ነቲ ምስ ኣሕዋተይ ዘሎ ፍቕሪ፣ ነቲ ምስ ኣሕዋተይ ዘሎ ሕብረት ሃዲኤ ከስተማቕሮ ኣምላኸይ ክትረድኣኒ ይጽሊ ኣለኹ። የስ፣ ብሓደ ልቢ ከምልኸካ፣ ብሓደ ልቢ ሃንቀው ክብለካ፣ ብሓደ ልቢ ክጸምኣካ፣ ብሓደ ልቢ ክውከለካ፣ ብሓደ ልቢ ኩሉ እንትናይ ክህበካ ኣምላኸይ ክትረድኣኒ ሎሚ ይጽሊ ኣለኹ እስኪ። የስ፣ ዓብዪ ኣምላኽ፣ ስልጡን ኣምላኽ፣ ንስኻ በይንኻ ሞሳ ዝግባኣካ ኣምላኽ ኢኻ። ንስኻ በይንኻ ክትስልጥን ዝግባኣካ ኣምላኽ ኢኻ። ንስኻ በይንኻ፣ ሃለሉያ፣ ሃለሉያ። ኣምላኸይ ተመስገን፣ ኣምላኸይ ተባረኽ፣ ኣምላኸይ ዕበ እስከ በልዎ ኣሕዋተይ። የስ፣ ሪፖ ሳትሬ ካንታላ ጂያራ ካሳ ሌፖ ሳንትራዳ ባሻ ትራላ ጂያራ ካሳ ትሮሎጂያና ማንቱ። ሃለሉያ። ኣምላኸይ ዕበ፣ ኣምላኸይ ዕበ፣ ኣምላኸይ ዕበ። ንስኻ በይንኻ ሰልጥን እስከ በልዎ። ንስኻ ክብርን ስብሓትን ስልጣንን ንምውሳድ ብቑዕ ዝኾንካ ኣምላኽ ኢኻ እስከ በልዎ ኣሕዋተይ። ንስኻ ክብርን ስብሓትን ስልጣንን ንምውሳድ ብቑዕ ከም ምዃንካ መጠን ኩሉ ዝግባኣካ ኣምላኸይ ክትወስድ በዚ ረፍዲ እዚ ነመስግን ኣለና። በዚ ረፍዲ እዚ ይጽሊ ኣለኹ። ኩሉ እንትናይ ክህበካ ኣምላኸይ፣ ኩሉ እንትናና ክንህበካ ከም ማሕበር፣ ኩሉ እንትናና ክንህበካ ከም ውልቀ ሰባት ኣምላኸይ ክትረድኣና ንጽሊ። ናይ መንፈስካ ረድኤት ኣብ ነፍሲ ወከፍና ክኸውን ኣምላኸይ ንጽሊ ኣሎና። ናይ መንፈስካ ምሕረት ኣብ ነፍሲ ወከፍና ክዓዝዝ ኣምላኸይ ክትረድእ ንጽሊ ኣሎና። ኦ ትራፔሳንታላ ጂያራካስ፣ ምሕረት እስከ በልዎ ኣሕዋተይ። ምሕረትካ፣ ምሕረትካ፣ ምሕረትካ ክበዝሕ ኣምላኸይ ንጽሊ ኣሎና። ምሕረትካ ክዓዝዝ ኣብ ነፍሲ ወከፍና ንጽሊ ኣሎና። እቲ ዘናግፍ ምሕረትካ፣ እቲ ዝረድእ ምሕረትካ፣ እቲ ዘፍቅር ምሕረትካ፣ እቲ ዝሓቁፍ ምሕረትካ፣ እቲ ዝሕብሕብ ምሕረትካ ኣምላኸይ ሎሚ ኣብ ነፍሲ ወከፍ ክበዝሕ ንጽሊ ኣሎና። ኣብ ነፍሲ ወከፍ ሰብ ክዓዝዝ ንጽሊ ኣሎና። ሪሳ ታላጂያ ካሳንትሮዶቮስ ሊፓናማንትሮሎጂያ ራካሳ ትሬዴኬሌጂያ ራቦስ ሳናማንቶ። መንፈስ እግዚኣብሔር ልዕል በል። መንፈስ እግዚኣብሔር ልዕል በል። መንፈስ እግዚኣብሔር ልዕል በል። መንፈስ እግዚኣብሔር ልዕል በል። ብመንፈስካ ንነፍሲ ወከፍ ሰብ ክትረድእ ኣምላኸይ ሎሚ ንጽሊ ኣሎና። የስ፣ ንልባትና ክትገዝኦ ኣምላኸይ፣ ብዘይተመቓቐለ ልቢ ከነምልኸካ፣ ብዘይተመቓቐለ ልቢ ከነምልኸካ፣ ብዘይተመቓቐለ ልቢ ክንጽሊ፣ ብዘይተመቓቐለ ልቢ ክንመሃር፣ ቃልካ ኣብ ልብና ክዝራእ ክትረድኣና ንጽሊ ኣሎና እስከ በልዎ። የስ፣ ብሓደ ሓሳብ፣ ብሓደ ልቢ ኮይንና ኣምላኸይ ንዓኻ ከነምልኽ ኣብ ነንሕድሕድና ዘላ ነገር ከተዕብያ እግዚኣብሔር ንጸሊ። የስ። ሃሌሉያ። ዓብዪ ኣምላኽ፣ ስልጡን ኣምላኽ፣ ረዳኢ ኣምላኽ ከም ምዃንካ መጠን ንዓኻ እቲ ዝግባኣካ ክንህብ ኣምላኸይ በዚ ረፍዲ እዚ ክትረድኣና ንጸሊ ኣሎና። እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ፣ ካብ ሰናይ ሕልና፣ ካብ ልግሚ ዘይብላ እምነት እያ ከም ዝብል ቃልካ ኣምላኸይ፣ ካብ ንጹህ ልቢ ከነምልኸካ፣ ካብ ጽሩይ ልቢ ክንግዝኣካ፣ ካብ ጽሩይ ልቢ ከነምልኸካ ኣምላኸይ ክትረድኣና ንጸሊ ኣሎና። ጽሬት ልቢ ንልባትና ክትሕሉ ኣምላኸይ ክትረድኦ ንነፍሲ ወከፍ ሰብ በዚ ረፍዲ እዚ ንጸሊ ኣሎና። ናይ መንፈስካ ረድኤት ምስ ነፍሲ ወከፍና ክኸውን። ሃሌሉያ። ጽሩያት ልቢ ንኣምላኽ ክርእይዎ እሞ ብፁዓን እዮም ከም ዝብል ቃልካ፣ ሎሚ ኣብ ቃልካ ተኣምራትካ ክንርኢ ስለ ትረድኣና፣ ንልብና ግን ብኹሉ መንፈስካ ክትገዝእ ሎሚ ክትረድኣና ንጽሊ። ሪሳትሮፖ ሻና ማንታላ ጂያራካስ፣ ሌፖ ሳትሬዴ ካንታላ ጂያራቦ ሶኔ ማንትራላ ጂያራካስ። የስ፣ ደገታት ናይ ሰማይ ስለ ትኸፍቶ ሎሚ እግዚኣብሔረይ ልዕል ልዕል ነብለካ ኣሎና። ሎሚ ምሳኻ ሕብረት ስለ ዝኾነልና እግዚኣብሔረይ ነመስግነካ ኣሎና። ሎሚ ምምዓድ፣ ምግሳጽ፣ ምእራም ስለ ዝኾነልና ኣብ ህላውነትካ እግዚኣብሔር ነመስግነካ ኣሎና። እስከ በልዎ ኣሕዋት። ዓብዪ ኣምላኽ፣ ስልጡን ኣምላኽ፣ ብሩኽ ኣምላኽ፣ ዕቤት ካባኻ እዩ ዝርከብ እሞ ነመስግነካ እስከ በልዎ። ስልጣነ ምንቃሕ ካባኻ እዩ እሞ እግዚኣብሔረይ ነመስግነካ ኣሎና። የስ፣ ተባረኽ፣ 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 ተባረኽ። ሃሌሉያ። የስ፣ ዓብዪ ኣምላኽ፣ ረዳኢ ኣምላኽ፣ ሎሚ ኣብ ቃልካ ተኣምራት ክርኢ ርድኣኒ በልዎ ኣሕዋተይ። ሎሚ ኣብ ቃልካ ተኣምራት ክርኢ እግዚኣብሔር ርድኣኒ፣ ርድኣኒ ኣምላኸይ። ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ ከም ዝብል ቃልካ፣ ሎሚ ኣዒንቲ ነፍሲ ወከፍ ክኽፈት ኣምላኸይ ክትረድኦ ንጽሊ ኣሎና እስከ በልዎ። ኣዒንተይ ክትከፍት ይጽሊ ኣለኹ እስከ በልዎ። ኣብ ቃልካ፣ ኣብ ሕጋታትካ ተኣምራት ክርኢ ኣምላኸይ። የስ፣ ክብርኻ ኣባይ ዓሚቑ ክትከል፣ ክብርኻ ኣባይ ዓሚቑ ክስወጥ ኣምላኸይ ክትረድኣኒ ይጽሊ ኣለኹ። ናይ ግለይ ዘጥፋእኽዎ ሕብረት ሎሚ ክትመልሰለይ ኣምላኸይ ይጽሊ ኣለኹ እስከ በልዎ። ናይ ግለይ ሕብረት ምሳኻ ዘጥፋእክዎ ሎሚ ክትረድኣኒ ይጽሊ ኣለኹ። ምስ ማሕበር ኣምላኽ ዘጥፋእክዎ ሕብረት ሎሚ ክትረድኣኒ ይጽሊ ኣለኹ። ኣሕዋተይ፣ ብስጋ ምእካብ ጥራይ ኣይኮነን ዘድልየና። ብልቢ ንልቢ ተወሃሂብና ክንሓብር እዩ ጽዋዓ ኣምላኽ ኣብ ህይወትና። የስ። ማትሮፖን ቴሌጂያ ራካሳ ትሬሌጂያ ራቦስ። ንልበይ ኣግፍሕ በልዎ ኣሕዋተይ። ንልበይ ኣግፍሕ፣ ንመንኩበይ ኣግፍሕ። ሪፓሳ ታላጂያ ራፖሳ፣ ኒምፓ ታላጂያ ራኩሳ ትሬዴ ካላጂያ ራቦሳ። ነቲ ምስ ኩሎም ቅዱሳን ዘሎ ፍቕሪ ኢልዎ ኣሎ ቃል ኣምላኽ። ምዕማቑን ምግፍሑን ጥልቀቱን፣ ሃሌሉያ፣ ተኪረ ክዕዘቦ ኣምላኸይ፣ ንዑ ከስተማቕሮ ክትረድኣኒ ይጽሊ ኣለኹ እስከ በልዎ ኣሕዋተይ። ንዑ ክትረድኣኒ ኣምላኸይ ይጽሊ ኣለኹ። ነቲ ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክኽእል ክትረድኣኒ ይጽሊ ኣለኹ እስከ በልዎ። ነቲ ምስ ኣሕዋተይ ዘሎኒ ፍቕሪ፣ ነቲ ምስ ኣሕዋተይ ዘለኒ ሕብረት፣ ነቲ ምስ ኣሕዋተይ ዘለኒ ምትሕቑቋፍ ኣምላኸይ ኩሉ ዳይሜንሽኑ ክሪኦ ክርድኦ ክትረድኣኒ ይጽሊ ኣለኹ እስከ በልዎ። የስ። የስ። ሪሳ ታላጂያና ማንቶ። ሊፓ ሳትሮሎጂያ ራካ ሳትሮ ዴቤንታላጂያ ራቦስ። ሃሌሉያ። ሎሚ ሕብረተይ ኣብ ቅድሜኻ ክሕድስ ክትረድኣኒ ይጽሊ ኣለኹ እስከ በልዎ ኣሕዋተይ። ምሳኻ ዘለኒ ሕብረት፣ ምስ ኣሕዋተይ ዘለኒ ሕብረት ክጥዒ ንልበይ ኣግፋሓዮ፣ ንልበይ ኣጽርዮ። የስ። ሃሌሉያ። ሃሌሉያ። ፍቕሪ ካብ ጽሩይ ልቢ፣ ካብ ንጹህ ሕልና፣ ካብ ልግሚ ዘይብላ እምነት ከም ዝብል እቲ ቃሉ። ሃሌሉያ። ብኹሉ ነገር እግዚኣብሔረይ፣ ካብ ኩሉ ሓራ ወፅየ፣ ካብ ኩሉ ማእሰርትታት ተናጊፈ፣ ነቲ ሕብረት ብማእሰር ሰላም ክሕልዎ ክትረድኣኒ ሎሚ ይጽሊ ኣለኹ እስከ በልዎ። የስ። የስ፣ ሃሌሉያ። ንሱ ነታ ስግኡ የፍቅራ እዩ ኣሕዋተይ። ብዘይ ዕጣር፣ ብዘይ መንቅብ፣ ብዘይ ዝኾነ ኣበር ክትከውን ከኣ ለይቲ ምስ መዓልቲ ከም ዝጽዕረላ፣ ንሕና ድማ ኣሕዋተይ ምስኡ ነሕዋትና ዝሃንጽ ቃላት እምበር ነሕዋትና ዝዕንቅፍ ካብ ኣፍና ከይስማዕ ኣምላኸይ ክትረድኣኒ ይጽሊ ኣለኹ እስከ በልዎ። የስ፣ እቲ ንምህናጽ ዝኸውን ቃል፣ እቲ ንምህናጽ ዝኸውን። ሃሌሉያ፣ ሃሌሉያ፣ ሃሌሉያ። ነታ ኣብ ማሕበርካ ዘሎ ዕቤት፣ ነታ ኣብ ማሕበሩ ዘቐመጦ ፍቕሪ፣ ነታ ኣብ ማሕበሩ ዘቐመጦ ጸጋ ተማቓሊ ክኸውን፣ ኣብታ ማሕበሩ ማሚቐ ክቕመጥ፣ ብህድኣት ክነብር ኣምላኸይ ክትረድኣኒ፣ ብምስትውዓል ክትረድኣኒ ይጽሊ ኣለኹ እስከ በልዎ። ብምርዳእ፣ ብምርዳእ፣ ብምርዳእ ኣሕዋተይ። የስ፣ ብብርሃን ናይ ፍልጠቱ ብዕምቆት ተተኺልና ኣብ ማሕበሩ ከምቲ ዝደልየና ኮይንና ክንዓቢ ኣምላኽ ክረድኣና ንጽሊ ኣለና ኣሕዋተይ። የስ፣ ሃሌሉያ። ንሱ ዓቢ ኣምላኽ እዩ። ንሱ ረዳኢ ኣምላኽ እዩ። ንሱ ኣብ ዘይቅረብ ብርሃን ዝነብር ኣምላኽ እዩ ኣሕዋተይ። ከምቲ ንሱ ንማሕበሩ ዘፍቅራ፣ ንሕና ድማ ንማሕበሩ ከነፍቅራ ይግብኣና እዩ። ከምቲ ንሱ ንማሕበሩ ዝጽዕረላ፣ ንሕና ድማ ንማሕበርና ክንጽዕረላ ኣሕዋተይ ይግብኣና እዩ። ሪዛቶሎጂያ ናማንታላጎስ፣ ሬፖቶሎጂያ ራካሳ ናማንትሮሎጂያ ራቦስ፣ ሪታላጂያ ናማንትሮሎጂያ ራካሳ ትሮዶቦስ ኤለጂያ ራቦ። ሃሌሉያ። የስ፣ ሎሚ ዓቢ ኣምላኽ፣ ስልጡን ኣምላኽ፣ ረዳኢ ኣምላኽ። ቃል እግዚኣብሔር ክዛረብ ከሎ፣ ብዙሕ ፍረ ምእንቲ ክትፈርዩ ኣቦይ ከኣ በዚ ይኸብር ኢሉ። ደቂ መዛሙርተይ እውን ክትኮኑ ኢኹም ይብል እቲ ቃሉ። ሃሌሉያ። እስከ ብዙሕ ፍረ ክፈሪ ሎሚ ርድኣኒ በልዎ ኣሕዋተይ። ብዙሕ ፍረ ክፈሪ ሎሚ ርድኣኒ። ንስኻ ብኡ ከም ትኸብር ካብ ፈለጥኩ፣ ንስኻ ብኡ ከም ትዓቢ ካብ ፈለጥኩ፣ ንስኻ ካብቲ ብኣፈይ ዝህበካ ምስጋና ንላዕሊ ብግብረይ ዝህበካ ምስጋና ከም ዝገልጸካ ከም ዝኣምን። ሃሌሉያ። ሎሚ ፍረይ ክበዝሕ ኣምላኸይ ርድኣኒ በልዎ። ሎሚ ኣጽርየኒ፣ ሎሚ ኣጽርየኒ በልዎ ኣሕዋተይ። ሪሳ ታላጂያና ማንቶ ሊፖ ሳትሬ ዴ ካላጂያ ራካ ሳትራ ዴ ቤንቶሎጂያ ራቡስ። ሃሌሉያ፣ ሃሌሉያ፣ ሃሌሉያ። ሪታላጂያና ማንትሮዶኮ ሳላጂያ። ሎሚ ፍረይ ክበዝሕ፣ መንፈሳዊ ፍረይ ክበዝሕ፣ ኣእምራዊ ፍረይ ክበዝሕ። ሃሌሉያ፣ ክትረድኣኒ ይጽሊ ኣለኹ። ብፍቕሪ ዘበለ፣ ብምሕረት ዘበለ፣ ብትዕግስቲ ዘበለ፣ ብዓቕሊ ዘበለ፣ ብለውሃት ዘበለ ፍረይ ክበዝሕ ኣምላኸይ ክትረድኣኒ ይጽሊ ኣለኹ እስከ በልዎ። የስ፣ ኣቦ ድማ በዚ ይኸብር ኢልዎ እቲ ጽሑፍ። በቃ ፍረ ዘይፈሪ ንኣቦ ኣየኽብሮን ከም ምዃኑ መጠን ኣሕዋተይ፣ ዝያዳ ፍረ ክንፈሪ ኣምላኽ ክረድኣና ንጸሊ ኣሕዋተይ። ሃሌሉያ። ከምቲ ሃሌሉያ ኣብ ወሰን ወሓዚ ማይ እተተኽለት ኦም ዝብሎ ቃል እግዚኣብሔር ክዛረብ ከሎ፣ ወርትግ በብግዚኡ ፍሬኣ ትህብ፣ በብግዜይ ፍሬ ክህብ ኣምላኸይ ክትረድኣኒ ይጽሊ እስከ በልዎ። በብግዜይ ፍሬ ክህብ ኣምላኸይ ክትረድኣኒ ይጽሊ ኣለኹ። እቲ ዝህቦ ፍረ ድማ ንኣቦ ዘኽብር። ሃሌሉያ። ስለ ዝኾነ እግዚኣብሔር ልዕል ነብለካ ኣሎና እስከ በልዎ። ሪታ ላጂያና ማንቶ ሊፖ ታላጂያ ራካሳ ትሬዴ ካላጂያ ራቦሳ ኔፖትሮሎጂያ ራካሳ ትሮሎጂያ። ኣሕዋተይ ነቂሕና ንጸሊ። ቃል እግዚኣብሔር ክዛረብ ከሎ፣ የስ፣ እቲ ዕዮ ብዙሕ ኢሉ ኣሎ። ዓየይቲ ግና እንታይ እዮም? ውሑዳት እዮም። እስከ ሎሚ ንብዙሓት ምብጻሕ ክኸውን፣ ንብዙሓት ተዛረብቲ ትግርኛ ምብጻሕ ክኸውን፣ ኣብ ቀረባ ዘለዉ ኾኑ ኣብ ርሑቕ ዘለዉ፣ እግዚኣብሔረይ ነዛ ማሕበር እዚኣ ብኹሉ ነገር ከተዕጥቓ ንጽሊ ኣሎና። ጽምኣትካ ዘለዎም ከተዕጥቓ ንጽሊ ኣሎና። ብርሃንካ ዘለዎም፣ ፍርሕኻ ዘለዎም ከተዕጥቓ ንጽሊ ኣለና እስከ በልዎ ኣሕዋት። ሪታላጂያና ማንቶ ሊፖ ሳትራዳ ካላጂያ ራቦ ሳና ማንቶሎጂያ ራኩስ። ኣምላኸይ ርድኣና በልዎ። ኣምላኸይ ርድኣና፣ ኣምላኸይ ርድኣና። ብኹሉ ዳይሜንሽን ክትረድኣና ንጽሊ ኣሎና። የስ፣ የስ። ነቲ ብወድኻ ዝተኸፍለ ዋጋ ኣፕሪሼት ክንገብር ኣምላኸይ ክትረድኣና ንጽሊ ኣሎና። ንዕኡ ከነስተውዕሎ ክትረድኣና ንጽሊ ኣሎና። ተራ መስዋእቲ ጌርና ከይንወስዶ፣ ተራ ዋጋ ጌርና ከይንወስዶ ሎሚ፣ ሃሌሉያ፣ የስ፣ ብርሃንካ ግን እዕጥቀና ንብል ኣሎና። ፍልጠትካ ግን እዕጥቀና። ሃሌሉያ። የስ፣ ንነፍሲ ወከፍና ሸውሃትና ክትከፍቶ ንጽሊ። ናይቲ ሕዋስ ዘይብሉ ቃልካ ጽምኣት ክህልዎ ናይ ነፍሲ ወከፍ ሰብ ንጽሊ ኣሎና ኣምላኽ። ናይ ጸሎት ጽምኣት ክህልወና ንጽሊ ኣሎና። ናይ ሕብረት ጽምኣት ክህልወና ኣምላኸይ ንጽሊ ኣሎና። ማቶሎጂያ ራካሳ ትሮዶቦሎቤሽ። ሃሌሉያ፣ ሃሌሉያ። ኣምላኸይ ዓቢ ኢኻ። ኣምላኸይ ዓቢ ኢኻ። ኣምላኸይ ዓቢ ኢኻ። ጽምኣት ኣብ ነፍሲ ወከፍ ሰብ ከተሕድር ኣምላኸይ ንጽሊ ኣሎና እስከ በልዎ። ጽምኣትካ ኣባይ ይብዛሕ። ሃሌሉያ። ሃሌሉያ። ብዙሕ እቲ ስጋ ብደገፍ እቲ መላጋግቦ እናተተሓሓዘን እናተኣሳሰረን ብመጠን እቲ ነንኽፋሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባይ ዝርከብ ኢልዎ ኣሎ ቃል እግዚኣብሔር። የስ፣ ካባኻ እዩ ዕብየት በልዎ ኣሕዋተይ። ካባኻ እዩ ኩሉ ነገር እሞ ኣምላኸይ ሎሚ ኣባኻ ክንጸንዕ ክትረድኣና ንጽሊ ኣሎና። ብፍልጠትካ፣ ብምስትውዓልካ፣ ብምርዳእ ኣምላኸይ ኣባኻ ክንስረት። ብዘይ ብኣይ ወላ ሓንቲ ክትገብሩ ኣይትኽእሉን ኢኹም ኢሉ ኣሎ ቃል እግዚኣብሔር ክዛረብ ከሎ። ብዘይ ብኣኻ እሞ ናበይ? ሃሌሉያ። ካባኻ እሞ ናበይ ኢልዎ ጴጥሮስ ክዛረብ ከሎ ኣሕዋተይ። ሎሚ ሓንቲ ክኸውን ጠመተና፣ ሓደ ክኸውን ሃቐናና፣ ሓደ ክኸውን ጽምኣትና፣ ሓደ ክኸውን ጥሜትና ኣምላኸይ ንጽሊ ኣሎና እስከ በልዎ። ንሱ ድማ ክርስቶስ የሱስ። ሃሌሉያ። ሜትሮዶባላባሳያ ሊታና ካሶትሮሎጂያ ራቦስ። ዓቢ ኣምላኽ ከም ምዃንካ መጠን ሎሚ ንዓኻ ዘለኒ ቅንኣት ክዓቢ ክትረድኣኒ ይጽሊ ኣለኹ። ሎሚ ንዓኻ ዘለኒ ጽምኣት ክዓቢ ክትረድኣኒ ይጽሊ ኣለኹ። ሎሚ ንቓልካ ዘለኒ ቅንኣት ክዓቢ ኣምላኸይ ይጽሊ ኣለኹ። ቅንኣት ቤትካ በልዓኒ ከም ዝብል እቲ ጽሑፍ። ሃሌሉያ። እቲ ንቤቱ ዘለና ቅንኣት፣ እቲ ንቤቱ ዘለና ኣጠማምታ፣ እቲ ንቤቱ ዘለና ፍቕሪ ሎሚ ኣምላኽ ክረድኣና ኣሕዋተይ ንጸሊ፣ ንጸሊ። ሪታሎጂያ ራካሳ ትሮፖንቶ ሊፓሳ ትሬሌጂያ ራካሳ ትራላጂያ ራቦሳ። Thank you። ዓብዪ ኣምላኽ ኢኻ እስኻ እስከ በልዎ ኣሕዋተይ። የስ፣ ብመንፈስካ እትድግፈና ኣምላኽ፣ ብመንፈስካ እትረድኣና ኣምላኽ፣ ወርትግ ኣብ ህይወትና ጣልቃ እናኣተኻ ንብዙሕ ሰናይና ትውዕል ኣምላኽ ነመስግነካ ኣሎና እስከ በሉ። ሃሌሉያ። የስ፣ የስ፣ ሃሌሉያ። ዓቢ ኣምላኽ ኢኻ እስኻ በልዎ ኣሕዋተይ። ስልጡን ኣምላኽ ኢኻ ንስኻ። የስ፣ ወርትግ ኣብ ህይወተይ ምግላጽካ ይጸባበ ኣለኹ በልዎ። ወርትግ ኣብ ህይወተይ ምግላጽካ ይጸባበ። ወርትግ ኣብ ማሕበረይ ምግላጽካ ይጸባበ። ወርትግ ኣብ ህይወተይ ንስኻ ምስልጣንካ ይጸባበ በልዎ ኣሕዋተይ። እሱ በይኑ ክኸብር፣ እሱ በይኑ ክገዝእ፣ ንሱ በይኑ በቃ እተን ሰላማውያን ኣእጋሩ ኣብ ህይወትና ምምልላስ ክኸውን ኣሕዋተይ ንጽሊ ኣሎና። የስ፣ ኣፍቂርካኒ ኢኻ እሞ ከፍቅር ክኽእል፣ ምሒርካኒ ኢኻ እሞ ክምሕር ክኽእል፣ ረዲእኻኒ ኢኻ እሞ ንብዙሓት ንረድኤት ክኸውን ኣምላኸይ ክትረድኣኒ ይጽሊ ኣለኹ። የስ፣ ሎሚ ሓደ ዝልቡ ጌርካ ክትሰርሓኒ ይጽሊ ኣለኹ እስከ በልዎ። ደጊምካ ክትስራሕ ኢኻ ከም ዝብል እቲ ቃሉ፣ ደጊምካ ስርሓኒ እስከ በልዎ ኣሕዋተይ። ደጊምካ ስርሓኒ እስከ በልዎ። ሃሌሉያ። ፒታላጂያና ባሳ ጂስ ክሪስቶታለ ያካታላቮሴ ሪታታ ማሳ ቶሎጂያ ራቦሳ። ዓቢ፣ ዓቢ፣ ዓቢ ኣምላኽ ከም ምዃንካ መጠን ነዕብየካ ኣሎና እስከ በልዎ። ብግብረይ፣ በካይዳይ፣ ብኹሉ ነገራተይ ከዕብየካ ኣምላኸይ ክትረድኣኒ ይጽሊ ኣለኹ እስከ በልዎ። የስ፣ የስ፣ የስ። ሃሌሉያ። እቲ ብሩኽ ተስፋ ኢልዎ በቃ። እቲ ብሩኽ ተስፋ። የስ፣ ዝውከሎ እንተሊኒ ንስኻ ኢኻ። ሃሌሉያ። ዝውከሎ እንተሊኒ ንስኻ ኢኻ እስከ በልዎ። ዝጥምቶ እንተሊኒ ንስኻ ኢኻ። ሃሌሉያ። ንስኻስ ሓንቲ ምሳይ እንተሎኻስ ኢልዎ በቃ ኣብ ምድሪ ዝደልዮ የብለይን ኣሕዋተይ። ዓብዪ ኣምላኽ፣ ስልጡን ኣምላኽ፣ ኣብ ልቢ ነፍሲ ወከፍ ሰብ ክትገዝእ ንጽሊ። ንነፍሲ ወከፍ ሰብ ክትረድኦ ንጽሊ። ንማሕበርና ክትረድኣ ንጽሊ። ንሃገርና ክትረድኣ ንጽሊ። ነዛ ከተማ እዚኣ ብሰላምን ብህድኣትን ከተንብራ ንጽሊ ኣምላኽ። የስ፣ እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልቢ ነፍሲ ወከፍ ሰብ ክገዝኦ ኣምላኸይ ክትረድኦ ንጽሊ ኣሎና። ያቶሎጂ ያራካስ፣ እቲ ካብ ኩሉ ወርቅን ብሩርን ዝበሃግ ሰላምካ፣ እቲ ካብ ኩሉ ሃብቲ ናይዛ ዓለም እዚኣ ዝበሃግ ሰላምካ ኣምላኸይ ንነፍሲ ወከፍ ሰብ ክትረድኦ ንጽሊ ኣሎና። የስ፣ ናይ ፍቕሪ ዕዳኻ ተዘይኮይኑ ምንም ከይዓጥጥ ኣብ ልብና፣ ምንም ጾር ከይከብድ ኣብ ልቢ ነፍሲ ወከፍ ሰብ ይጽሊ ኣለኹ። ሃሌሉያ። የስ፣ ሓለፋ ዝተሰከምናዮ ጾርን ኣርዑትን ኣብ ህይወትና ከይገዝእ ኣምላኸይ ክትረድእ ንጽሊ ኣሎና። ነዛ ማሕበር እዚኣ እግዚኣብሔር ንስኻ ክትድግፋ ስለ ትፈቱ ነመስግነካ ኣሎና። ንነፍሲ ወከፍ ሰብ ኣብታ ዘለኣለማውያን ቃላት ጽምካ ስለ ዝጸርካየን ነመስግነካ ኣሎና። ሃሌሉያ። ሎሚ ድማ እግዚኣብሔር ስለቲ ዝመጽእ ቃል ንጸሊ፣ ስለቲ ዝመጽእ ኣምልኾ ንጸሊ። ልባትና ክሰፍሕ፣ መንኩብና ክሰፍሕ፣ ብምሉእ ልቢ ከይተፈራረቕና ኣምላኸይ ንዓኻ ከነምልኽ ናባኻ ክንጥምት ክትረድኣና ንጸሊ ኣሎ። የስ፣ ዓቢ፣ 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 ዓቢ ኣምላኽ ኢኻ ንስኻ ይብል ኣሎ። የስ፣ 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 ንዝኣምን ኩሉ ይከኣሎ እዩ ከም ዝብል ቃልካ ኣምላኸይ ሎሚ ንነፍሲ ወከፍ ሰብ ምፍታሕ ስለ ዝኾነሉ ነመስግነካ ኣሎና። እስኪ የስ፣ ሎሚ ነዛ ማሕበር እዚኣ ምስጋር ስለ ዝኾነላ ነመስግነካ ኣሎና። ንነፍሲ ወከፍና ምስጋር ስለ ዝኾነልና ኣምላኸይ ነመስግነካ ኣሎና። የስ። ቴንክ ዩ፣ ቴንክ ዩ፣ ቴንክ ዩ ኣምላኸይ። ንስኻ በይንኻ ግን ክትገዝእ ኣብዛ ከተማ እዚኣ ንጽሊ ኣሎና። ንስኻ በይንኻ ኣብ ሃገርና ክትገዝእ ንጽሊ ኣሎና። ንስኻ በይንኻ ኣብዛ ሃገር እዚኣ ክትገዝእ ንጽሊ ኣሎና። ሎሚ ንስኻ ኣብ ነፍሲ ወከፍና ክትገዝእ ንጽሊ፣ ኣብ ማሕበርና ኸኣ ክትገዝእ ንጽሊ ኣሎና። የስ፣ ብዘሎ መንፈስናን ነፍስናን ስጋናን ንዓኻ ዝተሓለወ ክኸውን ኣምላኸይ ንጽሊ ኣሎና። የስ፣ ብዘሎ ልሳንናን ኩሉ ነገራትናን ንዓኻ ዝተገዝአ ክኸውን ኣምላኸይ ንጽሊ ኣሎና። ሃሌሉያ። ቴንክ ዩ፣ ቴንክ ዩ ኣምላኸይ። የስ፣ ቴንክ ዩ ንብል ኣለና። ሎሚ ግዜ ስለ ዝፈጠርካ ምሳኻ ክንውዕል፣ ሙቐትካ ክንስሕን፣ ፍቕርኻ ከነስተማቕር፣ ምሕረትካ ክንርኢ ኣምላኸይ ልዕሊ ኩሉ ነመስግነካ ኣሎና እስከ በልዎ። የስ፣ ነዛ ግዜ እዚኣ ዘይረኸቡ ኣለዉ ኣሕዋተይ፣ ነዛ ዕድል እዚኣ ዘይረኸቡ ኣለዉ ኣሕዋተይ። ሎሚ ግን ምስቲ ፈጣሪ ኩሉ ዝኾነ ኣምላኽ፣ ምስቲ ብሩኽ ኣምላኽ ምውዓል ስለ ዝኾነለይ የመስግነካ እስከ በልዎ። የስ። ራቶሌጂያና ማንታዳካሲ ሊፖታላጂያራካሳ ትራላጂያራቦስ። የስ፣ ሎሚ ሃሌሉያ ዓብዪ ኣምላኽ ኢኻ ክብል ስለ ዝኸኣልኩ፣ ልሳነይ ክፈትሕ ኣብ ቅድሜኻ ስለ ዝበቓዕኹ ኣምላኸይ የመስግነካ እስከ በልዎ። የስ፣ ምዉታት ኣየመስግንዎን እዮም ንኣምላኽ ኣሕዋተይ። ህያዋን ጥራይ እዮም ዘመስግንዎ። ኣብ ቅድሜኻ ህያው ኮይነ ከመስግን ዕድል ስለ ዝረኸብኩ፣ ነቲ ብሩኽ ስምካ፣ ነቲ ዓቢ ስምካ ክጽውዕ ኣብ ቅድሜኻ ስለ ዝበቓዕኹ በዚ ረፍዲ እዚ የመስግነካ እስከ በልዎ። ቴንክ ዩ፣ ሃሌሉያ። ቴንክ ዩ ኣምላኸይ፣ ልዕል በል ኣምላኸይ። በዚ ረፍዲ እዚ ኣብ ቅድሚ ቅዱሳንካ፣ ኣብ ቅድሚ ገጽካ ክቐርብ ስለ ዝኸኣልኩ ኣምላኸይ የመስግነካ። ቃል ክዛረብ ከሎ ኣብ ቅድሚ ገጽካስ ናይ ሓጎስ ጽጋብ ኣሎ። ሃሌሉያ። ኣብ ህላውነትካ ክውዕል ምኽኣለይ ኣምላኸይ ተመስገን በልዎ። ኣብ ህላውነትካ ክቐርብ ምኽኣለይ ኣምላኸይ ተመስገን። ምሳኻ ምውዓል ስለ ዝኾነለይ ተመስገን። ተራ ጌርኩም ኣይትውሰድዎ ኣሕዋተይ። ተራ ጌርና ኣይንውሰዶ። ሊታ ሪፓሳ ሊኬቶ ሎጂያና ማንትሮሎቦስ ሪካ ታላጂያ ራካሳ። ሎሚ ግን ናይ ቃልካ ረድኤት ምሳይ ይኹን። ነቲ ቃልካ ከስተውዕሎ ልበይ ክፈት። ንልቢ ሊድያ ከም ዝኸፈትካዮ ንልበይ ክፈት በልዎ ኣሕዋተይ። ኣብ ቅድሜኻ ብኣምልኾ ክቐልል እግዚኣብሔር ክትረድኣኒ ይጸሊ ኣለኹ። ብሓደ ሓሳብ፣ ብሓደ ልቢ ናባኻ ክቐንዕ ኣምላኸይ ክትረድኣኒ ይጸሊ ኣለኹ። የስ፣ ሃሌሉያ፣ ሃሌሉያ። ንስኻ ዓብዪ ኣምላኽ ከም ምዃንካ መጠን እንኮ ሃቐናይ፣ እንኮ ትምኒተይ፣ እንኮ ሃረርታይ ንስኻ ክትከውን ሎሚ ይጽሊ ኣለኹ። የስ። ልበይ ሎሚ ኣብ ቅድሜኻ ኣህድኣዮ በሎ በቃ። የስ፣ ካብ ኩሉ ነውፂ፣ ካብ ኩሉ ነገራት ወፅየ ሎሚ ከምልኸካ ንልበይ ብሰላምካ ግዛእ በልዎ እስከ። ቴንክ ዩ፣ ሃሌሉያ። ያቶ ልጅያራ ቦሳናማንት ሊታ የሌጋሳ ትሮዶቦ ሻትሬ ዴቤንታላ ጂያራኩስ። የስ፣ ከምቲ ምድረ በዳ ንማይ ሃረር ዝብሎ፣ ሎሚ ድማ ነፍሰይ ንዓኻ ትጸምኣካ ኣላ በልዎ። ሎሚ ክትርከበለይ ይጸምእ ኣለኹ ኣምላኸይ በልዎ። ሓለፋ ኩሉ እዋን ሎሚ ኣምላኸይ ክትረድኣና ንጸሊ ኣሎና እስከ በልዎ። የስ፣ ኣብ ጸጽባሕ ሓድሽ ዝኾንካ ኣምላኽ ብሓድሽ ዳይሜንሽን ሎሚ ድማ ክትራኸበኒ፣ ከም ዝመጻኽዎ ኸይምለስ ክትረድኣኒ ኣምላኸይ ይጽሊ ኣለኹ በልዎ። የስ፣ ኩሉ ናይ ጸልማት ኣሰራርሓ ኣተሓሳስባይ ክሰርቕ ዝፍትን ሕሹኽታ ናይ ጸልማት ግን በዚ መዓልቲ እዚ ዝተገንሐ ይኹን፣ ዝተገንሐ ይኹን ብጎይታ በኢየሱስ ክርስቶስ ሽም። ዝተገንሐ ይኹን ብጎይታ በኢየሱስ ክርስቶስ ሽም። ናይ ኣዕዋፍ መናፍስቲ ነቲ ዝተዘርአ ቃል ካብ ልብና ክወስዱ ዝመጹ ብጎይታ በኢየሱስ ክርስቶስ ሽም ዝተወቕዑ ይኹኑ። ሃሌሉያ። ሎሚ ግና ኣነን ኣምላኸይን ምሙማቕ ክኾነልና እዩ። ሎሚ ግና ኣነን ኣምላኸይን ብሓደ ምውዓል ክኾነልና እዩ። ሃሌሉያ። የስ፣ ናብቲ ዝበሃለና ሃንቀው ክንብል፣ ናብቲ ዝበሃለና ሃረር ክንብል፣ ብኡ ድማ ኣምላኽ ርእሱ ክገልጽ ኣምላኸይ ንጸሊ ኣሎና። ሎሚ መንፈስ እግዚኣብሔር ንወድኻ ከተኽብሮ ብማእኸልና ስለ ትግለጽ ነመስግነካ ኣሎና። ካልእ ኣይገለጽ። ሃሌሉያ። ካልእ ኣይገለጽ እንትርፎ ወድኻ እስከ በልዎ ኣሕዋተይ። ንሱስ ካብ ርእሱ ኣይዛረብን ኢሉ ኣሎ። ሃሌሉያ። እንታይ ደኣ ካባይ ወሲዱ እዩ ዝዛረብ። ሎሚ ብጸሎት፣ ብኣምልኾ፣ ብቓል ኣምላኽ፣ ብኹሉ መሃብን መንገድታት ወድኻ ክረአ ኣብዚ ቤት እዚ ይጸሊ ኣለኹ። ክርስቶስ ክረአ ኣብዚ ቤት እዚ ይጸሊ ኣለኹ በሉ ኣሕዋተይ። ክርስቶስ በይኑ ክረአ ኣብዚ ቤት እዚ ይጸሊ ኣለኹ። የስ፣ ኣምላኸይ ብዘሎ መንፈስናን ነፍስናን ስጋናን ሎሚ ንዓኻ ዝተገዝአ ይኹን። ብሽም ተፍቅሮ ወድኻ የሱስ ክርስቶስ ብዘይተፈራረቐ ልቢ ኸነምልኸካ ርድኣና። ብሽም የሱስ ንጽሊ። ኣሜን። ኢየሱስ ጎይታ እዩ። ሃሌሉያ። ሎሚ እውን እግዚኣብሔር እሙን እዩ ከም ቀደሙ። እግዚኣብሔር ይባረኽ። ኣብ ህይወትና ጣልቃ እናእተወ ዓቢ ነገር ክገብር እዩ። ኣሜን። እግዚኣብሔር ይመስገን። ሃሌሉያ። ጻድቕ ብተስፋ እዩ ዝነብር ተባሂሉ ከም ተጻሕፈ ናይ ተስፋ እምነት ኣለና። ኣሜን። ሃሌሉያ። ኢየሱስ ጎይታ እዩ። ሓደ ታሪክ ክነግረኩም እሞ ናብኡ ገጽና ኣቢልና ድማ ክንከይድ ኢና። እግዚኣብሔር ይመስገን። ኣብ ዮሃንስ ምዕራፍ 4 ዘላ ሳምራዊት ሰበይቲ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ለይቲ ክደግማ ስለ ዝደለየኒ እምበር ኣነ ኣብ ኳየር ይወድእ እያ ነይረ። እግዚኣብሔር ይመስገን። ግን እንታይ ፈለጥ? ሃሌሉያ። ደልይዋ ኣሎ እግዚኣብሔር። ኣሜን። ሃሌሉያ። ኢየሱስ ጎይታ እዩ። ኩልና ንፈልጣ ኢና። እግዚኣብሔር ይመስገን። እታ ሳምራዊት ሰበይቲ ናይ ምንታይ ሕቶ ነይርዋ? ናይ ምንታይ ሕቶ ነይርዋ? ናይ ምንታይ ሕቶ ነይራ? ኢየሱስ ጎይታ እዩ። ብፀሓይ ምድሪ ዘውፅኣ፣ ብፀሓይ ምድሪ ዘኺዳስ እንታይ ሕቶ ነይርዋ? እንታይ ትደልዮ ነገር ነይርዋ? ማይ። ኣሜን። ሃሌሉያ። ናይ ማይ ሕቶ ነይርዋ፣ ኮፍ ከብላ ዘይክእል ነገር። በቃ ካልእ እኳ ሃንድል ክትገብሮ ትኽእል እያ ኣብ ገዝኣ። ናይ ማይ ነገር ግን ስቕ ከብላ ኣይከኣለን። ሃሌሉያ። ናብቶም ዘፈራርሕዋ ዘለዉ ማለት እዩ፣ ናብቶም ዳርባ እምኒ ዝጽበይዋ ዘለዉ፣ በቃ ሞትን ህይወትን ኢላ እንታይ ገይራ? ወፅያ። እግዚኣብሔር ይመስገን። ኣሜን። ሃሌሉያ። ተፈራሪቓ ኣይኮነትን ወፅያ፣ ብእምነት ወፅያ። እግዚኣብሔር ይመስገን። ሃሌሉያ። ማይ የገድስ እዩ። ኣሜን። ማይ የገድስ እዩ። እግዚኣብሔር ይመስገን። ማይ ንኩሉ እዩ ዘድሊ። ሃሌሉያ። ንህይወትና የረስርስ፣ ንኩሉ ነገርና ዝጠቅም ኣገዳሲ ካብ ኩሉ ነገር ማይ ኣሕዋተይ። ሃሌሉያ። እዚ ማይ እዚ ጸሚኣ ግን ናበይ ክትኸይድ ነይራ? ናብቲ ዒላ ያዕቆብ። ሃሌሉያ። ዒላ ያዕቆብ ከዓ እንታይ እዩ? ሎም መዓልቲ ቀዲሕካ ጽባሕ ከዓ ትቐድሕ፣ ሎም ቀዲሕካ ድሕሪኡ ከዓ ትቀድሕ። ኢየሱስ ጎይታ እዩ። ኢየሱስ ግን እዚ ዝበለጠ እንታይ ገይሩ? እንታይ ይብለና እቲ ቃል? ንሰማርያ ክኸይድ እንታይ ኮኖ? ግድን ኮኖ። ሃሌሉያ። ግድን ኮኖ። ሃሌሉያ። ናይዛ ሰበይቲ እዚኣ ሕቶ ሎም መዓልቲ ክምለስ ኣሎ ኢሉ። ሃሌሉያ። ናይዛ ሰበይቲ እዚኣ ሎም መዓልቲ ኣነ ክምልሶ ኢሉ ኣብታ ዒላ ያዕቆብ ኮፍ ኢሉ ተጸቢዋ። እግዚኣብሔር ይመስገን። ሃሌሉያ። ዝጽበ ኣምላኽ ኣለካ፣ ዝጽበ ኣምላኽ ኣለኪ። ኢየሱስ ጎይታ። ሃሌሉያ። ኮፍ ኢሉ ዝጽበ ኣምላኽ ኣለካ። ኣብ ውሻጠኻ ኮይንካ እትጽልዮ ነገር፣ ኣብ ውሻጠኻ ኮይንካ ትልምኖ ነገር እግዚኣብሔር ሓሊፉ፣ ሃሌሉያ፣ ብሰዓቱ ኮፍ ኢሉ ይጸንሓካ። እግዚኣብሔር ይመስገን። ሽዑ ኣብቲ ዝርርቦም እንታይ ኢኻ ንሪኦ? በቃ ማይ ኣስትኒ። የሱስ ማዕረ ክንደይ ሃምብል እዩ ኣሕዋተይ። ሃሌሉያ። የሱስ ማዕረ ክንደይ ትሑት እዩ ኣሕዋተይ። ኢየሱስ ጎይታ እዩ። ኣሜን። ኣምላክ ንሱሲ ታሕቲ ኮይኑ እንዲ መጺኡ፣ ስቲል ታሕቲ ምዃኑ ኸኣ ይገልጸላ ኣሎ። ማይ ኣስትኒ ኢልዋ። እሳ ግን እንታይ ኢላቶ ተመሊሳ? ሃሌሉያ። እንታይ ነይርዎም ባእሲ ኸኣ? ሳምራውያንን ኣይሁዳውያንን። ሃሌሉያ። ስኻ ደኣ እሞ መቕድሒ እኳ ዘይብልካ ብምንታይ ኢኻ? ሃሌሉያ። እቲ ኩሉ ዝኽእል ኣምላኽ፣ እቲ ናይ ምንጪ ማይ ዝኾነ ኢየሱስ ትሕት ኢሉ ማይ ኣስቲኒ ክብላ ከሎ ደይብልካ ኢላቶ። ኢየሱስ ግን ብሩኽ እንዲ። ሃሌሉያ። እዚ ትብልኒ ዘለኺ፣ እዚ ትዛረብዮ ዘለኺ መን ምዃኑ እንተ ትፈልጥስኒ፣ ሃሌሉያ፣ ንስኺ እንታይ ምገበርክኒ? ተመሊስኪ ማይ ምሓተትክኒ ኢልዋ። እግዚኣብሔር ይባረኽ። ሃሌሉያ። እዚኣ ሰበይቲ እዚኣ ግን ቀልጢፋ እያ እንታይ ገይራ? ራዲካል ቼንጅ ገይራ። ሕቶ ኣለዋ። እዚ ደኣ እሞ እንታይ የድልየኒ እዩ ንዓይ? እዚ ትልምንኒ ዘለኺ ነገር ንዓይ ተሓቲትክንስ በቃ ካብኡ በቃ ዘይነጽፍ ዒላ ኣሎ ማለት እዩ ኢላ። እግዚኣብሔር ይመስገን። ስኻ ደሞ ካብ ኣቦና ያዕቆብ ትዓቢ ኮይንካ ኢኻ። ኢየሱስ ጎይታ እዩ። ሃሌሉያ። ኢየሱስ ዓብዩ። ሃሌሉያ። ኢየሱስ ዓብዩ። ሃሌሉያ። ኢየሱስ ዓብዩ። ሃሌሉያ። ኢየሱስ ዓብዩ። ሃሌሉያ። ሎመዓልቲ ጽምኣትካ ከርዊ። ሃሌሉያ። ሕቶታትካ ክምልስ። ሃሌሉያ። ኣብ ኣፍ ደገ ኣሎ። ሃሌሉያ። ሃሌሉያ። እቲ ዝገረመኒ ናይታ ሰበይቲ ግን እንታይ እዩ? ልክዕ በቃ እዚ ማይ እዚ ክሰቲ ደልየ ኣለኹ። ኣባይ ዘሎ እቲ ናይ ዘለኣለም ህይወት ምስ በላ፣ ደልየ ኣለኹ ምስ በለት፣ ናይ ውሽጣ ኩሉ በቃ ዝወዓለቶ ዝሓደረቶ ተንቲኑ ምስ ነገራ፣ ሽዑ እንታይ ገይራ? እንታይ ይብለና እቲ ቃል? ደስ ትብለኒ። ዒትሮ ሓዲጋ ናበይ ከደት? ናበይ ከደት? ሃሌሉያ። ናብቶም ዘፈራርሕዋ፣ ሃሌሉያ፣ ናብቶም በቃ ሎም መዓልቲ ሞታ ዝጸባበዩ፣ ሃሌሉያ። ማርዳ ካሴ ካርዶሎቦ ሼላባያ ኤላርዶቦሳ ካርዳላባያ ላባሳ። ኢየሱስ ህይወት ኣለዎ። ኣሜን። ህይወት ኣለዎ። ኣሜን። እቲ ዒትሮ እቲ ሕጂ ኣነ ዛረብ ዘልየ ዘለኹ ዒትሮ እንታይ እዩ? ዝተፈላለየ ነገር ክኸውን ይኽእል እዩ። ኢየሱስ ዝጠዓመ ሰብ ግን ዒትሮ ሓዲጉ እዩ ዝጎይ። ዒትሮ ሓዲጉ እዩ ዝጎይ። ኣሜን። ዒትሮኻ ክትሓድግ ሎመዓልቲ ብፍቕሪ ኣምላኽ ሓተካ ኣለኹ። እቲ ብድሕሪኻ ኮይኑ ኩሉ ግዜ ንለምኒ መዓልቲ በቃ ኣብኡ ጥራይ ዝመስለካ ትውክልቲ፣ ኣብቲ ዒትሮ ጥራይ ዝመስለካ፣ ኣብኡ ጥራይ ዝመስለኪ እምነትኪ ሎመዓልቲ ክትድርቢ። ሃሌሉያ። እዚ ፍቁር ዝኾነ ኢየሱስ ክትጥዕምዮ። ሃሌሉያ። ሽዑ እታ ሰበይቲ እንታይ ኢላ? ኢየሱስ ጎይታ እዩ። ንዑ ረኣዩ፣ ጣዕሙ። ሃሌሉያ። እዛ ኣነ ረኺበዮ ዘለኹ ማይ። ሃሌሉያ። ናብ ዒትሮ እኮ ኣይተመለሰትን። ተመሊሳ ዝብል ኣብ ዒትሮ የለን። ሃሌሉያ። ማይ ቀዲሓ እውን ኣይሰተየትን። ሃሌሉያ። እቲ ዘለኣለማዊ ዝኾነ ናይ የሱስ ማይ ግና ሰትያ። ሃሌሉያ። ሰትያ። ሃሌሉያ። እዚ ድማ ንዘለኣለም ኣይትጸመን ኢኻ። ሓወይ ሓፍተይ፣ ሃሌሉያ። ኣብ የሱስ እዩ ዘሎ እቲ ምንጪ። ኣብ የሱስ እዩ ዘሎ እቲ በረኸት። ኣብ የሱስ እዩ ዘሎ እቲ ፈውሲ። ኣብ የሱስ እዩ ዘሎ እቲ ኩሉ ነገር መፍትሒ። ሃሌሉያ። ሎመዓልቲ ምሳኻ ኮልኪልካዮ ዝመጻኻ ክወድቕ ኣለዎ። ሎመዓልቲ ኮልኪልክዮ ዝመጻኻ ሎመዓልቲ ክስበር ኣለዎ። ክስበር ኣለዎ። ሃሌሉያ። ክስበር ኣለዎ። ሃሌሉያ። ሃሌሉያ። ኢየሱስ። ሃሌሉያ። ኣብ የሱስ ዘለኣለማዊ ህይወት ዒላ ማይ ኣሎ። ኣሜን። ሃሌሉያ። በዚ እስኪ በቃ ሎሚ መጽየ ኣለኹ በልዎ። ሃሌሉያ። ሃሌሉያ። ከም ቆልዑት ኣይንኹን ኣሕዋተይ። ሃሌሉያ። ዋጋ ዝኸፈለልካ ኢየሱስ ሕጂ እውን ኣብ ኣፍ ደገ ኮይኑ ይጽበየካ ኣሎ። ይጽበየኪ ኣሎ። ሃሌሉያ። ሃሌሉያ። ብርግጽ ናይ ኢየሱስ ፍቕሪ ዘለዎ ሰብ፣ ሃሌሉያ፣ ኣብ ደይከውን ነገር ኣይውዕልን እዩ። ኣብ ደይከውን ሰፈር ኣይርከብን እዩ። እንታይ ደኣ እዩ ዝርከብ? ንዑ ረኣዩ ኢየሱስ ዝገበረለይ። ንዑ፣ ሃሌሉያ። ድሕሪ እቲ ዒትሮ ህዝቢ ነይሩ። ሃሌሉያ። ድሕሪ እቲ ዒትሮ ምድሪ ርባያ ህዝቢ ነይሩ። ኢየሱስ ጎይታ እዩ። ከይዳ ይብለና፣ ዓዲ ብምልእታ እንታይ ገይራቶ? ናብ የሱስ ሒዛቶ መጽያ። ሎም መዓልቲ እዚ ይዕድመካ ኣሎ። ኣምላኽ እዚ ጽዋዓና ኣሎ። ብድሕሬኻ ህዝቢ ኣሎ። ብድሕሬኻ ህዝቢ ኣሎ። ሃሌሉያ። እቲ ዝጠዓምካዮ ኢየሱስ ክትነግር፣ ክትነግሪ፣ ነዚ ኢኻ ተጸዊዕካ። ሃሌሉያ። ነዚ ኢኻ ተጸዊዕካ። ሃሌሉያ። ሎም መዓልቲ እስከ ኣብ ደይጠቅም ነገር ኣይውዕልኒ በሎ። ሃሌሉያ። ኣብ ደይጠቅም ነገር ኣይውዕልኒ። ናብቲ የሱስ ዝኸፈተለይ ምድሓን ናብኡ ቢለ ግን እንታይ ክገብር እየ? ክጎይ እየ። ሃሌሉያ። ክጎይ እየ፣ ክቕጽል እየ በልዎ። እግዚኣብሔር ይመስገን። ኢየሱስ ጎይታ እዩ። ተመስገን ጎይታ እዩ። ሃሌሉያ። ኢየሱስ ምሳኻ ምንባር ክንደይ ይጥዕም። ኢየሱስ ምሳኻ ምዃን ክንደይ ይበልጽ። ኢየሱስ ምሳኻ ምንባር ክንደይ ይጥዕም። ኢየሱስ ምሳኻ ምዃን ክንደይ ይበልጽ። ካባኻ እሞ ናበይ ናበይ ክኸይድ? ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ ናበይ ክፍለይ? ናይ ዘለኣለም ህይወት ቃል ኣሎካ። ኣይፍለይ መሪጸ ንዓኻ፣ ኣይፍለይ መሪጸ ንዓኻ፣ ኣይፍለይ መሪጸ ንዓኻ፣ ኣይፍለይ መሪጸ ንዓኻ። ኣይንፍለን ኢና የሱስ በሉ። ሃሌሉያ፣ ሃሌሉያ፣ ሃሌሉያ። ናይ የሱስ መንፈስ ዝሰተየ፣ ሃሌሉያ። ካባኻ ይፍለኔ በልዎ፣ ካብ ቃልካ ይፍለኔ። ሃሌሉያ። ሃሌሉያ የሱስ። ዘለኣለም ህይወት ኣለካ። ሃሌሉያ፣ ሃሌሉያ። ዘይነጽፍ ዓይኒ ማያት ኣለካ የሱስ። ሬና ማሽካ የሱስ። ምሳኻ ምንባር ክንደይ ኢየሱስ፣ ምሳኻ ምንባር ክንደይ ይበልጽ ኢየሱስ፣ ኢየሱስ፣ ምሳኻ ምንባር ክንደይ ይጥዕም ኢየሱስ፣ ምሳኻ ምዃን ክንደይ ይበልጽ። ካባኻ እሞ፣ ካባኻ እሞ ናበይ ናበይ ክኸይድ? ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ ናበይ ክኸይድ? ናይ ዘለኣለም ህይወት ትፈልጥ ትርዳእ በይንኻ። ብርትዕን ሓይልን ወሲድካ ተጉይ ንስኻ። ንዑ ርኣዩ ጥዓሙ ዘበልዮ ፍቕርኻ፣ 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 ኢየሱስ። ምሳኻ ምንባር ክንደይ ይጥዕም። ኢየሱስ፣ ምሳኻ ምዃን ክንደይ ይበልጽ። ኢየሱስ፣ ምሳኻ ምዃን ክንደይ ይጥዕም። ኢየሱስ፣ ምሳኻ ምዃን ክንደይ ይበልጽ። ካባኻ፣ ካባኻ እሞ ናበይ፣ ናበይ ክኸይድ እየ? ናይ ዘላለም ህይወት ቃል ኣሎካ። ካባኻ እሞ ናበይ፣ ካባኻ እሞ ናበይ፣ ናበይ ክኸይድ እየ? ናይ ዘላለም ህይወት ቃል ኣሎካ። ኣይፍለይን መሪጸ ንዓኻ፣ ኣይፍለይን መሪጸ ንዓኻ፣ ኣይፍለይን መሪጸ ንዓኻ፣ ኣይፍለይን መሪጸ ንዓኻ። ዘለዓለም ዘይነጽፍ ዓይኒ ማይ ኢኻ። መሪጽና ወሲንና ክንከውን ናትካ። ተመልክት ተጸብእ ህይወት እውን ትቕይር። ስራሕካ ንነግር፣ ንነግር ንምስክር። ዘለዓለም ዘይነጽፍ ዓይኒ ማይ ኢኻ። መሪጽና ወሲንና ክንከውን ናትካ። ተመልክት ተጸብእ ህይወት እውን ትቕይር። ስራሕካ ነውሪ ንነግር ንምስክር፣ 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 ንነግር ንምስክር። ዝድርኸኒ። ኣምልኮ፣ ኣምልኮ ይብለኒ። ኣብ ዘይትግባእ ስሒቡ ዝወኒ። ኣምልኮ፣ ኣምልኮ ይብለኒ። ኣብ ዘይትግባእ ስሒቡ ዝወኒ። ፍቕርኻ፣ ፍቕርኻ መሲጡኒ። ከምልኸካ ይድርኸኒ። ኣምልኮ፣ ኣምልኮ ይብለኒ። ኣብ ዘይትግባእ ስሒቡ ዝወኒ። ኣምልኮ፣ ኣምልኮ ይብለኒ። ኣብ ዘይትግባእ ስሒቡ ዝወኒ። ካብ ፍቕሪ ዝተላዕለ፣ ካብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ልማድ። ማለተይ ኮይኑ፣ ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ። ውሽጠይ ደሪኹኒ መስዋእቲ ዘምጽኣልካ። ካብ ፍቕሪ ዝተላዕለ፣ ካብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ፣ ክገብሮ ስለ ዘሎኒ ኣይኮነን ልማድ። ማለተይ ኮይኑ፣ ማለተይ ኮይኑ እየ ዘምልኸካ። ውሽጠይ ይድርኸኒ። ውሽጠይ ደሪኹኒ መስዋእቲ ዘምጽኣልካ። እፈትወካ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ እየ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ እየ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። እፈትወካ እየ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። ኢየሱስ፣ ሃሌሉያ። ካብ ፍቕሪ ዝተላዕለ እዩ እዛ ኩሉ ኣምልኾ ይበልዎ። ሃሌሉያ። ነታ ሳምራዊት እንታይ ኢልዋ? ኣቦ ዝደሊ ብሓቅን ብመንፈስን ዝሰግዱ ሰገድቲ እየ ዝደሊ። ሃሌሉያ። ብሓቅን ብመንፈስን ዝሰግድ ማለቱ ኮይኑ ዝሰግድ። ሃሌሉያ። ዝተሰብረ ልቢ ገይሩ ዝሰግደሉ ኣቦ እዩ ዝደሊ። ሃሌሉያ። ኢየሱስ፣ ኢየሱስ፣ ይጽውዓካ። መሊኡ ፈሲሱ ድዩ ልበይ ብፍቕርኻ? እቲ ናይ መስቀል፣ እቲ ናይ መስቀል ስራሕ፣ እቲ ግሩም ግብሪ ኣድኒቐ፣ ኣድኒቐ ይውድኦ እቲ ናትካ ፍቕሪ። ኢየሱስ፣ ኢየሱስ፣ ኢየሱስ። ጎኒ። ከምልኸካ ይድርኸኒ። ኣምልኮ፣ ኣምልኮ ኣለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ሃሌሉያ የሱስ። ሃሌሉያ፣ ንፈትወካ የሱስ። ሃሌሉያ። ናይ ህይወት ምንጭና ዝኾንካ የሱስ። ሃሌሉያ። ሃሌሉያ። ኣፍቅረካ እየ ክብል ከለኹ። ኣፍቅረካ ክብል ከለኹ። ኩሉ ዝበልካኒ። ኩሉ ዝበልካኒ ንሱ እናገበርኩ። ፍቕሪ ብምግላጸይ። ፍቕሪ ምግላጸይ ቃላት ጥራሕ ኣይኮነን። ካብ ልብን ብሓቅን። ካብ ልቢ ብሓቂ ብመንፈስ። ኣፍቅረካ እየ ክብል ከለኹ። ኣፍቅረካ እየ ክብል ከለኹ። ኩሉ ዝበልካኒ ንሱ እናገበርኩ። ፍቕሪ ምግላጸይ ጥራይ ኣይኮነን። ካብ ልቢ ብሓቂ ብመንፈስ ብሓቂ። እፈትወካ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ኣምልኸካ እየ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። እፈትወካ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ። ነፍቅረካ ኢና የሱስ፣ ሃሌሉያ። ሃሌሉያ፣ ነፍቅረካ ኣለና የሱስ፣ ሃሌሉያ። ማለትና ኮይኑ እግዚኣብሔር ኣምላኽ ኣብ እግርኻ ንወድቕ ኣለና የሱስ፣ ሃሌሉያ። ንስኻ ጥራይ ኢኻ ትምለኽ፣ ንስኻ ጥራይ ኢኻ ዝስገደልካ እግዚኣብሔር። ንስኻ ልዑል ኣምላኽ ኢኻ የሱስ፣ ሃሌሉያ፣ ሃሌሉያ። ተበልኩኻ። የፍቅረካ። ተበልኩኻ። የፍቅረካ። ተበልኩኻ። የፍቅረካ። ተበልኩኻ። የፍቅረካ። ንዓይሲ ፍቕሪኻ። ንዓይሲ ፍቕሪኻ። ንዓይሲ ፍቕሪኻ። ምሕረቱ፣ ሃሌሉያ። እቲ ኣሕሊፉ ዘይህብ ኣምላኽ፣ ሃሌሉያ። ናይ ኩልና ገበን ዝሽፍን ኣምላኽ፣ ዘይቀልዕ ኣምላኽ፣ ሃሌሉያ። ሳሎ ደው ኢልና ኣለና። ምሕረቱ በዚሕልና ኣሎ። ምሕረት ዝበዝሓልና ሰባት ኢና። ኣሜን። ሃሌሉያ። ነዚ ከምዚ ዝበለ ኣምላኽ ኢና ነፍቅሮ። ነዚ ከምዚ ዝበለ ኣምላኽ ኢና ኩሉ ግዜ ድማ ንውድሶ። ሃሌሉያ። በቃ እቲ ዝተገበረልና ውዕለት እናዘከርና ኢና ነመስግኖ። ሃሌሉያ። እቲ ዝምካሕሲ ብእግዚኣብሔር ደኣ ይመካሕ ተባሂሉ እዩ። ብክእለትና ኣይንምካሕን፣ ብፍልጠትና ኣይንምካሕን፣ ብትሕዝቶና ኣይንምካሕን። እንታይ ደኣ ብኢየሱስ ግና ንምካሕ። እሱ ግና ትምክሕትና እዩ። ሃሌሉያ፣ ሃሌሉያ። ስሙ ይባረኽ። ኣሜን፣ ሃሌሉያ። ክብሪ ንስሙ ይኹን። ኣሜን። ሕጂ ድማ ካልኣይ ግዜ ክነምልኾ ኢና። እግዚኣብሔር ይመስገን። ኣንተ ወይ ነጊረኩም እየ። ናይ የሱስ ፍቕሪ ዝጠዓመ እንታይ እዩ ዝገብር? ኩሉ ግዜ እናጠዓሞ እዩ ዝነብር። ኣሜን። እናጠዓሞ እዩ ዝነብር። ኩነታት ከ ኣሎ ዶ? እወ ኣሎ፣ ኩነታት ኣሎ። ሃሌሉያ። ግን ካብ ልዕሊ እቲ ኩነታት መን ኣሎ? የሱስ ኣሎ። ኣሜን። የሱስ ስለ ዘሎ እናጠዓመና ንኸይድ። ኣሜን። ሃሌሉያ። ልዕሊ የሱስ ዝኸውን ነገር የለን። ኣሜን። ኣብ ልዕሊኡ ደው ዝብል ነገር ወላ ሓደ የለን። ሃሌሉያ። ንሱ ሰማይን ምድርን ዝፈጠረ ኣምላኽ፣ ኩሉ ከኣሊ ዝኾነ ኣምላኽ። ሃሌሉያ። ኣብ ዙፋኑ ኮይኑ ድማ ንኹሉ ዝምልከት፣ ንኹሉ ድማ ኣንቃዕሪሩ ዝርኢ ኣምላኽ ስለ ዘለና። ኣሜን። ሃሌሉያ። ስለዚ እናጠዓመኒ ይኸይድ ኣሎ ዝብል መዝሙር ድማ ክንዝምር ኢና። ሃሌሉያ። የሱስ፣ የሱስ፣ የሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ። ሰሚዕካዮ ንድምጸይ፣ ሓዲስካዮ ሓይለይ፣ ኣጽኒዕካ መገደይ። የሱስ፣ የሱስ፣ የሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ። ሰሚዕካዮ ንድምጸይ፣ ሓዲስካዮ ሓይለይ፣ ቀንጢጥካ ጸልማተይ። ሃሌሉያ፣ ኣሜን። ሃሌሉያ፣ ተመስገን። እስኪ ብእልልታ ሃሌሉያ። የሱስ ኢለ። ዳዊት ኢለ ጨሪሐ። ሰሚዕካዮ ንድምፀይ፣ ሓዲስካዮ ሓይለይ፣ ቀንጢጥካ ጸልማተይ። ብስም ኢየሱስ። ቅዱስን ህያውን ዝኾንካ ዘለዓለማዊ እግዚኣብሔር ኣቦና ተመስገን፣ ነመስግነካ ኣለና። ጎይታ፣ ስለዚ መዓልቲ እዚ ነመስግነካ ኣለና። ስለቲ ዝጸንሐ ኣምልኾ እውን ነመስግነካ። እግዚኣብሔር፣ ብምሕረትካን ብፍቕርኻን ኢና ደው ኢልና ዘለና እሞ ክብሪ ንህበካ ኣለና። መመሊስካ ክትባርኸና ድማ ብጌታ ብኢየሱስ ስም ንጽሊ ኣለና። እግዚኣብሔር ኣቦ፣ ስለ ሞባእን ዕሽርን ንጽሊ። ካብቲ ንስኻ ፈቲኻ ዝሃብካና ድማ ክንህበካ መጺና ኣለና እሞ ጎይታ፣ ብሽም የሱስ ነመስግነካ። ብነገር ኩሉ ስምካ ንባርኽ ኣለና እግዚኣብሔር ኣቦየ። ነገልገልትና እውን ብዘድሊ ዘበለ ኩሉ ክትድግፎምን ክትረድኦምን፣ ጎዳጉዲ እዛ ቤተ ክርስቲያን ኩሉ ክትመልእ ድማ በጌታ ብኢየሱስ ስም ንጽሊ ኣለና። ስለቲ ዝመጽእ ቃል እውን ንጽሊ ኣቦ፣ ንዓና ዝኸውን ቃል ስለ ዘለካ ጎይታ፣ ዘበርትዕ፣ ዘተንስእ፣ ዝፍውስ፣ ዝልውጥ ቃል ስለ ዘለካ በጌታ ብኢየሱስ ስም ንጽሊ ኣለና። ክብሪ ኩሉ ነቲ ዓቢ ስምካ ይኹን። ዝተረፈ ግዜና ኩሉ ንዓኻ ንህበካ ኣለና። ብሽም የሱስ፣ ኣሜን። ከመይ ቀኒኹም? እንኳዕ ብሰላምን ብደሓን ናብ ቤት እግዚኣብሔር መጻእኹም። እግዚኣብሔር ኣይኮንናን፣ ተተመካሕና ብድኻምና ኢና ንምካሕ። ኣምላኽ ይመስገን። ሓደ ጥቕሲ እሞ ክነውፅእ ኢና፣ ንዕኡ ርኢና ስታ ክንገብር ኢና። ገላትያ ምዕራፍ 3፣ ሶሪ፣ ገላትያ ምዕራፍ 1 ካብ ጥቕሲ 3 ክሳዕ ጥቕሲ 4። ገላትያ ምዕራፍ 1 ካብ ጥቕሲ 3 ክሳዕ ጥቕሲ 4። ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ካብዛ ሕጂ ዘላ እኪት ዓለም ምእንቲ ከድሕነና ኢሉ ብሰሪ ሓጢኣትና ነፍሱ ዝሃበ ጎይታና የሱስ ክርስቶስ ጸጋን ሰላም እንታይ ይግበረልኩም? ይውረደልኩም። ሰብ ገላትያ እንታይ ጸገም እዩ ነይርዎም? የሱስ ክርስቶስ ህይወቱ ሂብዎም ከሎሲ ብእምነት ብጸጋ ድሒኖም ከለዉ ናብ ምንታይ ክምለሱ ደልዮም? ናብ ግብሪ። መሊስኩም ናብ ምንታይ ክትምለሱ ትደልዩ ኣለኹም ኢልዎም ጳውሎስ? ናብ ኣርዑት። ስለዚ ዘለናዮ ብህይወት እንነብሮ ዘለና ብመን እዩ? በቲ ነፍሱ ኣብ ክንዳና በጃ የሕሊፉ ዝሃበና ወዲ ኣምላኽ ኢና እንነብሮ ዘለና። እስከ ምስጋና ንሃቦ ንጎይታ፣ ነዚ ህይወት ዝሃበና፣ ብሓርነት ክንመላለስ፣ ህይወት ከነስተማቕር ዝገብረና ዘሎ የሱስ ስሙ ይባረኽ። መዘምራን እግዚኣብሔር ይባርኽኩም። ሰኔ እግዚኣብሔር ይባርኽኪ። ከምቲ ኩሉ ግዜ ንገብሮ ናብ ምቕባል ኣጋይሽ ክንከይድና፣ ንመጀመርያ ግዜ ምሳና ክትሓብሩ ክትካፈሉ ዝመጻእኹም ንምልክት ኢድኩም ከተርእዩኒ። ኣጋይሽ፣ ኣጋይሽ። ኦኬ፣ ኣብዚ ጋሻ ርኢ ኣለኹ። ካልእ? ካልእ ጋሻ የብልናን? ኦኬ፣ ካብ ዘለኻዮ ክትንስእ እሞ ስምካን ካበይ ከም ዝመጻእኻን ክትላለየና። ኣብርሃም ተኽላይ ይበሃል። ኦ፣ ሶሪ። ኣብርሃም ተኽላይ ይበሃል። እንኳዕ ደሓን ጽናሕኩም። ካብ ዓዲ እንግሊዝ፣ ካብ ከተማ በርሚንግሃም እየ መጺአ። ሓው ስቲፊ፣ እንኳዕ ደሓን መጻእኻ። ካልእ ጋሻ የብልናን? ከመይ ጌርና ኢና ንቕበሎ? ከም ኤቤኔዘር። ኣምላኽ ይመስገን። ኣገልገልቲ ብሮሸር ክባኻ እየን። ስምካን ቴሌፎንካን መሊእካ ምለሰለን። ኣምላኽ ይመስገን። ራእይና ንህዝብና ንምድርና ንምጻእ ዝብል መደባትና ንሪኦ ኣለና። ምሽ ሓቀይ? ምድጋም ኣየድልየንን እዩ። ካብ ሰንበት ጀሚሩ ክሳዕ ዓርቢ ዘሎ መደባት ርኢናዮ ኣለና። ናብ መተንባህታ ከይደ ቅልጥፍ ቅልጥፍ ኢለ። ብቐዳማይ ብርሂን ኣናውስ መተንባህታ ገይሩ ነይሩ። ካብ ኣፕሪል፣ ካብ ሚያዝያ ንደሓር ዝመጻእኩም ዘይተቐበልናኩም ኣጋይሽ ክንቅበለኩም ኢና። ድሕሪ ፕሮግራም ኣብ መወዳእታ ኣብዚ ትረፉ ኢኹም። ካልኣይ መተንባህታ፣ እታ ናይ ንግሆ ትምህርቲ ብምኽንያት ኮቪድ ደው ኢላ ኢልና ነጊርናኩም ነይርና። ሰዓት 9:30 ኢና ክንጅምሮ ንግሆ። I don't know፣ ኣቐዲምና ከነዳልወኩም ስለ ዝደለና ኢና። መደብና ካብ ሰዓት 9:30 እዩ ክጅምር፣ ክሳዕ ሰዓት 1 ኸኣ ክኸይድ እዩ ማለት እዩ። ስለዚ ርእስና ከነዳሉ ኣለና። ቀልጢፍና መጺና፣ መታን ቀልጢፍና ክንከይድ። እግዚኣብሔር ይርዳኣና። ኣሜን እባ በሉ። 10:30 እንዳበልናሲ ተቢልናያስ እግዚኣብሔር ከኣ ክረድኣና ኣለዎ። እግዚኣብሔር ከኣ ክድግፈና እዩ። ካልእ መተንባህታ የብለይን። ብቐጥታ ናብ ቃል ኣምላኽ ክኸይድ እየ። ሎማዓንቲ ብቓል ዘገልግለና ፓስተር ኢሳያስ እዩ። ወልካም። ሰላም ኣምላኽ ንዓኻትኩም ይኹን። ኣሜን። ነቶም ሰላምካ ይብዛሕ ዝበልኩም። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ መዓልቲ እዚ ንኣምላኽ ስብሓት ይኹኖ። ከምቲ ኩሉ ግዜ ኣብዚ ወፂኦም ዝብልዎ ኣሕዋት፣ እግዚኣብሔር ይመስገን። ናይ እግዚኣብሔር ጸጋን ምሕረትን እንተዘይበዚሑልና ብህይወት ምንባርና ኣይከኣልን እዩ። ዘለናዮ ብምሕረቱን ብጸግኡን እዩ። ኣሜን። ሓንቲ ቃል ኣላ ኩሉ ግዜ ደስ ትብለኒ። ክሳዕ እርግና፣ ክሳዕ ሽምግልና እንታይ ክገብረካ እየ? ክሽከመካ እየ። ንኣምላኽ ክብሪ ይኹን። ኣሜን። ምስ ኩለንትናና ዝሽከመና ኣምላኽ እዩ ዘለና። ኣሜን። ንኣምላኽ ስብሓት ይኹኖ። ተዘየሸጊረኩም ንኽብሪ እቲ ቃል ካብ ዘለናዮ ሓፍ ኢልና ንሎማዓንቲ እግዚኣብሔር ዘዳለወልና በረኸት ክንወስድ ኢና። ኣሜን። ተዳልዩ ዝመጸ፣ ካብ እግዚኣብሔር ገለ ነገር ክረክብ ተዳልዩ ዝመጸ፣ ካብ ሰብ ዘይኮነ ካብ እግዚኣብሔር። ካብ እግዚኣብሔር የለ። ካብ ሰብ ተኾይንኩም ጠጥ ኣይትኣውርድዎ፣ ኣይትሸገሩ። ካብ እግዚኣብሔር። በቃ፣ ክብሪ ንኣምላኽና ይኹን። ካብ እግዚኣብሔር ዝተጸበየ ኣይስእንን እዩ። ኣሜን። ኩላትና ኣዒንትና ጨፊንና ክንጸሊ ኢና። ሃሌሉያ። ኣምላኸይ ካባኻ ጽበ ኣለኹ በልዎ። ኣሜን። ካባኻ ጽበ ኣለኹ። ሃሌሉያ። ካባኻ ዝኾነ ቃል ናይ ልምዲ ዘይኮነ ቃል፣ ኩሉ ግዜ ሰሚዐ ጥራይ ዝኸይድ ዝኸውን ቃል ዘይኮነስ፣ ትንሳኤ ዝኾነኒ ቃል ጎይታ ካባኻ ክመጽእ ደሊ ኣለኹ በሉ። ኣሜን። ትንሳኤ ዝኸውን ቃል፣ ኣሜን። ዘናግፍ ቃል፣ ኣሜን። ዘሳግር ቃል ኣይትደልዩን? ዘሳግር ቃል፣ ዘናግፍ ቃል፣ ኣሜን። ብቕብኣት ጸብለል ትብልሉ ቃል፣ ኣሜን። ዕዉት ዝኾነ ቅብኣት ኣብ ህይወትኩም ክሰርሕ፣ ሃሌሉያ። ዕዉት ዝኾነ ቅብኣት፣ ንስኻትኩም ቅብኣት ካብቲ ቅዱስ ኣለኩም፣ ንኹሉ ድማ ትፈልጥዎ ኢኹም። ኣሜን፣ ሃሌሉያ። እዚ ቅብኣት እዚ ኣብ ህይወትኩም ክሰርሕ ወኣምላኸይ እደሊ ኣለኹ ሎማዓንቲ። ብመንፈስካ እደሊ ኣለኹ በልዎ። ሃሌሉያ። ናይ እግዚኣብሔር መንፈስ፣ ሃሌሉያ፣ ኣብ ማእከልና ይመላለስ። ሃሌሉያ። ናይ ክብሪ መንፈስ ተመላለስ። ሃሌሉያ። ብሓይልን ክእለትን ኣይኮነን ብመንፈሰይ ዝበልካ ጎይታ፣ ብሽም የሱስ ክርስቶስ፣ ሃሌሉያ። ልማድና ክንስዕር ዝገብረና መንፈስ፣ ሃሌሉያ። ናትና ነገራት፣ ሃሌሉያ፣ ኣብ ትሕቲ እግርና ክንረግጽ ዝገብረና መንፈስ፣ ሃሌሉያ። ስጋውነትና ኣብ ትሕቲ እግርና ክንረግጽ ዝገብረና መንፈስ፣ ሃሌሉያ። ብመንፈስ ኣምላኽ ጸብለል ዘብለና ናይ እግዚኣብሔር መንፈስ፣ ሃሌሉያ። ብጸጋ ጸብለል ዘብለና፣ ኣብ ልዕሊ ሓጢኣት ጸብለል ዘብለና፣ ኣብ ልዕሊ ኩሉ ክፉእ ነገራት ጸብለል ዘብለና ናይ እግዚኣብሔር መንፈስ ኣብዚ ጉባኤ እዚ ይፍሰስ። ሃሌሉያ። ይፍሰስ ኣብዚ ጉባኤ እዚ በኢየሱስ ስም። ይፍሰስ ኣብዚ ጉባኤ እዚ፣ ሃሌሉያ። ብቓልካ ይፍሰስ። ሃሌሉያ። በኢየሱስ ስም፣ ሃሌሉያ። ዘናግፍ ቃል ይምጻእ። ሃሌሉያ። ዘጥዒ ቃል ይምጻእ። ሃሌሉያ። በኢየሱስ ስም ዳይሜንሽን ዘቐይር ቃል ይምጻእ። ሃሌሉያ። ኣብቲ ዝነበርናዮ ክንመላለስ ዘይገብር ቃል ይምጻእ። ሃሌሉያ። ኢክሮታሱና ማታናስዲያ ሻክሬታኖስ። ሃሌሉያ፣ ሃሌሉያ፣ ሃሌሉያ። ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኢኹም። ንስኻትኩምሲ ከምቲ ቅብኣቱ ብዛዕባ ኩሉ ዝምህረኩም ዘሎ ሓቂ እዩ፣ ሓሶት ኣይኮነን። እሞ ከምቲ ንሱ ዝመሃረኩም ኮንኩም ኣብኡ ክትነብሩ ኢኹም። እምበኣርከ እቲ ካብኡ እተቐበልኩሞ ቅብኣት ኣባኻትኩም ይነብር ኣሎ እሞ ሓደ እኳ ክምህረኩም ኣየድልየኩምን እዩ። ብናይ ዘለኣለም ፍቕሪ ዘፍቀርካና፣ ብምሕረት ብወድኻ ብየሱስ ክርስቶስ ካህናትን መንግስትን ክንከውን ዝጸዋዕካና ዘለኣለማዊ እግዚኣብሔር ኣቦና ነመስግነካ ኣለና። ኣብ ርእስና ተኣማሚንካ ዘይኮንካስ፣ ኣብቲ ናይ የሱስ ክርስቶስ ናይ መስቀል ስራሕ ተኣማሚንካ ዝጸዋዕካና ኣምላኽ ክብሪ ንህበካ ኣለና። ዘለኣለማዊ እግዚኣብሔር ጎይታናን ኣምላኽናን፣ ሕጂ ድማ እግዚኣብሔር ኣቦ፣ እንሆ ከምቲ ቃልካ ዝብሎ፣ እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ሃሌሉያ። ኣብኡ ድማ በረኸትን ህይወትን ኣዚዘ ኣለኹ ከም ዝበልካ፣ ሎሚ ድማ እግዚኣብሔር ናይ ቃልካ በረኸት ክንረክብ እግዚኣብሔር ኣቦ ቅድሚኻ ኣለና እሞ፣ ልቢ ሊዳ ዝኸፈትካ ልባትና ክትከፍት እጽሊ ኣለኹ። እግዚኣብሔር ካብ ሰብ ዘይኮነስ ካባኻ ንጽበ ኣለና። እግዚኣብሔር ጎይታይን ኣምላኸይን ካባኻ ዝኾነ እግዚኣብሔር መልእኽቲ ንጽበ ኣለና። ካባኻ ዝኾነ ቃል ንጽበ ኣለና። ካባኻ ዝኾነ ነገር ንጽበ ኣለና። ሰብ ሰብ ዘይሽትት ነገር ንጽበ ኣለና። ስጋ ስጋ ዘይሽትት ነገር ንጽበ ኣለና። መንፈስ መንፈስ ዝሽትት ነገር ንጽበ ኣለና። ብመንፈስ ሞይቆም ተባሂሉ ከም ዝተጻሕፈ ብመንፈስ ዘሙቐና ቃል ክትበና ንጽሊ ኣለና። እግዚኣብሔር ናይ ሰብ ነገር መንፈስ እዩ ዘድክም፣ ናትካ ነገር ግን እግዚኣብሔር መንፈስ እዩ ዘምውቕ። በኢየሱስ ክርስቶስ ካባኻ ዝኾነ ቃል ክልቀቐልና እጽሊ ኣለኹ። ጎይታይን ኣምላኸይን ንዓይ ንባርያኻ ክትድግፈኒ እጽሊ ኣለኹ። ብምሕረትካ ብደም ወድኻ የሱስ ክርስቶስ ጌርካ ክትሽፍነኒ እጽሊ ኣለኹ። ሓንትስ ድኻመይ ተዘይኮይኑ ካልእ ዝእመኖ የብለይን። ምእማነይ ኣብ መንፈስካን ኣብቲ ዝጸዋዕካኒ ጻውዒትን እዩ እሞ፣ ክብሪ ኩሉ ነቲ ዓቢ ስምካ ይኹን። ግዜኡን ሰዓትን ኩሉ ንዓኻ ኣሕሊፍና ንህበካ ኣለና። ዝበኣሰና ዘበለ ብሽም የሱስ ክርስቶስ ሕያው ስም እገንሖ ኣለኹ። በዚ ሰዓት እዚ ብጎይታ ብኢየሱስ ስም እገንሖ ኣለኹ። በኢየሱስ ክርስቶስ ሕያው ስም ዓቕሊ ዘጽብብ ዘበለ፣ ብሽም የሱስ ክርስቶስ ትዕግስቲ ገይሩ ኮፍ ኢሉ ንቓል ኣምላኽ ከይሰምዕ ዝገብር ዘበለ፣ ብዝተፈላለየ ነገር ኣእምሮ ዝወስድ ዘበለ መንፈስ በኢየሱስ ስም ይግልብጦ ኣለኹ። በኢየሱስ ስም ይግልብጦ ኣለኹ። በኢየሱስ ስም ይግልብጦ ኣለኹ። ካብ ሰማያትና ይግልብጦ ኣለኹ። በኢየሱስ ካብዚ ከባቢ ይግልብጦ ኣለኹ። ኣብዚ ከባቢ ዓሪዱ ዘሎ መንፈስ ይግልብጦ ኣለኹ። በኢየሱስ ስም ይግልብጦ ኣለኹ። ነዚ ጉባኤ ዝጻባእ ዘበለ ይግልብጦ ኣለኹ። በኢየሱስ ስም ኣብ ሰባት ሓዲሩ ዝዋጋእ ዘበለ ግልብጦ ኣለኹ። በኢየሱስ ክርስቶስ ሕያው ስም ግልብጦ ኣለኹ። ሓይሊ ጸልማት ዝተደንከለ ይኹን፣ ሓይሊ ኣጋንንቲ ዝተደንከለ ይኹን። በቲ ዝተዋሃበኒ ምልክን ስልጣንን ይገንሖ ኣለኹ። በቲ ናይ ውልድነት ስልጣን ንገንሖ ኣለና። ኩሉ ተመንን ዕንቅርቢትን ሓይሊ ጸላእ ክትረግጹ ስልጣን ሂበኩም ጽሑፍ እዩ። ሃሌሉያ። በዚ ስልጣን እዚ ንገንሖም ኣለና። ሃሌሉያ። ተረጋጊእና ኮፍ ኢልና ቃልካ ክንሰምዕ እግዚኣብሔር ኣቦ ኣብ ማእከልና ናይ ክብሪ ንጉስ ኮይንካ ተመላለስ። ክብሪ፣ ኣምልኾ፣ ስግደት፣ ተኣዛዝነት ነቲ ዓቢ ስምካ ይኹን። ብእልልታ ብጣቕዒት ንኣምላኽ ክብሪ ሂብና ከፍ ክንብል ኢና። እግዚኣብሔር ይባረኽ። እሺ፣ ደጊመ ሰላም ኣምላኽ ንዓኻትኩም ይኹን። እግዚኣብሔር ይመስገን። ንሎማዓንቲ እግዚኣብሔር ኣብ ውሽጠይ ዝመልኦ መልእኽቲ፣ ነዚ ጉባኤ እግዚኣብሔር ዝሃበኒ መልእኽቲ፣ ዕዉት ቅብኣት ብዝብል ኣርእስቲ ሂበ ኣለኹ። ኣሜን። ደጊምኩም በልዎ። ዕዉት ቅብኣት። ኣሜን። ብዙሕ ዓይነት ቅብኣት ኣብ መጽሓፍ ቅዱስ ብዙሓት ሰባት ተቐቢኦም እዮም። ገሊኦም ተዓዊቶም እዮም፣ ገሊኦም ከ እንታይ ኣይኮኑን? ኣይተዓወቱን። ስለዚ ዕዉት ዝኾነ ቅብኣት የድልየና። ኣሜን። ንኣምላኽ ክብሪ ይኹኖ። እቲ ኣብ ጸሎት መንፈስ ከለና ዘንበብክዎ መበገሲ ጥቕሰይ ቀዳማይ ዮሃንስ 2ይ ምዕራፍ ጥቕሲ 20ን 27ን ዘሎ ሓሳብ እየ። ካብኡ እየ ክብገስ። ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኢኹም። 27፣ ንስኻትኩምሲ ከምቲ ቅብኣቱ ብዛዕባ ኩሉ ዝምህረኩም ዘሎ ሓቂ እውን እዩ፣ ሓሶት ኣይኮነን እሞ፣ ከምቲ ንሱ ዝምህረኩም ኬንኩም ኣብኡ ክትነብሩ ኢኹም። እምበኣርከ እቲ ካብኡ እተቐበልኩምዎ ቅብኣት ኣባኻትኩም ይነብር ኣሎ እሞ፣ ሓደ እኳ ክምህረኩም ኣየድልየኩምን እዩ ይብል። እግዚኣብሔር ይመስገን። ሓደ ሰብ ብጎይታናን መድሓኒናን የሱስ ክርስቶስ ከም ናይ ግሊ መድሓኒኡ ገይሩ ምስ ተቐበለ፣ ህይወት ዘለኣለም ድማ ኣብ ልቡ ምስ ረኸበ፣ ብማሕተም መንፈስ ቅዱስ ድማ እንታይ ምስ ኮነ? ምስ ተሓትመ፣ ናይ እግዚኣብሔር መንፈስ ኣብኡ ምስኡ ምንባር ይጅምር። እግዚኣብሔር ይመስገን። ብዓይኒ ዝረአ ነገር ወላ ሓደ ነገር የለን፣ ግን ኣብ ውሽጡ ናይ እግዚኣብሔር መንፈስ ዘለዎ ሰብ ኮይኑ ኣብዚ ምድሪ እዚ እንታይ ይገብር? ይመላለስ። ንኣምላኽ ክብሪ ይኹኖ። ግን እሱ ጥራይ ኣይኮነን፣ እቲ መንፈስ ኣብ ውሽጥና ወይ እቲ ናይ እግዚኣብሔር ቅብኣት ኣብ ውሽጥና ኮፍ ኢሉ ጥራይ ክቕመጥ ኣይኮነን ዝወሃበና። ብዙሕ ግዜ ሰብ ንጎይታናን መድሓኒና የሱስ ክርስቶስ ምስ ተቐበለ፣ ክስዕብ ምስ ጀመረ፣ እቲ ኣብ ውሽጡ ዘሎ ቅብኣት፣ እቲ ኣብ ውሽጡ ዘሎ ጸጋ ናይ ምውጻእ ጻዕሪ ብዙሕ ኣይረኣየሉን እዩ። ኣብኡ ኣብቲ ውዱእ ስራሕ ናይ የሱስ ክርስቶስ ጥራይ ኣብኡ ጠጠው ይብል። ብርግጽ ኣብቲ ውዱእ ስራሕ ናይ የሱስ ክርስቶስ ኣብኡ ክንመላለስ ኢና ተጸዊዕና። ንዕኡ ክንፈልጦ ዘይኮነስ፣ ኣብቲ ዝተወደአ ስራሕ ናይ የሱስ ክርስቶስ ኣብኡ ግን እንታይ ምግባር የድልየና? ምምልላስ የድልየና። ንኣምላኽ ክብሪ ይኹና። እንታይ ምግባር የድልየና ኢለኩም? ምምልላስ የድልየና። ምፍላጥ ካልእ ጉዳይ እዩ። ነቲ ዝፈለጥካዮ ምንባር ከኣ ካልእ ጉዳይ እዩ። ዝበዝሕ ግዜ ኣብ ህይወትና ክንፈልጥ ንደሊ፣ ነቲ ዝፈለጥናዮ ክንነብረሉ ግን ብዙሕ ዋጋ ኣይንኸፍልን ኢና። ስለዚ ነቲ ውዱእ ናይ የሱስ ክርስቶስ ስራሕ እንድሕር ደኣ ተረዲኡና፣ ብኡ ክንመላለስ እንድሕር ደኣ ጀሚርና፣ እዛ ዓለም እዚኣ ኣይትጸረናን እያ። ክብሪ ንኣምላኽና ይኹን። ኩሉ ግዜ እናሰዓርና ክንከይድ ኢና። ኣሜን። የሱስ ክርስቶስ ጎይታ እዩ። ስለዚ እምበኣር ዮሃንስ ኣብ መልእኽቱ ከምዚ እዩ ዝብለና ዘሎ። ኣብ ላዕሊ ብዙሕ ነገር ገሊጹ ኣሎ፣ ግን ንስኻትኩም ኢሉ ይጅምር። ንስኻትኩም ድማ ቅብኣት ካብቲ ቅዱስ ኣለኩም። ምናልባት እዚ ንስኻትኩም ዝብል ቃል ንኹሉ ሰብ ከም ዘመልክት እዩ ዘረድኣና። ንፍሉያት ሰባት ኣይኮነን እዚ ቅብኣት እዚ ዝመጽእ። ምናልባሽ እዚ ቅብኣት ዝብል ሓሳብ ወይ ከዓ ቃል ብብዙሕ መገድታት ክትርጎምን ብብዙሕ ነገራታት ክሽረፍን ንሪኦ ኢና። እዚ ቅብኣት ዝብል ሓሳብ ሓደ ሰብ መጺኡ ኣብ ልዕሌኻ ብዘፍስሶ ዘይቲ ኣይኮነን እቲ ቅብኣት ናብ ልዕሌኻ ዝመጽእ። ሓደ ሰብ ዝኾነ ይኹን በልዎ፣ ኣገልጋሊ ዋላ ፓስተር ኢልኩም ውሰድዎ፣ ዋላ ገለ ኢልኩም ውሰድዎ፣ ኣብ ልዕሌኻ ብዘፍሰሶ ዘይቲ ኣይኮነን ቅብኣት ናይ የሱስ ክርስቶስ ኣብ ልዕሌኻ ዝመጽእ። ንስኻ ብክርስቶስ የሱስ ምስ ኣመንካ ቅብኣት ካብቲ ቅዱስ ኣለካ። ኣሜን። እቲ ቅዱስ ኢልዎ ዘሎ ኣብዚ ዮሃንስ ንየሱስ ክርስቶስ እዩ ዘመልክት። ኣሜን። ንስኻትኩም ግና ቅብኣት ካብ መን ኣለኩም? ካብቲ ቅዱስ፣ ካብ ክርስቶስ ኣለኩም እዩ ዝብል። ኣሜን። እንደገና ክህልወኩም እውን ኣይኮነን ዝብል። እንታይ እዩ ዝብል? ኣለኩም። በቃ ውዱእ ነገር እዩ ዝዛረብ። ኣለኩም እምበር ክህልወኩም ኣይኮነን ዝብል። ስለዚ ብክርስቶስ የሱስ ዝኣመነ ምድሓኑ ድማ ዘረጋገጸ፣ ኣባ ኣቦ ኢሉ ዝጽውዕ መንፈስ እንድሕር ደኣ ኣብ ውሽጡ ከም ዘለዎ ዝተረድአ ሰብ፣ እዚ ቅብኣት እዚ ኣብ ውሽጡ ኣለዎ። ቅብኣት ካብቲ ቅዱስ ኣለኒ እስከ በሉ። ኣሜን። ቅብኣት ካብቲ ቅዱስ ኣለኩም። ኣሜን። ስለዚ እዚ ቅብኣት እዚ ብገለ ሰባት ናብ ልዕሌኹም ብዝፍጽምዎ፣ ኢዶም ብዘንብሩልኩም ወይ ከዓ ዘይቲ ብዘፍስስልኩም መገዲ ዝመጽእ ቅብኣት ኣይኮነን። ነቲ ቃል ኣምላኽ ኣቢዩስ ተገይሩ ኣሎ ኣብዚ ዘመን እዚ። ዘይቲ ልክዕ ምስ ኣፍሰሱልካ ብድሕሪኡ እንታይ ኮይንካ ኣለኻ ብሉኻ? ተቐቢእካ ኣለኻ ይብሉኻ። ምናልባት እቲ ፍሉይ ጻውዒት ናይ እግዚኣብሔር እውን እንተኾነ ብኸምኡ መገዲ ኣይወሃብን እዩ። ምናልባት እዚ ቅብኣት ዝብል ሓሳብ ሰፊሕ ሓሳብ እዩ ዘሎ። እዚ ንኹሉ ምእመን ዝተዋህበ ቅብኣት ክኸውን ከሎ፣ እቲ መንፈስ ቅዱስ ከም ድላዩ ገይሩ ንገለ ሰባት እንታይ ዝገብሮ ዝዕድሎ ውህበት መንፈስ ቅዱስ ድማ ካልእ ነገር ኣሎ። ንሱ ምስዚ ሕጂ ንብሎ ዘለና ኣይኮናን ነተሓሕዞ። ንሱ እቲ መንፈስ ከም ዝደለዮ ገይሩ እንታይ ይገብሮ? ይዕድሎ። ንገሊኡ ምልላይ መናፍስቲ ይህቦ፣ ንገሊኡ ሓይሊ ቃል ይህቦ፣ ምግላጽ ቃል ይህቦ፣ ፍልጠት ቃል ይህቦ፣ ንገሊኡ ምትርጓም ቋንቋታት ይህቦ። እቲ መንፈስ ከም ድላዩ ገይሩ እንታይ ይገብር? ይሰርዕ። እዚ ሕጂ ኣብዚ ሎማዓንቲ እንዘራረበሉ ግን ብክርስቶስ የሱስ ዝኣመነ ዘበለ ብምሉኡ ኣብ ውሽጡ ተቐቢልዎ ዘሎ ቅብኣት ከመይ ገይሩ ዕዉት ኮይኑ ኣብ ህይወቱ ክኸይድ ዝብል ሓሳብ እዩ ሎማዓንቲ እግዚኣብሔር ውሽጠይ ዝመልኦ። ኣሜን። ክብሪ ንኣምላኽና ይኹን። ስለዚ እዚ ቅብኣት እዚ ኣለኩም ኢሉና ኣሎ፣ ይነብር ኢሉና ኣሎ። ስለዚ ሓድሽ ነገር ነምፅኦ ሓደ ነገራት የለን። ኣባና ዝነብር ቅብኣት ኣሎ። ኣባና ዝነብር ቅብኣት ኣሎ። ንሕና ቅብኣት ካብቲ ቅዱስ ኣሎና። ክብሪ ንኣምላኽና ይኹን። ምናልባት ሰባት ከምዚ ኢሎም ደፊሮም ዘይዛረብሉ ምኽንያት ምስ ናቶም ህይወትን ኣካይዳን ምስ ናቶም ናይ ጸሎት ፕሮግራማቶምን ናይ ጾምን ጸሎትን ፕሮግራማቶምን ገለ መንፈሳውነት ስለ ዘይሓወስሉ ኣነ ደኣ ከመይ ኢለ ክብሉ ይኽእሉ ኾኑ። ዝኾነ ይኹን ነገር ግን ወሰኽ ኣየድልዮን እዩ። ኣሜን። የሱስ ክርስቶስ ኩሉ ኣብ መስቀል ምስ ወድኦ፣ ክብሪ ንኣምላኽና ይኹን፣ ብማሕተም መንፈስ ቅዱስ ምስ ሓተመና ቅብኣት ካብቲ ቅዱስ ድማ ኣካፊሉና እዩ። ኣሜን። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ ንሕና እንውስኾ ነገራት የለን። ናትና ናይ ጸሎት ኩነታት፣ ናትና ናይ ጾምን ጸሎትን ኩነታት ሲ ነቲ ቅብኣት ገለ ነገር ንኽውስኸሉ ዘይኮነስ ዓቂብናዮ ንኽንከይድ እዩ ዝገብረና። ክደግመልኩም፣ ነቲ ቅብኣት ዓቂብናዮ ክንከይድ ደኣ ኢና ኣብ ቅድሚ ኣምላኽ ንጽሊ ንጸውም ደኣ እምበር ገለ ሓድሽ ቅብኣት ናባና እንታይ ክገብር ክመጽእ ኣይኮናን እንጽሊ። ስለ ኦሬዲ ብክርስቶስ የሱስ እቲ ቅብኣት መንፈስ ቅዱስ እንታይ ገይሩና እዩ? ተዋሂቡና እዩ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ ንኹሉ ትፈልጥዎ ኢኹም ኢልና ኣሎ። ንመን? ንኹሉ ዝብል ቃል ሓቂ ዝብል ቃል እዩ ዘለዎ። ንኹሉ ማለት ነቲ ሓቂ ማለት እዩ። ስለምንታይ ኣብ ላዕሊ ካባና ኣይነበሩን፣ ተፈልዮምና ከይዶም፣ ንስኻትኩም ግን ነቲ ሓቂ ትፈልጥዎ ኢኹም እናበለ ዮሃንስ ብዛዕባ ሓቂ ሰፊሕ ሓሳብ እዩ ኣብዚ ምዕራፍ እዚ ተንቲንዎ ዘሎ። ስለዚ ንኹሉ ትፈልጥዎ ማለት ነቲ ሓቂ እንታይ ትገብርዎ ኢኹም? ትፈልጥዎ ኢኹም። እቲ ሓቂ ኸ መን እዩ? ክርስቶስ እዩ። ንኣምላኽ ክብሪ ይኹንና። ክርስቶስ እዩ። ንኹሉ ትፈልጥዎ ኢኹም። እንደገና ድማ እሱ ድማ ይምህረኩም ኣሎ ኸ ኢልና ኣሎ። ኣየናይ ይምህረና? እቲ ኣብ ውሽጥና ዘሎ ናይ እግዚኣብሔር ቅብኣት ኣብ ውሽጥና ዝተቐመጠ ንሱ ኸዓ መምህርና እዩ። ኣሜን። ናይ ቀረባ መምህርና ንሱ እዩ። ኣሜን ኣሜን ዶ ቅዱሳን? ክብሪ ንኣምላኽና ይኹን። እዚ ክብል ከለኹ መምሃራን ኣየድልዩናን ማለት ኣይኮነን። የሱስ ክርስቶስ፣ መጽሓፍ ቅዱስ ከም ዝነግረና መምሃራን እውን እንታይ ገይሩልና ኣሎ? ሰሪዑልና ኣሎ። ንኣምላኽ ክብሪ ይኹኖ። ገሊኦም ጓሶት፣ ገሊኦም መምሃራን፣ ገሊኦም ወንጌላውያን፣ ገሊኦም ሃዋርያት፣ ገሊኦም ነቢያት ክኸውን ነታ ማሕበር እንታይ ገበረ? ሃበ እዩ ዝብል። ንኣምላኽ ክብሪ ይኹኖ። እሱ ይኮንኩን ድቃወም ዘለኹ፣ ግን ነፍሲ ወከፍ ሰብ ካብዚ ቅብኣት እዚ ክመሃር ይኽእል እዩ። ኣሜን ኢለልኩም ኣለኹ። ካብዚ ቅብኣት እዚ እንታይ ክገብር ይኽእል እዩ? ክመሃር ይኽእል እዩ። ስለዚ ካብዚ ቅብኣት እዚ ክትመሃር እንድሕር ዘይትለማመድ ኮንካ፣ ህይወትካ ኩሉ ግዜ ተለጣፊ እዩ ዝኸውን። ተለጣፊ። ተሰሓቢ መኪና እንድሕር ደኣ ርኢኹሞ፣ ብገዛእ ርእሱ ወላ ሓንቲ ነገር ክገብር ኣይክእልን እዩ። እንታይ ክግበር ኣሎ? በታ ቅድሚት ዘላ መኪና ክጉተት ክኽእል ኣሎ። ስለዚ ተጎቲትካ ናይ ምኻድ መንፈሳውነት ከብቅዕ ኣሎ ካብ ህይወትና። ኣሜን። ዕዉት ዝኾነ ቅብኣት ኣብ ህይወትኩም ክሰርሕ፣ እቲ ቅብኣት ኣብ ህይወትኩም ከም ዘሎ፣ ኣባኹም ከም ዘሎ መጀመርያ ክትኣምኑ ግባኣኩም። ኣሜን። በቃ እመንዎ። ጎይታ የሱስ ክርስቶስ ዝሃበኒ ቅብኣት ኣብ ውሽጢ ኣሎ። ኣነ ቅብኣት ካብቲ ቅዱስ ኣለኒ። ኣነ ብክርስቶስ ዝደሓንኩ ሰብ እየ። ስለዚ ቅብኣት ካብቲ ቅዱስ ኣለኒ። ናብቲ ሓቂ ድማ ክመርሓኒ እዩ እዚ ቅብኣት እዚ ኢልኩም እሱ ኣብ ህይወትኩም ተለማመድዎ። የሱስ ክርስቶስ ጎይታ እዩ። ከምኡ እንተዘይኮነ ኩሉ ግዜ ተለጢፍኩም ክትከዱ ኢኹም። ዝተለጠፈ ነገር ከዓ ከቢድ እዩ። ድሓር ኣጸቢቕና ክንሪኦ ኢና ብዛዕባ ምልጣፍ ዝብል ሓሳብ። ናትካ ተግባር እንታይ እዩ? ሓቂ ምዃኑ ምእማን እዩ። ሓቂ ምዃኑ ምእማን። እዚ ቃል እዚ ሓቂ እዩ፣ ኣባይ ኣሎ እዚ ቅብኣት እዚ ኢልካ ምእማን እዩ። እንደገና ድማ ኩሉ ከም ዝተምሃርካዮ ኮይንካ ድማ ምንባር እዩ። ጥራይ ምፍላጥ ጥራይ ዘይኮነ ወይ ነቲ ሓቂ ምእማን ጥራይ ዘይኮነ፣ ከም ተምሃርካዮ ኮይንካ ኸ መምህርካ እሱ ስለ ዝኾነ፣ ከም ዝተምሃርካዮ ኮይንካ ኸ እንታይ ምዃን? ምንባር። ምንባር። 27 ከንብበልኩም እየ። ንስኻትኩም ሲ ከምቲ ቅብኣቱ ብዛዕባ ኩሉ ዝምህረኩም ዘሎ ሓቂ እውን እዩ፣ ሓሶት ኣይኮነን እሞ፣ ከምቲ ንሱ ዝምህረኩም ኮንኩም ኣብኡ እንታይ ክትገብሩ? ክትነብሩ። ኣብኡ ክትነብሩ። ስለዚ ምፍላጥን ምንባርን ኣዝዩ ዝተፈላለየ ሓሳብ እዩ ቅዱሳን ኣሕዋተይ። ብዙሕ ግዜ ኣድህቦኹም ኣብ ምፍላጥ ዘይኮነ ኣብ ምንባር ኣተኩሩ። ኣሜን። ህይወት ዝዓቢ ብምንባር ደኣ እምበር ብምፍላጥ ኣይኮነን። ፍልጠት እወ ኣዝዩ ወሳኒ እዩ፣ ኣገዳሲ ነገር እዩ። ግን ንዝፈለጥካዮ ነገር እንድሕር ደኣ ዘይትነብሮ ኮይንካ ባዶ ኢኻ። ነቲ ዝፈለጥካዮ ነገር እንድሕር ደኣ ትነብሮ ኮይንካ ግን ዕዉት ኢኻ። ስለዚ ነቲ ዝፈለጥካዮ ነገር ክትነብሮ ኩሉ ግዜ ክትጽዕር ክትክእል ኣለካ። ኣብ ህይወትካ ክትለማመዶ ክትክእል ኣለካ። ተዘይጀሚርካዮ ሃይልካ ክትጅምር ክትክእል ኣለካ። ተዘይኮነ ናብቲ ክትበጽሖ ዝግብኣካ ደስቲኒ ክትበጽሕ ኣይትኽእልን ኢኻ። ራእይኻ ክትወቅዕ፣ ሸቶኻ ክትወቅዕ ኣይትኽእልን ኢኻ። ኣብዚ ምድሪ እዚ ዕዉት ኮይንካ ክትመላለስ ኣይትኽእልን ኢኻ። ምናልባሽ ሰባት ክርስትያን ኢሎም ክጽውዑኻ ይኽእሉ ኾኑ፣ ካብኡ ዝሓለፈ ህይወት ግን የብልካ። ክርስትያን ተባሂልካ ጥራይ ክትጽዋዕ ዘይኮነስ ካብኡ ዝሓለፈ ነገር ግን ክትገብር ኢኻ ተጸዊዕካ። ክርስትያን እዩ፣ ክርስትያን እዩ፣ እወ ክርስትያን ግን ከ እቲ ሽም ንኽትጽውዓሉ ኣይኮነን ተዋሂቡካ፣ ንኽትነብረሉ እዩ። ኣሜን። እናነበርካ ኸ ዕዉት ዝኾነ ክርስትና ህይወት እናነበርካ ኸ ንብዙሓት ድማ ናብዚ እንታይ ክትገብር እዩ? ክትስሕብ እዩ። ክብሪ ንኣምላኽና ይኹን። ናብራ ከም ማስትሽ እዩ። ኣሜን። ናብራ ከም ምንታይ ኢለዮም ኣለኹ? ማስትሽ እዩ። ኣብ ኣዲስ ኣበባ ካብቲ ደሸገረና ናይ ቻይና ጫማ እዩ። ትዕድጎ ኣብ ወርሒ ኣብኣ ከላ ፍልይ ትብል። ስለምንታይ? እቲ ማስትሹ እንታይ ኣይኮነን? ድልዱል ኣይኮነን። ንግዚኡ ልብጥ ልብጥ ኣቢሎም ሂቡና፣ ሕሱር ይኸውን፣ ንገዝኦ ንክደኖ፣ ግን ወርሒ ኢና ተተኸደናዮ። ክልቲኡ ይፈላለ። ሶሉን እቲ ናይ ላዕሊ ዘሎ ነገር እንታይ ይኸውን? ይፈላለ። ሓደ ሓደ ግዜ ምስ ጫማኻ ኸድካ ብጥራሕ እግርኻ እውን ትምለሰሉ። ሓደ ሓደ ግዜ ብጫማኻ ኸድካ ብሸበጥ ንገዛኻ ትምለሰሉ እዋን ኣሎ። እንታይ እቲ ማስትሽ ፌክ እዩ ኩሉ። እቲ ማስትሽ ናይቲ ጫማ ዝገብርዎ ቻይናውያን ፌክ እዩ። ከኺደካ ኣይክእልን እዩ፣ ከሰጉመካ ኣይክእልን እዩ፣ ካብ ወርሒ ክልተ ወርሒ። ስለዚ ማስትሽና ኣጥብቕ ከነብሎ ኢና ሎሚ። ኣሜን ኣሜን ዶ? ክብሪ ንኣምላኽና ይኹን። ምስዚ ቅብኣት እዚ ተተሓሒዝና ተዋሂድና ክንወፅእ ኢና። ንኣምላኽ ስብሓት ይኹን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ እንተለካ ይነብር ከኣባኻ እንተሎ ማዕረ ክንደይ ኢኻ ትጥቀመሉ ዘለኻ ዝብል ሕቶ ንነፍስና ክንሓታ ግን ይግባኣና እዩ። ማዕረ ክንደይ ትጥቀመሉ ዘለኹ? ዋዚ ቃል እዚ ሓቂ እዩ። እቲ ቅብኣት ኣባኻትኩም ይነብር ኣሎ፣ ትፈልጥዎ ድማ ኢኹም እብለኒ ኣሎ። እዚ ቅብኣት እዚ ኣነ ከመይ ገይረ እጥቀመሉ ኣለኹ? እጥቀመሉ ዶ ኣለኹ? ኣይጥቀመሉን። ወይ ከዓ እጥቀመሉ ተልየ ድማ ማዕረ ክንደይ እየ ዝጥቀመሉ ዘለኹ ኢልና ንነፍስና ክንሓትት ጽቡቕ እዩ። ንኣምላኽ ክብሪ ይኹንና። ስለዚ ንነፍስና እንድሕር ከምኡ ኢልና ሓቲትናያ፣ እታ ነፍስና ባዕላ እውን ክትምስክር እያ። ኣሜን። ንስኻ ኣብዝን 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 እንታይ ኣለካ? ሽግር ኣሎ። ስለዚ እዚ ቅብኣትካ እዚ ምሳኻ ሓቢሩ ተዋሂዱ ዕዉት ዝኾነ ቅብኣት ከተገልግል ድሕሪ ደኣ ኮይኑ፣ ብዕዉት ዝኾነ ቅብኣት ክትኣቱ ክትወፅእ ተደኣ ኮይኑ፣ እዚ ነገር እዚ ድማ የድልየካ ብለካ። ኣሜን። ንኣምላኽ ክብሪ ይኹንና። የሱስ ክርስቶስ ጎይታ እዩ። ንሎም መዓንቲ፣ እዚ ዕዉት ቅብኣት እዚ ዝተዓወተ ካብ ብሉይ ኪዳን ሓደ ሰብ ክንርኢ ኢና። ምናልባሽ መን ኮን ይኸውን እዚ ሰብ እዚ? ኩሉ ግዜ ዝጥቀስ ሰብ እዩ፣ ሓቀይ ምሽ? ኩሉ ሰብ ዝጥቀስ እዩ፣ ኩሉ ግዜ ዝጥቀስ ሰብ እዩ። እሱ ከዓ ዳዊት እዩ። ዳዊት እዩ። ዳዊት ብብዙሕ ነገራት እኮ ሓሊፉ ክነሱ፣ ብብዙሕ ውድቀት እኮ ሓሊፉ ክነሱ፣ ግናኸ ከም ናይ ዳዊት ዕዉት ዝኾነ ቅብኣት የለን። ናይ ዳዊት ዕዉት ዝኾነ ቅብኣት እዩ ኣብ ህይወቱ ነይርዎ። ኣብ ህይወቱ ዝተፈላለየ ሽግራት ነይርዎ ዶ? እወ ነይርዎ እዩ። ግን እቲ ሽግራት እቲ ግን ኣይሓዞን። ኣሜን። ንዕኡ ጥሒሱ ኸይዱ ምስ ቅብኣቱ ተገጣጢሙ ንእግዚኣብሔር ኣቦ ኣኽቢሩ ናይ ሓድሽ ኪዳን ሃዋርያት ከይተረፈ ዳዊት ንፍቓድ ኣምላኽ ኣገልጊሉ እንታይ ገበረ? ዓረፈ። ምስ ኣቦታቱ ድማ ተጸንበረ ይብል። ንኣምላኽ ክብሪ ይኹንና። ንፍቓድ ኣምላኽ ኣገልጊሉ እንታይ ገበረ? ዓረፈ። እዚ ማለት ምስቲ እግዚኣብሔር ዝቐብኦ ቅብኣት ተዋሂዱ እዩ ነይሩ ማለት እዩ። ኣሜን። ተሰማሚዑ። ብዙሓት ተቐቢኦም እንዲዮም። ሳኦል ኣይተቐብአን ነይሩ ድዩ? ሳኦል ተቐቢኡ ድዩ? ቅቡእ ድዩ ይኮነን? እወ፣ ቅቡእ እዩ፣ ተቐቢኡ ነይሩ። ናይ ሳኦል ህይወት ኣብቲ መጀመርታ ጽቡቕ ክኸውን ከሎ፣ ኣብቲ ዳሕራይ ህይወቱ ግን ዝገደደ እዩ ነይሩ። ናብ ዝኸፍአ ነገራት ይኣትዩ ነይሩ። ዳዊት ግን ኣብ ማእከል ብዙሕ እኳ ፈተናታት እንተገጠሞ፣ ብዙሕ ዋላ ውድቀት እኳ ተገጠሞ፣ ግናኸ ንዕኡ ስዒሩ ግን ዕዉት ዝኾነ ህይወት ግን ክነብር ክኢሉ እዩ። ንኣምላኽ ክብሪ ይኹኖ። የሱስ ክርስቶስ ጎይታ እዩ። እዚ ዕዉት ቅብኣት እዚ ግን ኣብ ዳዊት ስቕ ኢሉ ይኮነን ሰሪሑ። ብብዙሕ ፈተናታት ድማ ዳዊት እንታይ ኮይኑ እዩ? ሓሊፉ እዩ። ብብዙሕ ፈተናታት ሓሊፉ እዩ። ናይ መጀመርታ ናይ ዳዊት ፈተና ኣበይ እዩ ዝጅምር? መጀመርያ ናይ ዳዊት ፈተና ኣብ ምንታይ ዝጅምር እንድሕር ደኣ ኢልኩም፣ ኣብቲ መጀመርያ ሳሙኤል ናብ እንዳ እሰይ ገዛ መጺኡ፣ እግዚኣብሔር ምስ ለኣኾ መጀመርታ ናይ ዳዊት ፈተና እዚ እዩ ነይሩ። እሰይ ንደቅኻ ኣምጻዮም ምስ በለ ንኹሎም ደርዲርዎም። ሓቀይ ንመን ግን ገዲፍዎ? ኣቤት ንዳዊት ረሲዕዎ። ንዳዊት ኣብ ግምት ኣየእተዎ፣ ኣብቲ ገዲፍዎ። ሳሙኤል ንባዕሉ ካብቲ ሓሳብ ኣምላኽ ወይ ድማ ካብቲ ናይ እግዚኣብሔር ሓሳብ ውፅእ ክብል ከሎ ኢና ንሪኦ። ንኤልያብ ርኢ ምስ ኣበሎስ፣ ቧ፣ ነቶም ካልኦት ርኢ ምስ፣ ዋው፣ እዚ ሲ፣ ዋው፣ እዚ ይኸውን ዘሎ እግዚኣብሔር ዝቐብኦ ኢሉ ኸማን ተዛሪቡ እዚ ናይ ኣምላኽ ሰብ። እግዚኣብሔር ግን ሕሹኽ ኢልዎ። ኣይኮነን ኢልዎ። ኣይኮነን። ንስኻ እንታይ ኢኻ ትርኢ ዘለኻ ኢልዎ። እስኻ ደጋዊ ነገራት ኢኻ ትርኢ። ኣነ ግን ልቢ እየ ዝርኢ ኢልዎ። ስለዚ ኣነ ልቦም ክሪኦ ከለኹ ነዚ ቅብኣት ዝበቅዕ ልቢ የብሎምን። ስለዚ ኣነ ንዑ ይኮንኩን ዝደሊ። በብሓደ ሓሊፎም፣ በብሓደ ሓሊፎም እግዚኣብሔር ንኹሎም እንታይ ገይርዎም? ሓሊፎም። እንዲያውም ብጣዕሚ ክብድ ዝበለ ቃል ኣሎ። ኣነ ኒዕቐ እየ ዝብል ቃል ኣሎ። ቀሊል ቃል ኣይኮነን፣ እዚ ክብድ ዝበለ ቃል እዩ። ግን ኩሎም ሓሊፎም፣ ኩሎም ምስ ሓለፉ ግን ብድሕሪኡስ እዚኦም እዮም ኢልዎ። ኖ፣ ኖ፣ ሓደ ከኣ ኣሎ ተረስዐ። ኣብቲ ኣሎ ኣባጊዕ እንታይ ይገብር? ይሕሉ። ኖ፣ ኖ፣ ንዑ ምጻዮ። ምናዕባ ብላዕ ኣይበልዕን፣ እሱ ከይመጸ ኣይበልዕን እዩ። እሱ ከይመጸ ኮፍ ኣይብልን እዩ። ንሱ መጺኡ። ንሱ ምስ መጸ ሽዕኡ እግዚኣብሔር ከኣ ድምፁ ስሚዑ። ኣሜን። ሃሌሉያ። ንሱ እዩ ንዑ እንታይ ጌርካ? ቀርንኻ ወሲድካ ንዑ እንታይ ግበሮ ኢልዎ? ካብዚ እዩ ድጅምር ፈተና ናይ ዳዊት። ዝተረስዐ ሰብ እዩ ነይሩ። ግና ኸ እግዚኣብሔር እንድሕር ደኣ መሪፁ ዝተረሳዕካ ዝመስለካ ሰብ እግዚኣብሔር እንድሕር ደኣ ፀዊዑ ግን ክብሪ ንኣምላኽና ይኹን። ምናልባት ቅድሚት ዝቐርብ በዓል ኤልያብ ክህልው ይኽእሉ ይኾኑ፣ ግን ብዘየገድስ ዋላ እስኻ ድሕሪት ኩን፣ ግን እቲ ቅብኣት ተመፂኡ ግን እስኻ ሰዓሪ ኢኻ። ክብሪ ንኣምላኽና ይኹን። ድሓር ምስ ኤልያብ እውን ኣብ ምንታይ ከም ዝጋጠሙ ኩላትና ንፈልጦ ኢና፣ ክንሪኦ ኢና። እግዚኣብሔር ይመስገን። ምዕራፍ 16፣ ቀዳማይ ሳሙኤል ምዕራፍ 16። ካብ ጥቕሲ 6 ከነብብ። ኮነ ኸዓ ምስ መፁ ንኤልያብ ርእዩስ እቲ ቅቡእ እግዚኣብሔር ብርግጽ ኣብ ቅድሚኡ ኣሎ በለ። እግዚኣብሔር ግና ንሳሙኤል ኣነ ኒዕቀ እየ እሞ ኣብ ትርኢቱን ኣብ ምንዋሕ ቁመቱን ኣይትጠምት። እግዚኣብሔር ሰብ ከም ዝሪኦ ኣይርእን፣ ሰብ ነቲ ኣብ ቅድሚኡ ዓይኒ ዘሎ እዩ ዝርኢ፣ እግዚኣብሔር ግና ልቢ እዩ ዝርኢ በሎ ይብል። ድሕሪኡ ቀጺሉ እውን ኣቢናዳብ መጺኡ፣ ድሕሪኡ ቀጺሉ እውን ካልኦት መጺኦም። ግና መወዳእታ ጥቕሲ 11፣ ሳሙኤል ድማ ንእሰይ እዚኣቶም ድዮም ኩሎም እቶም ደቂ በሎ። ንሱ ኸዓ ገና እቲ ንእሽቶ ተሪፉ ኣሎ፣ እንሆ ድማ ኣባጊዕ ይሕሉ ኣሎ በለ። ሳሙኤል ከኣ ንእሰይ ንሱ ክሳዕ ዝመጽእ ኣብ መኣዲ ኮፍ ኣይንብልን ኢና እሞ ልኢኽካ ኣምጽኣዮ በሎ ይብል። ልኢኹ ድማ ኣምጽኦ። ንሱ ኸኣ ቀይሕ ጽቡቕ ኣዒንቲ ትርኢቱ እውን ጽቡቕ ነበረ። እግዚኣብሔር ከኣ ንሱ እዩ እሞ ተንሲእካ እንታይ ግበሮ? ቅብኣዮ በሎ ይብል። ስለዚ ናይ ዳዊት ፈተና ኣብዚ ይጅምር። ግን ዳዊት ነዚ ፈተና እዚ እንታይ ገይርዎ እዩ? ስዒርዎ እዩ። ንኣብነት ኣብ ቤቶም ሳሙኤል ክመጽእ እዩ ናይ ኣምላኽ ሰብ ተባሂሎም ተነጊርዎም ክኸውን ይኽእል ኢለ ይግምት። ስለምንታይ? ኩላቶም መስዋእቲ ክስውኡ ተነጊርዎም እዩ። ስለዚ ዳዊት ግን ደሓን ንስኻ ኪድ ኣባጊዕ እንታይ ግበር? ሓሉ። ንሕና ምስቲ ዝመጽእ ነቢ ሳሙኤል ኮይንና መስዋእቲ ክንገብር ኢና፣ ክንስውእ ኢና። ኣይተጻሕፈን፣ ኣብኡ ከይትደልይዎ ኢሎም ምኾኑ ይኽእሉ እዮም። ስለዚ ከይዱ ኸዓ ናብኡ ኸዓ እሱ። ንምንታይ? ምስ ቤተሰቡ እዩ መስዋእቲ ክስውእ ዝግብኦ። ምስ ቤተሰቡ ኮይኑ እቲ ዝመጽእ ነገራት ክሰምዖ ዝግብኦ ነይሩ ዳዊት። ግን ደሓን ኪድ ኢልዎ ኣቦኡ። ሽግር የብሉ። ናይ ዳዊት ዘሐጉስ ህይወት ድማ ስቕ ኢልካ ምእዛዝ እዩ። ኣሜን። ስቕ ኢልካ እንታይ ምግባር? ምእዛዝ እዩ። ንኣምላኽ ክብሪ ይኹን። ሕራይ ኣቦ ኢሉ ኸይዱ። ናይ ምእዛዝ ህይወቱ ድሓር እውን ክንሪኦ ኢና። ስለዚ ኸይዱ። እዚ ምእዛዝ እዚ ሒዙ ምስ ከደ እግዚኣብሔር ግን ኣብቲ ዘለዎ ቦታ ኮይኑ የዒንቲ እግዚኣብሔር ርእየንኦ። ኣሜን። ስብሓት ንኣምላኽ ይኹን። ኣሜን። ሎም ኣበየናይ ቦታ ኣለኻ? እግዚኣብሔር የዒንቱ ናባኻ እየን። ኣሜን። እግዚኣብሔር ይርእየካ እዩ። ኣሜን። ክብሪ ንኣምላኽና ይኹን። ሃሌሉያ። ስብሓት ንኣምላኽ ይኹን። ስለዚ እዚ ዓይነት ፈተናታት እዩ እዚ ኣብ ዳዊት መጺኡ። ስለዚ እቲ ቀዳማይ ፈተና ናይ ዳዊት ናይ ምእዛዝን ዘይምእዛዝን ፈተና እዩ ነይርዎ። እቲ ዝመጾ ዕድል ክእዘዝ ድዩ ኣይክእዘዝን እዩ ዝብል ፈተና እዩ ኣብ ቅድሚኡ እንታይ ኮይንዎ ነይሩ? መጺሉ ነይሩ። ካልኣይ ግዜ እውን ናብ ሳኦል ክልእኾ ከሎ ኢና ንርኢ። ሓቂ ናብ ሳኦል እንጌራን ገለን ሒዝካ ናብ ሳኦል እንታይ ግበር ኢልዎ? ኪድ ኢልዎ ኣይኮነን? ነዚ እውን ኣሜን ሕራይ ኢሉ ተኣዚዙ ኸይዱ። እንደገና ሳልሳይ ከዓ ናብ መን ልኢኽዎ? ናብ መን ልኢኽዎ ቅዱሳን? ናብ ኣሕዋቱ። ናብ ኣሕዋቱ ከዓ ልኢኽዎ። ናብ ኣሕዋቱ ከዓ ኪድ ከዓ በቃ እዚ እንጌራን ገለን ሒዝካ ደሃዮም ኣፍልጠኒ ኢሉ ከዓ ልኢኽዎ በቃ። ስለዚ ኣቦኡ ዋላ ተቐቢኡ ከም ዘሎ እናፈለጠ ናይ እንጌራ ሰብ እዩ ገይርዎ። ግን ዕድል ይህቦ ነይሩ። ንዳዊት እንታይ ይህቦ ነይሩ? ዕድል ይህቦ ነይሩ። ዋላ እንጌራ ሒዙ ናብ ቤት ሳኦል እንተኸደ፣ ኣብ ቤት ሳኦል ዝፈጸሙ ኩላትና ንፈልጦ ኢና። ኣሜን። ዋላ እንጌራ ሒዙ ናብ ኣሕዋቱ እንተኸደ፣ ኣብኡ ኸይዱ ድማ መወዳእትኡ ንጎልያድ እንታይ ከም ዝገበሮ? ከም ዝቐተሎ ከዓ ኩላትና ንፈልጥ ኢና። ስለዚ እሱ እቲ ናይ እንጌራ ሒዝካ ምልኣኽን ዘይምልኣኽን ኣይኮነን ዝርኢ ዳዊት። ዳዊት ራእየይ ዘፈጽመለይ ዕድል ኣቦይ ፈጢሩለይ ኢሉ እዩ ድሓስብ። ኣሜን። ነዚ ከዓ ተኣዚዙ ይኸይድ ነይሩ። ሃሌሉያ። ስለዚ ቅብኣተይ ዝፍጸመሉ፣ ዝዕወተሉ፣ ዕዉት ቅብኣት ሒዘ ዝኣትወሉን ዝወጻሉን ዕድል ኣቦይ ሂቡኒ እናበለ እናተኣዘዘ ብሕጉስ መንፈስ ይኸይድ ነይሩ። ሓደ ነገር እኳ እንታይ ኣይገበረን? ኣየጉረምረመን። ንኣምላኽ ክብሪ ይኹን። ከጉረምርም ኣይሰማዕናዮን። ተኣዚዙ ድማ ክኸይድ ከሎ፣ እዚ ሰለስተ ምእዛዝ እዚ ኣብ ዳዊት ህይወት ንሪኦ ማለት እዩ። ክብሪ ንኣምላኽና ይኹን። ስለዚ እቲ ቀዳማይ ፈተና ናይ ዳዊት ናይ ምእዛዝን ዘይምእዛዝን ጉዳይ እዩ። ብምእዛዙ ግን ቅብኣቱ ንኽዓዪ ግን ኣፍ ደገ ከፊቱሉ እዩ። እግዚኣብሔር ይመስገን። ክብሪ ንኣምላኽና ይኹን። ስለዚ ናይ ምእዛዝ ህይወት ኣብ ሓደ ክርስትያን ኣማኒ ኣዝዩ ወሳኒ ነገር እዩ። ቅዱሳን ኣሕዋተይ፣ ብምእዛዝ እነፍርዮ ነገራት ኣለና። ኣሜን። ብምእዛዝ እነፍርዮ ነገራት ኣሎ። ብምእዛዝ እንረኽቦ ነገራት ኣሎ። ብምእዛዝ እዩ ዕቤት ዝመጽእ። ብናብራ እዩ ዕቤት ዝመጽእ። ኣሜን። የሱስ ክርስቶስ ጎይታ እዩ። ብምእዛዝ፣ ብናብራ የሱስ ክርስቶስ ጎይታ እዩ። መልክዕ ናይ ክርስቶስ ሒዝና ኣብዚ ምድሪ እዚ ክንመላለስ፣ እቲ ዝተዋህበና ቅብኣት ድማ ዕዉት ክኸውን ናይ ምእዛዝ ህይወትና ክዓቢ ይግብኦ እዩ። ናይ ምእዛዝ ህይወት ካብ ንእሽተይ እዩ ዝጅምር። ብዓቢ ደረጃ ኣይኮነን ዝጅምር። ብንእሽተይ ነገር ከይተኣዘዝካ ናብ ዓቢ ነገር ክትእዘዝ ኣይትኽእልን ኢኻ። ሎሚ እግዚኣብሔር እንታይ እዩ ዝብለካ ዘሎ? ኣብ መዓልታዊ ህይወትካ እግዚኣብሔር እንታይ ይዛረበካ? ብቓሉ እንታይ ይዛረበካ? ብመንፈሱ እንታይ ይዛረበካ? ብነቢያቱ፣ ብኣገልገልቱ፣ ብሰበኽቱ እንታይ ይዛረበካ እግዚኣብሔር? ንእዚ ናይ ምእዛዝ ህይወት እዚ ኣባኻ ክዓቢ እንድሕር ደኣ ኣፍ ደገ ዘይትኸፍት ኮንካ፣ እዚ ቅብኣት እዚ ኣባኻ ክቕመጥ ይኽእል እዩ፣ ግን ክዓዪ ኣይክእልን እዩ። ኣባኻ ክቕመጥ ይኽእል እዩ፣ ኣባኻ ኮይኑ ክዓዪ ግን ኣይክእልን እዩ። ንዓኻ ሓርነት ሂቡ ንብዙሓት ሓርነት ክህብ ኣይክእልን እዩ። እዚ ናይ ምእዛዝ ህይወት እዚ ኣብ ህይወትካ ክዓቢ ኣለዎ ቅዱሳን። ኣሜን ኣሜን ይብዝሓልና። ኣሜን። ናይ ምእዛዝ ህይወት ይብዝሓልና። ክርስቶስ ዝወለደና ብምእዛዝ እዩ። ኣሜን ኣሜን ዶ? ብምእዛዝ እዩ። እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ኣኼባ ገይሮም፣ ወልድ ክትከይድ ኢኻ፣ ስለዚ ናብ ምድሪ ነዚ ህዝቢ እዚ ከዓ ንምንታይ ክትከውን ኢኻ? ንምድሓን ክትከውን ኢኻ። በቃ ኣብ ማእከሉ ኣቲኻ ንዕኡ መሲልካ ንዕኡ ነቲ ህዝቢ እንታይ ክትገብሮ ኢኻ? ክተድሕኖ ኢኻ ኢሎም። ኣሜን ኢሉ ክርስቶስ መፂኡ። ኣሜን። ፊልጵ 2 ከምኡ ዶ ኣይኮነን ዝብለና? ኣይኮነን? ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ምእዛዝ እንታይ ገበረ? ተማሃረ። ኩለንትንኡ ናይ ምእዛዝ ህይወት። ኣሜን። በቃ። እታ መጀመርታ ዋላ ናብ ዮሃንስ መጥምቕ መፂኡ ብኡ ክጥመቕ ከሎ ዮሃንስ ኣይተዋሕጠሉን። እንታይ ትገብር ኣለኻ ኢልዎ። ክርስቶስ ምዃኑ ፈሊጡ እንታይ ኢኻ ትገብር ዘለኻ? ኣነ ብኣኻ ክጥመቕ ግባእ እምበር ንስኻ ብኣይ ክትጥመቕ ኢልዎ። ኖ ኖ ኖ ኖ ኢልዎ። ኩሉ ጽድቂ ክንፍጽም ይግባእ። ኣብኣ ትሕትና ናይ ክርስቶስ ትጅምር። ክብሪ ንኣምላኽና ይኹን። ኖ ኢልዎ በቃ። ዮሃንስ እንታይ ኢሉ? ኣነ ስራኻ ሰኣኑ እኳ ክፈትሕ ኣይበቅዕን እየ ኢልዎ። ዮሃንስ ምስክረሉ ኣሎ ትሑት ምዃኑ። ትሕትንኡ ግን ብተግባር ድማ ብምእዛዙ ድማ ክርስቶስ ከዓ ንዮሃንስ እንታይ ገይሩ? ኣርእይዎ ኣብ ማእከል ህዝቢ። ኣብ ብዙሕ ህዝቢ ዝተኣከቦ ድማ ኖ ኢሉ ኣብቲ ማይ ጥሒሉ ብዮሃንስ ከዓ ተጠሚቑ። እዚ ምእዛዝ እዚ ከዓ ሃሌሉያ ሰማያት ኣኽፊትዎ። ኣሜን። እዚ ምእዛዝ እዚ ንዓና ሰማያት ከፊቱልና። ኣሜን። ክብሪ ንኣምላኽና ይኹን። ኣብቲ ሽዑ ግዜ ሰማያት ተኸፊቱ እዩ። ኣሜን። ናይ ምድሓን ሰማያት ተኸፊቱ እዩ። ኣሜን። ክብሪ ንኣምላኽና ይኹን። ሰማያት ተኸፊቱ እዩ። ስለዚ ኣብቲ ዝተኸፍተ ሰማይ ምምልላስ ግን ንስኻ ኸዓ ናይ ምእዛዝ ህይወትካ እንታይ ክኸውን ኣለዎ? ክዓቢ ኣለዎ። እቲ ቅብኣት ኣብ ውሽጥኻ ዘሎ ክዓዪ ክሰርሕ ተደኣ ኮይኑ እዚ ናይ ምእዛዝ ህይወት እዚ ኸዓ ክዓቢ ኣለዎ። ክብሪ ንኣምላኽና ይኹን። ሙሴ ኩላትና ንፈልጦ ኢና ሓቀይ። ሙሴ ኣብ ክልተ ህይወት ኣነ ዝኸፍሎ፣ ዝተሰርሐ ሙሴ ዘይተሰርሐ ሙሴ ኢለ እየ ዝኸፍሎ። ኣይኮነን? ዘይተሰርሐ ሙሴ እንታይ ክገብር ከሎ ኢና ንርኢ? ዘይተሰርሐ ሙሴ ብስምዒት ተላዒሉ ኣይኮነን ሓቀይ? በቃ ክሳይ ክገብር ፈቲኑ። በቃ እዚኣ መስርዕ ከትሕዛ እየ፣ እዚኣ ከምዚኣ ኮይና ደላ ገለ ነገር ክገብራ እየ ኢሉ ከይዱ። ግን እንታይ ክገብር ከሎ ኢና ንርኢ? ግብፃዊ ክቐትል ከሎ ኢና ንርኢ። ምስ ተሰርሐ ምድሓን ደቂ እስራኤል ኮይኑ ተገሊጹ። ኣሜን። ከይተሰርሐ ከሎ እንታይ ኮይኑ? ነቲ ግብፃዊ ምስ ቀተሎ፣ ካልኣይ ግዜ ድማ እብራውያን ክበኣሱ ምስ ረኣየ ናባታቶም ከዓ ምስ መፀ፣ እንታይ ኢኻ መን ንስኻ ብመንጎና ሹም ገይሩካ እዩ ምስ በልዎ፣ እዚ ነገር እዚ ድማ ናብ ንጉስ ወረ ተሰሚዑ ምስ ተሰምዐ ይብል ናብ ምድረ በዳ ሃደመ ይብል። ብድሕሪኡ ግን ኣብኡ እግዚኣብሔር ምስ ተረኸቦ፣ ብቁጥቋጥ ምስ ተረኸቦ ግን እቲ ናይ እግዚኣብሔር ቅብኣት ኣብ ውሽጢ ምስ ፈሰሰ፣ እቲ ፃውዒት ምስ መፀ ግን ናብቲ ድፈርሖ ፈርዖን ናብኡ እንታይ ገይሩ? ተመሊሱ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ እምበኣር እቲ ሙሴ እቲ ኣብ ውሽጡ ዝመፆ ቅብኣት ብምእዛዝ ይፈጺሞ። በጃኻ እግዚኣብሔር ተመሊስካ ናብኡስ ከመይ ጌርካ ንዓይ ትሰደኒ? ትማሊ ከኽስሰኒ ክእል ኢልዎ እኮ ምፈርሀ ነይሩ። ሓቂ ምሽ? ሓቂ ዶ? ሓደ ሰብ ካብ ሓደ ሃገር ንሓደ ሰብ ቀቲሉ እንድሕር ደኣ ወፂኡ ተመሊሱ ናብቲ ሃገር ክኣቱ ይኽእል? ይኽእል ኢልኩም ትሓስቡ? ኣይፈርህን? ፈርህ ናይ ግድነት እዩ። ክፈርህ ናይ ግድነት እዩ። ስለምንታይ? ክትሓዝ ይኽእል እየ፣ ተመሊሰ ድማ ኣብ እስር ቤት ክኣቱ ይኽእል እየ፣ ፍርደይ ከዓ ክበዝሕ ይኽእል እዩ። ስለዚ ናብቲ ሃገር ክኣቱ ኣይክእልን እየ ኢሉ ናብ ካልእ ሃገራት ይኮለል ድብል ማለት እዩ። ሙሴ ግን ከምዚ ክገብር ኣይረኣናዮ። ስለምንታይ? ካብ እግዚኣብሔር ዝኾነ ቅብኣት መፅእ። ኣሜን ሃሌሉያ። እቲ ናይ ትማሊ ውድቀቱ፣ እቲ ናይ ትማሊ ነገራት ኩሉ እንታይ ዝገብር? ዘረስዕ ቅብኣት መፂ ናብ ልዕሊኡ። ኣሜን ኢሉ ተኣዚዙ በቃ ከይዱ። ሃሌሉያ ኣሜን። ነዚ ድዩ ኢሉ በቃ ኣሜን ክኸይድ ኢሉ። ብዙሕ መመኽነይታታት እኳ እንተምፀ እግዚኣብሔር ካብ ብብዙሕ ነገራት እንታይ እናገበረ ዋላ ብዛዕባ ኣፍ መፂኡ፣ ብዛዕባ ኣፍ መሊሱሉ እዩ፣ ብዛዕባ ካልእ መን ኢኻ እንተበሉን ኢሉ እዩ። ኣነ ኩሉ ነገር እግዚኣብሔር ኣፅርዩ ነጊርዎ እዩ። ኣሜን። ኩሉ ፅርዩ ምስ ነገሮ ምንም ሕቶ ክሓትት ኣይከኣለን ሙሴ ብሰዓት እዚ። ኣሜን ኢልካ ምእዛዝ ጥራይ። ኣሜን። ተኣዚዙ ድማ ከይዱ። ንደቂ እስራኤል ድማ ምድሓን ኮይንዎም። ኣሜን። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ሃሌሉያ። ኩላትና ከም ንፈልጦ ድማ ናይ ሳኦል ብዘይ ምእዛዙ ቅብኣቱ ከም ዝሰኣነ ኸዓ ንፈልጥ ኢና። ሓቀይ? ብዘይ ምእዛዙ ኣይኮነን? እቲ ግበሮ ዝተባህለ፣ ስርሓዮ ዝተባህለ፣ ኣጥፍኣዮ ዝተባህለ ኣማለቃውያን ስለ ዘየጥፍኦም እንታይ ክገብር ከሎ ንርኢ? ካብቲ ቅብኣት ድማ ክወፅእ ከሎ ኢና እንርኢ። ስለዚ ናይ ዳዊት ፈተና ቀዳማይ እንታይ እዩ? ናይ ምእዛዝን ዘይምእዛዝን ፈተና እዩ ማለት እዩ። እግዚኣብሔር ይመስገን። ይቕሬታ፣ ንእሽተይ ሰዓል ክስታይ ስለ ዝገበረትኒ። ካልኣይ ድማ ኣብ ቀዳማይ ሳሙኤል 17 ምዕራፍ ናይ ዳዊት ፈተና ድማ ካልኣይ ከ ብመን እዩ? ናይ ምንታይ ፈተና እዩ? ናይ ምንታይ ፈተና እዩ ቅዱሳን? ናይ ሓዊ ፈተና እዩ። ናይ ሓዊ፣ ናይ ኤልያብ ፈተና እዩ። ኤልያብ ኣብ ቅድሚት ተሰሪዑ ክቕባእ ኢሉ ሓሲቡ ነይሩ ብሳሙኤል፣ ግና ከይኮነሉን። እንድዒ እዚኣ ግዲ ኣብ ስኑ ወይ ከዓ ኣብ ኩርምቱ ገይርዋ ነይሩ ኮይኑ ኣይፈልጥን። ግን ዳዊት ናብቲ ውግእ ምስ መፀ፣ ናብቲ ውግእ ዝመፀ ድማ ኣቦኡ ልኢኽዎ እዩ። ኣቦኡ ልኢኽዎ እዩ መፂኡ። ብገዛእ ርእሱ ብፍቓዱ እውን ኣይተንቀሳቐሰን። ብናይ ኣቦኡ ፍቓድ እዩ ተንቀሳቒሱ መፂኡ። እንደገና ድማ ዳዊት ክመፅእ ከሎ እውን ስቕ ኢሉ ኣይኮነን መፂኡ። እተን ጠለ በጊዕ ናይ ኣቦኡ እውን ስቕ ኢሉ ራሕሪሕወን ኣይኮነን መፂኡ። እንታይ ዝብል ቃል ኣምላኽ? ምስ ሓላዊ እንታይ ገይርወን እዩ ዝብል ቃል ኣምላኽ? ምስ ሓላዊ ሓዲግወን እዩ መፂኡ። ማለት ሓላፍነት ደይስምዖ ኣይኮነን ዳዊት። ንሱ ግን ሓላፍነት ከም ደይስምዖ ኮይኑ እዩ ንሓዉ እንታይ ዝገብሮ ዘሎ? ዝዝልፎ ዘሎ። እቲ ቃል ከምዚ ይብል፣ 17:28። ኤልያብ እቲ ዓቢ ሓዉ ድማ ምስቶም ሰባት ክዛረብ ከሎ ሰሚዕዎ። ኩራ ኤልያብ ኣብ ዳዊት ነዲዱ፣ "እንታይ ክትገብር ናብዚ ወረድካ? እተን ሒደት ኣባጊዕ ኣብ በረኻ ንመን ገደፍካየን? ውግእ ምእንቲ ክትርኢ ኢኻ ወሪድካ ዘለኻ እሞ፣ ትዕቢትካን ክፍኣት ልብኻን ኣነ ፈሊጠዮ ኣለኹ" በሎ። ዳዊት ድማ፣ "እሞ ሕጂ ኸ እንታይ ገይረ እየ? ቃል ዶ ኣይኮነን ንሱ?" በለ። ካብኡ ናብ ካልእ ግልጽ ኢሉ ኸዓ ከም ቀደሙ ተዛረበ። እቶም ህዝቢ እውን ከምቲ ቀዳማይ ዘረባ እንታይ ገበሩሉ? መለሱሉ ይብል። ስብሓት ንኣምላኽ ይኹን። ኣብዚ ድማ ከምቲ ዓንተወይ ዝበልኩኹም ኤልያብ እዚኣ ናይ ቅብኣት ጉዳይ ኣብ ኩርምቲ ግዲ ገይርዋ ኮይኑ፣ ሓደ እዋን ከዓ ንዳዊት ረኺብዎ ማለት እዩ። ምስ ረኸቦ ከዓ እንታይ ክትገብር መፂኻ ኢሉ። ክፍኣት ልብኻ እንታይ ገይረዮ ኣለኹ? ርእየዮ ኣለኹ። እተን ኣባጊዕ፣ ምኽንያት ከዓ ገይሩ ከዓ፣ እተን ኣባጊዕ ከ ንመን ገዲፍካየን መፂኻ? ዳዊት ግን ኩሉ ነገር ወዲኡ እዩ መፂኡ። ኣሜን። እተን ኣባጊዕ ምስ ዝግደፋ ገዲፍወን እዩ መፂኡ። ካብ ተሓታትነት ነፃ እዩ ዳዊት። በባጊዕ ናይ ኣቦኡ እውን ክሕተት ኣይክእልን እዩ። ስለምንታይ? ምስ ሓለውቲ ገዲፍወን እዩ። ግን ከዓ መፂኡ ተዛሪብዎ ኤልያብ። እቲ ተዛረቦ ኣዝዩ ክብድ ዝበለ ቃል እዩ። ምስ ዳዊት ማንነት ከዓ እንታይ ዘይገብር እዩ? ዘይከይድ እዩ። ምስ ናይ ዳዊት ማንነት ዘይከይድ እዩ። ምስ ናይ ዳዊት ሓሳብ ዘይከይድ እዩ። ምስ ናይ ዳዊት ልቢ እውን ዘይከይድ እዩ። ሓደ ሓደ እዋን ከምዚ ዓይነት ነገር ክገጥም ከሎ ከመይ ገይሩ እዩ ዳዊት እንታይ መልሲ እዩ መሊስሉ? ዳዊት ካብቲ ዕዉት ቅብኣት ክተርፍ ኣይደለየን። ስለዚ ነቲ ዕዉት ዝኾነ ቅብኣት መወዳእታ ኣብ መን እዩ ክፍጽሞ? ኣብ ጎልያድ እዩ ክፍጽሞ። ስለዚ ቅድሚ ናብ ጎልያድ ምብጽሑ ድማ እዩ ኤልያብ ዘጋጥሞ ዘሎ። ስለዚ ናብቲ ዘዕውተካ ቦታ ንኸይትበጽሕ ኣብ ቅድሜኻ ዝግተረካ ብዙሕ ነገራት ኣሎ። ብዙሕ ዝመጽእ ጓል መገዲ ኣሎ። ነዚ ጓል መገዲ እዚ ግን ብመንፈስ ኣምላኽ ኮንካ እንታይ ክትገብሮ? ከተለልዮ ግን የድልየካ። ክብሪ ንኣምላኽና ይኹን። ዳዊት ኣብዚ ምንም መልሲ ኣይመለሰን። ምንም መልሲ ኣይመለሰን። እንታ ዝመለሳ እዚኣ እያ። ዳዊት ድማ እሞ ሕጂ ኸ እንታይ ገይረ እየ? ቃል ዶ ኣይኮነን ንሱ በለ። እዚ ቃል ዶ ኣይኮነን ዝብል ሓሳብ ክሓትት ዶ ኣይግብኣንን እዩ ዝብል እዩ ትርጉም ዘሎ። ኣብቲ ናይ ኣምሓርኛ ክሓትት ዶ ኣይግብኣንን፣ ልጠይቅ ኣይገባኝም ወይ? ክሓትትስ ኣይግብኣንን ድዩ? ዳዊት ክሓትት ኣይግብኦን እዩ ብዛዕባ ጎልያድ። እስራኤላዊ ዶ ኣይኮነን? ኣይምልከቶን ድዩ? ኣይምልከቶን እዩ? ይምልከቶ እዩ። ብዛዕባ ጎልያድ፣ ብዛዕባ እቲ ንህዝቢ እስራኤል ዘባጩ ዘሎ፣ እንታይ እዩ ዝገብር ዘሎ? ከመይ ገይሩ ንህዝቢ ኣምላኽ እዩ ዘባጩ ዘሎ? ከመይ ገይሩ ንህዝብና ከም ዝገብር ኣሎ? እግዚኣብሔር ዝጸውዖ ህዝቢ እንዲ እዚ ህዝቢ እዚ ኢሉ ይሓትት ኣሎ። እዚ ምሕታቱ እዚ ግን ንኤልያብ እንታይ ኣይገበሮን? ደስ ኣየበሎን። ግን ወላ ሓንቲ ካልእ መልሲ ኣይመለሰሉን። ካብኡ ናብ ካልእ ግልጽ ኢሉ ኸዓ ከደ። ግልጽ ኢሉ እንታይ ገበረ? ከደ። እዛ ናይ ዳዊት ተግባር እዚኣ ኣብ ሳኦል እውን ንረኽባ ኢና። ኣብ ሳኦል ንረኽባ ኢና። ሳኦል ምስ ተቐብአ እቶም ደቂ ቢልያል እንታይ ኢሎሞ መሲልኩም? እዚ እንታዋይ ኮይኑ እዩ? ከመይ ገይሩ እዩ እዚ ንዓና እንታይ ዝገብረና? ዝመርሓናን ዝገዝኣናን። ከመይ ገይሩ እዩ እዚ ንዓና ዝገዝኣና? ካበይ ዝመፀ እዩ እዚ? ገለ መለ ኢሎም ከባጭውሉ ሰሚዖም። ስለዚ የባጭውልካ ኣለዉ፣ ከምዚ ይገብሩ ኣለዉ፣ ክንቀትሎም ኢና ምስ በሎ፣ ኖ፣ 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 ኖ። ኣብ ዘመነይ ሰብ እንታይ ኣይገብርን እዩ? ኣይመውትን ኢሉ። ኣሜን። ኣብቲ ሓቀኛ ቅብኣት ተሎ ከምዚ እዩ በቃ። ስብሓት ንኣምላኽ ይኹን። ብድሕሪኡ ድማ እቶም ደቂ ቢላል ምስ ኣባጨውሉ፣ እታ ቃል ብጣዕሚ እያ ትገርመኩም። ከም ዘይሰምዐ ኮይኑ ከደ እያ ትብል። ብጣዕሚ ተሐጉሰኒ ቃል እያ። ከም ዘይሰምዐ ኮይኑ እንታይ ገበረ? ከደ። ስብሓት ንኣምላኽ ይኹን። ስለምንታይ? ሳኦል ናብቲ ክዕወተሉ ዝኸዶ ዘሎ ቦታ ይረኣዮ ስለ ዝነበረ። ለምንታይ? ብሳሙኤል ብዙሕ ነገር ተነጊርዎ እዩ። ኣበይ ከም ዝበጽሕ ተነጊርዎ እዩ። ዳዊት እውን ቪዥን ሒዙ ኣሎ፣ ራእይ ሒዙ ኣሎ፣ ናበይ ከም ዝኸይድ እግዚኣብሔር ኣብ ውሽጡ ቀሚጥሉ ኣሎ። ነቲ ኣብ ውሽጡ ዘቐመጠሉ ራእይ ናብቲ ዘዐውቶ ራእይ ንኽኸይድ ድማ ናይ ግድነት ኣብ መንጎ ንዝመፁ ከዓኒ ብከምዚ ጥበብ መሊስሉ። ግልጽ ኢሉ ድማ ናብ ካልእ እንታይ ገበረ? ከደ። ኣሜን ኣሜን። ቅዱሳን፣ ሽፍት ምግባር። ኣሜን። ክብሪ ንኣምላኽና ይኹን። ክከራኸር ኣይንሪኦን ኢና ዳዊት፣ ክከራኸር ኣይንሪኦን ኢና። ኤልያብ ንስኻስ፣ ንስኻ ትኣክል ኣብ ማእከል ገዛና እተፈጸመ ረሲዕካዮ? ሳሙኤል መጺኡ ሓደ ግዜ ዝገበሮስ ረሲዕካዮ? ኣነ እኮ እዚ ከለኒ እየ ከማን ናይ ኣቦኻ ኣባጊዕ እንታይ ዝገብር ዘለኹ? ዝሕሉ ዘለኹ። እተን ናይ ኣባጊዕ ናይ ኣቦኻስ ንዓኻ ኣይምልከታኻ እንዴ? ንዓይ ጥራይ ደን ኣባጊዕ ናይ ኣቦይ ዝምልከታኒ? እስኻ እውን እኮ ይምልከታኻ እየን። ስለዚስ ከመይ ጌርካ ትርስዖ? እቲ ቅብኣትስ ከመይ ጌርካ ትርስዖ? ኣነ እኮ እዚ ኣለኒ ውሽጠይ። ብዙሕ ነገራት ምበለ ነይሩ። ምበለ ዶ? እወ ምበለ። ግን ኣይበለን። ክብሪ ንኣምላኽና ይኹን። ኣሜን። እወ። ሓደ ሓደ ግዜ ትብለሉ ነገራት ኣሎ፣ ዘይትብለሉ ነገራት ከኣ ኣሎ። ክብሪ ንኣምላኽና ይኹን። እዚ ግን ብመንፈስ ኣለልይዎ ዳዊት ካበይ ከም ዝመጸ፣ ናይ ኤልያብ መንፈስ እንታይ ከም ዝኾነ ኣለልይዎ። ስለዚ ናብ ምንታይ ከይበጽሕ ይደልዩ? ናብቲ ምስ ጎልያድ ከይጋጠም እሞ ሽንፈት ከይከውን፣ ደቂ እስራኤል ድማ ከይዓርፉ ኤልያብ ንባዕሉ ተቃዋሚ ኮይኑ እዩ ተላዒሉ። ለይትን መዓልትን ግን እንታይ፣ መን ድዩ ዘፍርሆም ዘሎ? ጎልያድ ደይኮነን ዘፍርሆም ዘሎ? ለይትን መዓልትን እናመጸ ኣይኮነን? ሳሚ ሓውና ብቐዳማይ ብዛዕባ እዛ ቃል እዚኣ ከካፍለና ከሎ፣ ንግሆ ናይ ምሉእ መዓልቲ መቑኒን ይህቦም ኢልና፣ ሓቀይ? ምሸት ከኣ ናይ ምሉእ ለይቲ መቑኒን ይህቦም ኢለና። ኣብ ከምዚ ዓይነት ጭንቀት ከሎ ደቂ እስራኤልሲ ከመይ ገይሩ ኤልያብ ድቃወሞ? እዚ ናይ ትኽክል መንፈስ ኣይኮነን። ናብቲ ደስቲኒ ናቱ ከይበጽሕ፣ ራእዩ ከይወቅዕ እንታይ ገብሮ ኣሎ ማለት እዩ? ይዓግቶ ኣሎ። ሎሚ ናብ ደስቲኒና ከይንበጽሕ፣ ናብቲ እግዚኣብሔር ዝሃበና ቅብኣት፣ ዕዉት ዝኾነ ቅብኣት ከይነገልግል፣ ብኡ ኣቲና ከይንወጽእ፣ ከይንኣቱ፣ ብኡ ኣቲና ብዝተፈላለየ ኣብ ስራሕና ይኹን ኣብ ኣገልግሎት ይኹን ኣብ ዝተፈላለየ ነገራትና በዚ ዕዉት ቅብኣት እዚ ከይንመላለስ፣ ከም በዓል ኤልያብ ዝግተሩ ዘበሉ መናፍስቲ ንወቕዖም ኣለና። ኣሜን ኣሜን። ይወቕዖም ኣለኹ በኢየሱስ ስም። ናይ ኤልያብ መንፈስ በኢየሱስ ስም ይወቕዖ ኣለኹ። ካብ ስራሕኩም እወቕዖ ኣለኹ። ብሽም የሱስ ካብ ካምፓኒኹም እወቕዖ ኣለኹ። ካብ ቤትኩም እወቕዖ ኣለኹ። ካብ ሓዳርኩም እወቕዖ ኣለኹ። ካብ ደቅኹም እወቕዖ ኣለኹ። በኢየሱስ ስም እወቕዖ ኣለኹ። ካብ ደቅኹም ይወቅዕ ኣለኹ በኢየሱስ ስም። ናብቲ ደስቲኒ ከይበጽሑ፣ ደቅና ናብቲ እግዚኣብሔር ዝሃቦም ራእይ ከይበጽሑ፣ ኣብቲ እግዚኣብሔር ንዓና እተዘረበና ራእይ ከይበጽሑ፣ ብዝተፈላለየ ነገራት ማሕለኻታት ትሓልፉ ዘለኹም ሎሚ ቤተሰብ፣ ብሽም የሱስ ክርስቶስ ናይ ኤልያብ መንፈስ ይወቕዖ ኣለኹ። በኢየሱስ ስም ተዋቐ ይኹን። በኢየሱስ ስም ዝፈረሰ ይኹን። በኢየሱስ ስም ዝፈረሰ ይኹን። በኢየሱስ ስም ዝፈረሰ ይኹን። ናይ ኤልያብ መንፈስ ወቕዖ ኣለኹ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ካብ ቤትካ ተዋቐ ይኹን። ካብ ስራሕካ ተዋቐ ይኹን። ካብ ኣገልግሎትካ ተዋቐ ይኹን። ካብዚ ማሕበር ዝተዋቐ ይኹን። በኢየሱስ ስም ዝተዋቐ ይኹን። ካብ ኤርትራ ተዋቐ ይኹን በኢየሱስ ስም። ናብ ደስቲኒኣ ከይትበጽሕ እዛ ሃገር እዚኣ ሒዙ ዘሎ መንፈስ ተወቕዐ ይኹን። ፕሬዝ ጋድ። ሃሌሉያ። መልሲ ምምላስ ዘይኮነስ ስርሑ እዩ ሰሪሑ ዳዊት። ስለዚ ከምዚ ዓይነት ነገር መልሲ ይኮነን ዘድልዮ፣ ስራሕካ ምስራሕ እዩ ዘድሊ። ኣሜን። እቲ ነገር ብመንፈስ ተደኣ መጺኡ፣ ንስኻ ኸ ብምንታይ ኢኻ? ብመንፈስ። ክብሪ ንኣምላኽና ይኹን። እቲ ጉዳይ ካበይ መጺኡ ዘሎ ጥራይ ምልላይ እዩ። ብመንፈስ መጺኡ ኣሎ፣ ብመንፈስ ከኣ ትወቕዖ። ስብሓት ንኣምላኽ ይኹን። ብመንፈስ ንዝመጸ ብስጋ ተፈቲንካዮ ክኸውን ኣይክእልን እዩ። ብመንፈስ ዝመጸ ብመንፈስ ኢኻ ትምልሰሉ። ብስጋ ዝመጸ እውን ብመንፈስ ኢኻ ትምልሰሉ። ናይ ክርስትና እውን እዚ፣ ኣሜን። ብስጋ ዝመጸ እውን ብምንታይ ኢኻ ትምልሰሉ? ብመንፈስ ኢኻ ትምልሰሉ። ስብሓት ንኣምላኽ ይኹን። ምናልባት ፓስተር ኢሳያስ ብመንፈስ ዝመጸ ብመንፈስ መልሱሉ ኢሉ እዩ። ብስጋ ዝመጸ ኸኣ ብስጋ መልሱሉ ኢልኩም ካብ መስቀል ከይተውርድዎ ወይ ካብቲ እተጠመቐ ቦታ ከይተውፅኡ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ ናይ ዳዊት ኣብ ቅድሚኡ ዝተገተሮ ድማ ክፍኣት ልብኻ ፈሊጠዮ ኣለኹ ኢልዎ። ብመሰረቱ ልቢ ዝፈልጥ እግዚኣብሔር ጥራይ እዩ። ልብና ተዘይነቐፈናስ ኣብ ቅድሚ ኣምላኽ እንታይ ኣለና? እንታይ ኣለና? ትብዓት ኣለና። ኣሜን። ትብዓትኩም እቲ ኣብ ከባቢኹም ዘሎ ኩነታት ኣይኮነን። ትብዓትኩም ልብኹም እዩ። ኣሜን። ትብዓትኩም ልብኹም እዩ። ብዝተፈላለየ ዳይሜንሽን፣ ብዝተፈላለየ ጎደናታት ክትሓልፉ ትኽእሉ ኢኹም። ብዝተፈላለየ መዋጥር ነገር ክትኣትዉ ትኽእሉ ኢኹም። ግን ጉዳይኩም ምስ ልብኹም ግበሩ። ኣሜን። በቃ ልብኻ እንታይ ይብለካ ኣሎ? ልብኻ እንታይ ዝብል ዘሎ? ልብና ተዘይነቐፈና ኣብ ቅድሚ ኣምላኽ እንታይ ኣለና? ትብዓት ኣለና። ስብሓት ንኣምላኽ ይኹን። ልብና ተነቒፉና ግን እግዚኣብሔር ካብ ልብና ስለ ዝዓቢ ሰተት ኢልና ኸ እንታይ ንግበር? ጉዳይና ምስ እግዚኣብሔር ንወድእ። ስብሓት ንኣምላኽ ይኹን። ስለዚ ካልኣይ ናይ ዳዊት ፈተና ድማ ኤልያብ ወይ ከዓ ክፉእ መንፈስ ናይ ኤልያብ ክንብሎ ንኽእል ኢና። ሳልሳይ ድማ፣ ሳልሳይ ፈተና ናይ ዳዊት ድማ ሳኦል፣ ሳኦል በዓል እዩ። ሳኦል በዓል እዩ። ብመሰረቱ ምስ ጎልያድ ክገጥም ዝግብኦ መን እዩ? እስከ ዓው ኢልኩም በልዎ ቅዱሳን፣ ምእንቲ ክርዳእና ትምህርቲ። ሳኦል እዩ። ሳኦል እዩ ክገጥም ዝግብኦ። በዓል ኤልያብ እዮም ክገጥሙ ዝግብኦም። ሰለስተ ኣሕዋት እኮ ተዋጋእቲ እዮም እኮ። ኣይኮነን? ዳዊት ምድራዊ ውግእ እፈልጥ ድዩ? ኣይፈልጥን እዩ ምድራዊ ውግእ እኮ። ኣይኮነን? እሱ መንፈሳዊ ውግእ እዩ ዝፈልጥ። ኣሜን ዶ ቅዱሳን? እግዚኣብሔር ኣብ ልዕሊኡ ኮይኑ ዝገብሮ ዝነበረ ብምሉእ መንፈሳዊ ውግእ እዩ። ግን ኣሕዋቱ ግን ንውግእ ወፂኦም ኣለዉ ክዋግኡ። ሳኦል ድማ ኣሎ ብዓቢኡ ተዋጋኢ። ስለዚ ሳኦል ንጎልያድ ክገጥሞ ይረኣና። ግን ናብ ሳኦል ድማ ምስ መፀ ክልተ ነገራት ድማ ገጢመንኦ ፈተና ንዳዊት። ክልተ ነገራት ገጢመንኦ። ኣይከነንብቦን ኢና። እቲ ሓሳብ ስለ ዝርዳእኩም ከም ዘለዎ ክንከይድ ኢና። ድሓር ጽቡቅ ጌርና ምእንቲ ክንጽሊ ግዜ ክብሪ ንኣምላኽና ይኹን። ክልተ ነገራት እየን ገጢመንኦ። መጀመርያ ቆልዓ ኢኻ ኢልዎ፣ ሓቀይ? እንታይ ኢኻ ኢልዎ? ቆልዓ ኢኻ ኢልዎ። ዳዊት ኣብ ቅድሚ ሳኦል ብርግጽ እንታይ እዩ? ቆልዓ። ናይ ምንታይ ቆልዓ? ናይ ስጋ ቆልዓ እዩ። ናይ መንፈስ ቆልዓ ግን ኣይኮነን። ኣሜን። ክብሪ ንኣምላኽና ይኹን። ናይ መንፈስ ቆልዓ ግን ኣይኮነን። ካብ ሳኦል ንላዕሊ ጅግና እዩ ኣብዚ እዋን እዚ። ስብሓት ንኣምላኽ ይኹን። እቲ ውሽጣዊ ሰቡ ብሓይሊ ዝበርትዕ እዩ። ኣሜን። ክብሪ ንኣምላኽና ይኹን። ስለዚ ክሪኦ ከሎ ቆልዓ ኢኻ ኢልዎ። ብኡ ከሸማቕቆ ደልዩ። እወ፣ እዚ ትሪኦ ዘለኻ ስጋ ቆልዓ እዩ። እግዚኣብሔር ግን ኣብቲ ናይ ኣቦይ ክሳይ ክሕሉ ከለኹ ከመይ ገይረ ምስ ኣንበሳ ጋደል ከም ዝነበርኩ ሲ ኣነ ንእግዚኣብሔር እንፈልጦ ኢና። እግዚኣብሔር ምስ ኣልዓለሉ ሳኦል እንታይ ክብል? በቃ ሕራይ በል ሕራይ፣ በቃ እዚኣ ቆልዓ እያ ትብል ፈተና ካብ ሓለፍካያ። ሽዑ እንታይ ሂቦ? ናቱ ክዳን ከዓ ሂቦ ማለት እዩ። ስለዚ እቲ ዘገድስ ኣብ ውሽጥኻ እቲ ናይ ውሽጢ ሰብካ ብሓይሊ እንድሕር ደኣ በርቲዑ ቁልዕነት ዝበሃል ጉዳይ የለን። ኣሜን። ናይ ስጋ ቁልዕነት ክህሉ ክእል ይኸውን፣ ግናኸ ናይ መንፈስ ቁልዕነት እንድሕር ደኣ ኣሎ እዩ ኣሸጋሪ። እንድሕር ደኣ በቲ ናይ ውሽጣዊ ሰብካ ብሓይሊ እንድሕር ደኣ በርቲዕካ ግን ናይ ስጋ ቆልዓ ምዃንካ የገድስን እዩ። ክብሪ ንኣምላኽና ይኹን። ኣሜን። ክልተ ሰባት ክነግረኩም እሞ፣ ክልተ ሰባት ክነግረኩም። ኩላትና ከም ንፈልጦ እዚ ይስሐቅ ሓደ ግዜ ኣሪጉ፣ ሓቀይ? ኣሪጉ የዒንቱ እንታይ ኮይነን እየን? ጨምጪመን፣ ሓቀይ? ክልተ ደቁ ኸማ እንታይ ምግባር ተሳኢንዎ? ምፍላይ ተሳኢንዎ። መን እዩ ያዕቆብ? መን እዩ ኤሳው? ምፍላይ ተሳኢንዎ። ስለዚ ከምዚ ኢሉ ድህስስ ድህስስ ከብል ከሎ 50 50% ይህብዎም ኣይኮን? ክስታይካ ናይ ክስታይ መስል፣ ክስታይካ ናይ ክስታይ መስል ኢልዎ። ወላ በቃ ሓደ እንታይ ኮይኑ ይመሲልኩም? በቲ ናይ ውሽጢ ሰቡ ተበሊዑ እዩ ኣብቲ እዋን እቲ። ወላ ሓንቲ ነገር ኣይነበሮ። ግን ንክልቲኦም እንታይ ምግባር ተሳኢንዎ? ምፍላይ ተሳኢንዎ። ሓደ ኣረጊት ነቢ ግን ኣብ መጽሓፍ ቅዱስና ከም ዘሎ ትፈልጡ ኢኹም፣ ሓቀይ? ሓደ ኣረጊት ነቢ ኣይኮነን? እታ ሰይቲ ንጉስ እንታይ ጌራ? ተሸፋፊና ተሓቢኣ ምስ ከደቶ ኣሪጉ እዩ። የዒንቱ ኸዓ ስኢኑ እዩ። ስጋዊ ዒንቱ ኸዓ ኣይነበሮን። ግናኸ ስጋዊ ዒንቱ የብሉን፣ መንፈሳዊ ዒንቱ ግን ኣለዎ። ኣሜን። መንፈሳዊ ዒንቱ ግን ዝተኸፍተ እዩ። ስጋዊ ዒንቲ የብሉን። ክትኣቱ ከላ ርእይዎ፣ "ኣቲ ሰይቲ ንጉስ እንታይ ደኣ ኣምጺእኪ?" "ኣብ ገዛ ከለኺ ዝበልክዮ ፈሊጠ ኣለኹ፣ እቲ ቆልዓ ክመውት እዩ።" እቲ ናይ ውሽጢ ርኢኸ ኣሎ፣ እቲ ናይ ውሽጢ ሰብ። ኣሜን። እቲ ናይ ውሽጢ ምብራህ እንድሕር ደኣ በሪሁ፣ ፕሬስ ጋድ። እቲ ናይ ውሽጢ ምብራህ እንድሕር ደኣ በሪሁ፣ ኩሉ ግዜ ዕውት ኢኻ። ኣሜን። ስለዚ ቅብኣትካ ዘዕውቶ እቲ ናይ ውሽጢ ምብራህ። ኣሜን። እቲ ናይ ውሽጢ ነገራትካ። እቲ ብደገ ዝበሃል ቆልዓ ኢኻ፣ ገለ ኢኻ ዝበሃል ነገራት ብዘየገድስ፣ ፊዚካል ነገራትካ እውን ክሳይ ዘይክገብረካ ክእል ይኸውን። ሓቂ? ዋላ እውን ምሻነ፣ ዋላ ትምህርቲ ደረጃኻ እውን ከሸግረካ ክእል ይኸውን። ኣይኮነን? ናይ ጁባ ጉዳይ እውን የሸግረካ ክእል ይኸውን። ናይ ክዳን ጉዳይ እውን የሸግረካ ክእል ይኸውን። እዚ ኩሉ ግን ድሕሪኡ ዝስራሕ እዩ። ኣሜን። ክብሪ ንኣምላኽና ይኹን። በቲ ናይ ውሽጢ ሰብካ እንድሕር ደኣ በርቲዕካ እስኻ ጅግና ኢኻ። የሱስ ክርስቶስ ጎይታ ይኹን። ክብሪ ንኣምላኽና ይኹን። ጉዳዩ ከዓ እግዚኣብሔር ምስቲ ናይ ውሽጢ ሰብና እዩ። ስብሓት ንኣምላኽ ይኹን። ቀጺሉ ክዳውንቲ ሂቦ፣ ሓጽረልኩም። ቀጺሉ እንታይ ሂቦ? ክዳውንቲ ሂቦ። ሕጂ ሳኦል ኣብዚኣ ክልተ ነገር ክጥቀም ደልዩ ማለት እዩ። ሓደ በትሪ ሂበ እየ ንሳህለ። በታ በትሪ ናተይ እንድሕር ተዓዊቱ፣ there's something፣ ኣነ ከዓ ኣብኡ እጃም፣ ናተይ በትሪ ስለ ዝሃብኮ እንታይ ገይሩ? ተዓዊቱ። ሕጂ ሳኦል እንታይ ክሓፍር ኣይደለየን። ንጎልያድ ከዓ ክገጥሞ ከዓ ዝኽእል ዓቕሚ ብቕዓት ከዓ የብሉን ኣብዚ እዋን እዚ። ስለዚ ንጎልያድ ክገጥመሉ ዘይክእል ነገር ኮይንዎ ክነሱስ ኣክንዲ ዝእመን እንታይ ክገብር ከሎ፣ "በል ዘን ክዳውንቲ እንካ" ኢልዎ። ዳዊት ድማ ዕቅን ዕቅን ኣቢልወን። ከየሕፍሮ ኢሉ፣ ከየሕፍሮ። ንሳኦል እንታይ ከይገብሮ? ከየሕፍሮ። ሓደ ሓደ ግዜ ንሰባት ከይተሕፍሮም ኢልካ ሸለል ትብሎም ኣሎ። መጽሓፍ ቅዱሳዊ ንሰብ ምሕፋር እውን ግቡእ ኣይኮነን፣ ኣይኮነን? መጽሓፍ ቅዱሳዊ ኣይኮነን። ክርስትና ህይወት እውን ኣይኮነን። ኣይኮነን? መጽሓፍ ቅዱስ ከምኡ ዝብል ኣሎ። ከተሕፍርዎም ዲኹም ዝብል ቃል ኣሎ ቆሮንጦስ። ሓቀይ? ቆሮንጦሳውያን ከምኡ እዮም ትሽግሮም። እቲ ሓደ ነቲ ሓደ እናሕፈረ ናይ ምኻድ ልማድን ባህርን መንፈስን ነይርዎም እዩ። እዚ ኸዓ ናይ ሳኦል መንፈስ እዩ። ስለዚ እንታይ ክገብሮ ደልዩ? ከሕፍሮ ደልዩ። በቃ ኣነ ሂበዮ እንዴ? በቃ ገለ። ኖ፣ ኖ። ዳዊት ግን ከሕፍሮ ይደለየ። ናይ ኣምላኽ ሰብ ስለ ዝኾነ። ኣሜን። ናይ ኣምላኽ ሰብ ኣየሕፍርን እዩ ንኻልእ ሰብ። ኣሜን። ዘሕፍር ነገር ንኻልእ ሰብ ከዓ ኣይገብርን እዩ። ኣሜን። በቃ ስብሓት ንኣምላኽ ይኹን። ስለዚ እንታይ ገይርዎ ሽዑ? እቲ ቃል ደስ ዝብለኒ ቃል ኣሎ። ምስ ፈተኖስ፣ "ሳኦል፣ ኣነስ እዚኣስ ኣይለመድክዋን፣ ኣይለመድክዋን። ግን ኣውፅኦ" ኣይኮነን ዝብል። ኣራገፎ እዩ ዝብል። ኣሜን። እንታይ ገበሮ? ኣራገፎ፣ ዱብ ኣቢሉ። ኣሜን። ሓሳብ ሳኦል ይኹን ናይ ሳኦል ክዳን ይኹን ኩሉ እንታይ ገይርዎ? ድሮፕ ገይርዎ። ኣሜን። ኣራጊፍዎ። የሱስ ክርስቶስ ጎይታ እዩ። ኣሜን። እዚ እውን ካብቲ ሓደ ክዳን ናይ ሳኦል ተኸዲኑ ዳዊት ንጎልያድ ክስዕሮ ይኽእል ነይሩ ኢልኩም ትሓስቡ? ኣይክእልን እዩ። ከመይ ገይሩ? ኣይክእልን እዩ። ዳዊት ኮተቴ ንእሽተይ እዩ። ሳኦል ከዓ ዓብዪ። ከመይ ገይሩ እዩ ንጎልያድ እቲ ክዳን ተኸዲኑ? ከመይ ገይሩ ከ እቲ ኣፅዋር ኩሉ እንታይ ክገብሮ ዝኽእል? ክሕዞ ዝኽእል ኣብቲ እዋን እቲ? ኣይክእልን እዩ። እንደገና ድማ ዳዊት ሲ እዚ ናይ ሳኦል ዕጥቅታት ብምሉኡ ኸ ተለማሚድዎ ድዩ? ተለማሚድዎ ድዩ ቅዱሳን? ኣይተለማመዶን። ዳዊት ዝተለማመዶ ምስ መንፈስ እግዚኣብሔር ኮይኑ እግዚኣብሔር ዘለማመዶ ነገር እዩ ዘሎ። ሳኦል ከዓ እቲ ናይ ምድሪ ልምምድ ክህቦ ደልዩ። ብናይ ምድሪ ልምምድ ዕዉት ዝኾነ ቅብኣት ከተሕልፍ ኣይትኽእልን ኢኻ። ጎልያድ ክስዕሮ ኣይትኽእልን ኢኻ። ናይ ምድሪ ልምምዳት ብምሉኡ ዘወር ተብሎ። ኣሜን። ከምቲ ኣራገፎ ዝበሎ እንታይ ትገብሮ? ኣራገፎ። የሱስ ክርስቶስ ጎይታ እዩ። ንምንታይ ኣራጊፍዎ? ክጠብቆ ይደልየን እያ። ኣሜን። ክጠብቆ ይደልየን። የሱስ ክርስቶስ ጎይታ እዩ። መጽሓፍ ቅዱስ ኣብ ዘፍጥረት 13:14 ኬና እንድሕር ዳ ርኢናዮ ኣይከነንብቦን ኢና፣ ግን ብጣዕሚ ቅሬታ ግበረለይ ሎማዓንቲ። ኩላትና ከም ንፈልጦ ምስ ኣብርሃም ዝወፀ መን እዩ? ሎጥ እዩ። ሓቂ ኣለኹም ዶ ብሓንሳእ? ኣየሰልቸኹምን ምሽ? ክብሪ ንኣምላኽና ይኹን። ሓደ ሰባኺ ከምዚ እናሰበኸ ሲ ሰብ ደቂስዎ ማእከል፣ ሰብ ደቂስዎ ሲ ድሓር ነቲ ጥቓኻ ደሎ ባእ ተሳእ ኢሎ፣ ፓስተር ከምቲ ዘደቀስካዮ ባዕልኻ ተሳእ ኢሎ። ሕጂ ከየደቅሰኩም፣ ጃስት ከየደቅሰኩም ኢለ። ንኣምላኽ ክብሪ ይኹን። ሎጥ ምስ መን ወፂኡ መሲልኩም? ምስ ኣብርሃም ተፀጊዑ ወፂኡ። ምስ ኣብርሃም እንታይ ኮይኑ ወፂኡ? ተፀጊዑ ወፂኡ። ብመሰረቱ ፃውዒት ናይ መን እዩ ነይሩ? ናይ ሎጥ ድዩ ነይሩ ዋላ ናይ መን? ናይ መን እዩ ነይሩ? መልሱለይ ኣጆኹም ባ። ናይ ኣብርሃም እዩ። ኣብርሃም ተፀዊዑ። ኣብርሃም ተፀዊዑ፣ ሎጥ ከዓ ምስኡ ወፂኡ። ኣብርሃም ብመሰረቱ ሰለስተ ነገራት እዩ ተባሂሉ ካብ እግዚኣብሔር፣ ካብ ምድርኻን ካብ እንዳቦኻን ካብ ኣዝማድካ እንታይ ግበር? ውፃእ ኢልዎ። ሎጥ ግን ዘመድ ናቱ እዩ። ሒዝዎ ከዓ እንታይ ገይሩ? ወፂኡ። ኩሉ ግዜ ዘይተኣዘዝካዮ ነገር እንድሕር ደኣ ትገብር ኮንካ ኩሉ ግዜ ኩርኳሕ እዩ። ኩርኳሕ እዩ፣ ሓቂ ኩርኳሕ እዩ። ሎጥ ንኣብርሃም ኩርኳሕ እዩ ኮይንዎ ነይሩ። ኣብ ዘመን ህይወቱ ኩርኳሕ እዩ ኮይንዎ ነይሩ። ግን ካብ ዝገርመኒ ናይ ዝተለጠፈ ናብራ ስለ ዘለዎ ሎጥ ኣነ ብጣዕሚ እዩ ዝገርመኒ ነይሩ። ኣብርሃም ናብ ግብፂ ክኸይድ ከሎስ ሎጥ ከዓ ናብ ግብፂ ኸይድ። ስለምንታይ? ልጥፍ እዩ። ተሳሓቢ መኪና ርኢኹም ኣለኹም? ተሳሓቢ መኪና እዩ። በቃ ምንም ተሳሓቢ መኪና ተጠዊኻዮ እንታይ ትኸውን ምሳኻ? ተሳሓቢ ኸ ይጥወ ምሳኻ፣ ተወዲያ። ስለዚ ተለጠፈ ህይወት እዩ ነይርዎ ሎጥ። ናቱ ዝኾነ ፃውዒት ኣይነበሮ፣ ናቱ ዝኾነ ምስ እግዚኣብሔር። ብመሰረቱ ኣነ ብጣዕሚ ካብ ዝገርመኒ ነዚ ቃል እዚ ከፅንዖ ከለኹም ሓደ ነገር ክነግረኩም። ኣብርሃም ኩሉ ግዜ መሰውኢ ይሰርሕ ነይሩ ንእግዚኣብሔር። ሎጥ መሰውኢ ዝበሃል ኣይነበሮን። ኩሉ ግዜ እንታይ እናኾነ እናተለጠፈ። ጥዑይ ድዩ ሕሙም፣ ይኽየድ ድዩ ኣይክየድን ኣይመርፅን እዩ። ይበሃል ድዩ ኣይበሃልን ኣይመርፅን እዩ። ይብላዕ ድዩ ኣይብላዕን ኣይመርፅን እዩ። ይዝረብ ድዩ ኣይዝረብን ኣይመርፅን እዩ። ምስ ኣብርሃም ኩሉ ግዜ ኣብርሃም ሓደ ሓደ እዋናት ሸተት ኢሉ ክኸይድ ክብል ከሎ ናብ ግብፂ፣ ሎጥ ከዓ ምስኡ ናብ ግብፂ። እዚ ተለጣፊ ዝኾነ ህይወት መወዳእትኡ ከዓ ረእይዎ። ዋላ ነቲ ዝመርፆ ከማን ጥዑይ ኣይኮነን። መወዳእትኡ ዝመረፆ ድንኳኑ ድማ ክሳብ ሶዶም እንታይ ገበረ እዩ ዝብል? ኣይነበሮን እያ፣ ኣይነበሮን። መሰውኢ ኣይነበሮን። ምስ እግዚኣብሔር ዝነበሮ ሕብረት ኣይነበሮን። ቪዥን ኣይነበሮን ካብ እግዚኣብሔር። ተለጢፉ ምስ ኣብርሃም እዩ ዝነብር ነይሩ። ሎሚ ዝተለጠፈ ህይወት ኣየዋፅኣናን እዩ። ኣሜን በሉ። ዝተለጠፈ ህይወት ኣየገብረካን እዩ፣ ኣየዋፅኣካን እዩ። ናይ ሎጥ ህይወት ኣየዋፅኣካን እዩ። ኣሜን። ናይ ገዛእ ርእስኻ መሰውኢ ይሃሉኻ። ኣሜን። ዕዉት ዝኾነ፣ በቃ ዕዉት ዝኾነ ቅብኣት ኣባኻ ክሰርሕ ዝተለጠፈ ህይወት ኣባኻ ኣይሃሉ። ኣሜን። ተለጢፍካ ኣይትኺድ። ተለጢፍካ ኣይትጸሊ። ተለጢፍካ ገለ ነገር ኣይትግበር። ኖ፣ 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 ኖ። ናይ ገዛእ ርእስኻ ይሃልኻ። ኣሜን። ደው በል ብገዛእ ርእስኻ። ብክርስቶስ ዝተጸዋዕካ ኢኻ። ቅብኣት ካብቲ ቅዱስ ኣለካ። ኣሜን። ክብሪ ንኣምላኽና ይኹን። ደው በል በቃ። ካብ ዝገርመኩም ዘፍጥረት 13:14 ሎጥ ካብ ኣብርሃም እንታይ ምስ ኮነ? ምስ ተፈልየ ድማ እግዚኣብሔር ሽዑ ተሲኡ። ሃሌሉያ። ኣብርሃም፣ ፕሬዝ ጋድ። ተፈሊልካ ዶ? ኣይትለጥፍ ኣብርሃም፣ ግደፎ፣ ኣይትለጥፍ። ለጠፍ ዝኾነ ነገር፣ ካባይ ዝኾነ ነገር ጥራይ ተቐበል፣ ኣይትለጥፍ። ምሳኻ ተለጢፉ ዝኸይድ ነገር ኣይትፍቀደሉ። እንታይ ዳ? ኖ፣ ኖ፣ በቃ ሕጂ የዒንቱ ከፊትሉ። ንሰሜን፣ ንምዕራብ፣ ንገለ ቢልካ እንታይ ግበር? ድንኳንካ ኣስፍሕ ኢልዎ። ድንኳኑ ምስ ገደ ከዓ ኣብኡ ከዓ መሰውኢ ሰርሐ እዩ ዝብል። ኣሜን። መሰውኢ ምስራሕ ኣብርሃም ኣይገድፍን እዩ። ኣሜን። ሎጥ ግን ምስ ከደ መሰውኢ ይሰርሐን። ሃብቲ እዩ፣ ሃብቲ እዩ ኣኻዕቢቱ፣ ካልእ ወላ ሓደ ዝገበሮ ነገራት የለን። መሰውኢ ግን ወላ ሓደ ነገር ኣይነበሮን። ሎጥ ምስ ተፈለየ ግን የዒንቱ እንታይ ኮይነን እየን? ተኸፊተን እየን። ናይ መወዳእታ ጥቕሰይ። እግዚኣብሔር ይመስገን። ብሓንሳእ ደለና? ብሓንሳእ ደለና ቅዱሳን? ርና ኣምላኽ ይኹን። ማቴዎስ 9:16 ክንከይድ ኢና። ማቴዎስ 9:16 ገንፂልና ክነንብቦ ኢና። እግዚኣብሔር ይመስገን። ማቴዎስ 9:16። ሃሌሉያ። ኢየሱስ ክርስቶስ ጎይታ እዩ። ከም ዝብል ቃል ንረክብ። ካብ 14 ከንብቦ እየ። ሽዑ ደቂ መዛሙርቲ ዮሃንስ ስለምንታይ ንሕናን ፈሪሳውያንን ብዙሕ ንጸውም፣ ደቂ መዛሙርትኻ ግና ኣይጸሙን ኢሎም ናብኡ መጹ። ኢየሱስ ከዓ በሎም፣ ኣዕሩኽ መርዓዊ ኸ መርዓዊ ምሳታቶም ክሳዕ ዘሎ ከመይ ኢሎም ክጉህዩ ይኾነሎም? መርዓዊ ካባታቶም ዝውሰደላ መዓልቲ ግና ክትመጽእ እያ፣ ሽዑ ኸዓ ይጾሙ። ቁራጽ ሓድሽ ዓለባ ኣብ ብላይ ክዳን ዝልግብ የልቦን፣ ተዘይኮነስ ነቲ ጥዑይ ይልክሞ፣ ምቕዳዱ ኸዓ ዝገደደ ይኸውን። ንሓድሽ ወይኒ ኣብ ኣረገውቲ ኣሕርብቲ ኣየዕቁርዎን፣ እንተዘይኮነስ እቲ ኣሕርብቲ ይቕደድ፣ እቲ ወይኒ እውን ይፈስስ፣ ኣሕርብቲ ኸዓ ይበላሾ። ንሓድሽ ወይኒ ግና ኣብ ሓደስቲ ኣሕርብቲ የዕቁርዎ፣ ክልቲኦም ድማ ይእርነቡ ይብል። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብዚ ቃል እዚ ብርግጽ ደቂ መዛሙርቲ ዮሃንስ ፈሪሳውያንን ብዙሕ ይጾሙ ነይሮም። ንየሱስ ክርስቶስ መጺኦም ግን ደቂ መዛሙርትኻ ግን እንታይ ኣይገብሩን እዮም? ኣይጾሙን እዮም። ከመይ ድዩ እምነትኩም? ኣካይዳኹምስ ከመይ ይመስል? ኣይጾሙን፣ ንሕና ንጾም ኢና። ደቂ መዛሙርቲ ናይ ዮሃንስ ይጾሙ እዮም። ፈሪሳውያን ንጾም ኢና። ስለዚ እዚኦም ከዓ ኣይጾሙን እዮም። እንታይ ከም ትገብሩ ዘለኹም? እንታይ ዓይነት ሃይማኖት ኢኻ ተተኣታቱ ዘለኻ? ዝብል ሕቶ ሓቲቶም። እሱ ከዓ መሊሱሎም። መርዓዊ እዩ ምስኦም ዘሎ። መርዓዊ ምስ ከደ እንታይ ክገብሩ እዮም? ክጾሙ እዮም። ሕጂ ኣነ ምስኦም ከለኹ ግን ምንም ዘጽውም ጉዳይ የብሎምን። ምስ ከዱ ግን ምስ ከደት መርዓዊ ግን እንታይ ክኾኑ እዮም? ክጾሙ እዮም። ክጾሙ እዮም። እዚ እንታይ እዩ ዘረድኦም ዘሎ? ንሳቶም በቲ ሃይማኖታዊ ስርዓት እዮም ዝሓትዎ ዘለዉ። እምበኣር ሓደ ወደ መዝሙር ናይ ዮሃንስ ክኸውን እንተ ደኣ ኮይኑ ካብቲ ሓደ ክገብሮ ዘለዎ እንታይ እዩ? እንታይ ክገብር ኣሎ? ክጸውም ኣሎ። ፈሪሳዊ እንተ ደኣ ኮይኑ ድማ ሶኒን ሓሙስን እንታይ ክገብር ኣሎ? ክጸውም ኣሎ። ኣይኮነን? የሱስ ክርስቶስ ምሳሌ ዝሃበ ትዝክርዎ እንዲኹም ሓቀይ? እቲ ሓደ ልቡ እንታይ እናገበረ እናሃረመ ንዓይ ንሓጥእ እንታይ ግበረኒ? መሓረኒ ኢሉ። እቲ ሓደ ግን እግዚኣብሔር ኣብ ሰሙን ክልተ ግዜ ሶኒን ሓሙስን እንታይ ይገብር? ይጸውም። ክስታያተይ ንኸንሲ ከም ዝህብ፣ ከምዚ ኸዓ ስለ ዘይገበርካኒ እንታይ ገብረካ ኣለኹ? የመስግነካ ኣለኹ ኢሎም። የሱስ ክርስቶስ ግን ሃይማኖታዊ ስርዓታቶም ከፍርስ ብሓሙስ መዓልቲ ኸዓ ድራር ጎይታ ገይሩ ባዕሉ። የሱስ ጎይታ እዩ። ኣሜን። ስለዚ ብስርዓትን ብሃይማኖታዊ ነገራትን ዘይኮነሲ ክርስትና ብሓድሽ ህይወት እዩ ዝብሎም ዘሎ። ኣሜን። ኣብዚ ኸዓ እንታይ ኢልዎም ኣሎ? ሓድሽ ዓለባስ ምስ ኣረጊትስ እንታይ ትገብሮን ኢኻ? ኣይትልግቦን ኢኻ ኢልዎም። ኣሜን። ሃሌሉያ። ስለዚ እዚ ዝኣረገ ነገራት ምስ ሓድሽ ኣይንልግቦን ኢና እዩ ዝብሎም ዘሎ። እዚ ሓድሽ ፍጥረት ረዳእ ኮይንካ ከም ሓድሽ ፍጥረት ኮይንካ እንታይ ኩን? ተመላለስ። ቀደምሲ፣ ቀደም ዘርከብኩምሉ ክትህሉ ትኽእሉ ኢኹም። ቀደም ኩሉ ክዳውንትና፣ ስሬታትና ብፍላይ ፓጅ ነይሩ ወይ ፓጅ ልጠፈሉ ነይሩ። ዘኪሩ ኣሎ ማለት እዩ። ፓጅ ልጠፈሉ ነይሩ። ትከይድ ከለኻ በዚኣ ንእሽተይ ቅድት ትብለካ፣ ኣብዚኣ እንታይ ትገብራ? ጣዕ ኣቢልካ ትልጥፋ። ብፍላይ እዚአን ኣይንሓድገንን ነርና። እዚአን ከምዚአን ዓይነት፣ እዚአን ከምዚአን ሽም ዘለወን ገለ፣ ፎርማ ዘለወን ገለ ተራ ኣብኣ ኮይነን ወይ ኣዴኻ እንታይ ትገብረልካ? ወይ ትሰፍየልካ፣ ወይ እንዳ መኪና ተኸይድካ ተስፍያ። ምስኣ እንታይ ትገብራ? ትልጠፍ። ኣብዚኣ ፎርማ እያ ትመስል፣ ግን ተቐዲዳ እያ ዘላ ብውሽጢ። ሓደ ሓደ እዋን በእውነት እንታይ ይመስል እቲ ስሬታትና እንታይ ይመስል? ብፍላይ ገለ ጸሊም ተደኣ ኮይኑ ቀይሕ ገለ ተእቲኻሉ ኣኺልዎ እዩ። በቃ ካብ ርሑቕ ሴማፈረ እዩ ዘርእየካ። ማለት ከድና ኢና፣ መዓኮርና ተቐዲዱ፣ ኣብዚ ተለጢፉ፣ ኣብዚ እዚ ተለጢፉ ገለ ከድና ኢና። እዚ ባጅ ምልጣፍ ነገራት ግን ካብ ዝገርመኩም ሓጺር እዩ ዕድሚኡ፣ ኣይጸንሕን እዩ። ስለምንታይ? እቲ ብላይ ምስቲ ሓድሽ ክኸይድ ኣይክእልን እዩ። ብሉይ ምስ ሓድሽ ክኸይድ ኣይክእልን እዩ። ስለዚ ሓድሽ ኪዳንን ብሉይ ኪዳንን ብሓንሳእ ሓዋዊስካ ክትኸይዶ ኣይትኽእልን ኢኻ። ለዚ ሰብ ሓድሽ ፍጥረት እዩ። ኣሜን። ስለዚ ክመላለስ ዘሎ ብምንታይ እዩ? ብናይ ሓድሽ ፍጥረት ማንነት እዩ ክመላለስ ዘሎ። ኣሜን። ቅብኣትካ ኣብ ውሽጥኻ ክዓይ ክሳዕ መወዳእታ ድማ ክትበጽሕ። ሃሌሉያ። ንጎልያድ ድማ ክትስዕር፣ ኣብ ቅድሚኻ ዘሎ ኩሉ ጥሒስካ ክትከይድ ተደኣ ኮይኑ ብሓድሽ ህይወት ተመላለስ። ፓጅ ኣይትለጥፍ፣ ኣይትለጥፍ። ኣይጸንሕን እዩ። ንግዜኡ እቲ ቅዳድ እንታይ ኣይገብርን እዩ? ኣይረአን እዩ። ድሕሪ ግዜ ግን የለን። ብፍላይ ግደፍዎ፣ ምስ ተሓጽበት፣ ምስ ተሓጽበትሲ መሊሳ በታ ዝተበለስ መሊሳ እያ ትቕደድ። ኣታ በሉ ግጅፍ ዝበለ ፓጅ ድሎ እዩ ካብ ሽዑ ግጅፍ ዝበለ ጨርቂ ካብ ርእሲ ይልጠፍ ማለት እዩ። ቀደም ድሕር ዳ ዘኪርኩሞ እንዳ ሳርቶ ጨርቂ ዝበሃል ኣይጓሓፍን እዩ። መለጠፊ ኣላ መለጠፊ ኣለካ ዶ? በቃ ገለ ጌርካ ለጥፋ እዩ ዝበሃል ነይሩ። ካብቲ ዘሎ ጨርቅቲ ናይለን ተኾይኑ ምስ ገለ፣ ገለ ተኾይኑ ምስ ገለ ኣይኮነን ጌርካ ትልጥፎ። ገለ ገሊኡ ጨርቂ ናይ ደቂ ኣንስትዮ ክዳን እውን ገይሮም እንታይ ገብሩ ይልጥፍዎ ነይሮም እዮም ማለት እዩ። ስለዚ ፓጅ ዝተለጠፈ ነገር ኣይጸንሕን እዩ። ግዜ የብሉን፣ ዕምሪ የብሉን። ቀጺሉ ክልተ ምሳሌ ሂብዎም። ሓደ ሓድሽ ምስ ብሉይ እንታይ ትግበርዎ ኢሎ፣ ኣይትለጥፍዎ ኢሎ። ተለጢፍካ ናይ ምኻድ ነገር ኩሉ ግዜ ካባና ይርሓቕ። ኣሜን። ኣየኺደናን እዩ። ኣሜን። ተለጢፍካ ናይ ምኻድ ነገር። ኣሜን። ከምቲ ዳዊት እንታይ ዝገበሮ፣ ዘራገፎ ናይ ሳኦል ነገራት ኩሉ ዘራገፎ፣ ንሕና ድማ ሎሚ ኣብ ህይወትና ዝተለጠፈ ነገር ከነራግፎ ኢና። ኣሜን። የሱስ ጎይታ እዩ። ካልኣይ ከዓ እንታይ ኢልዎ መሲልኩም? ሓድሽ ወይኒ ኣብ ሓድሽ ኣሕርብቲ እዮም እንታይ ዝገብርዎ? ዘዕቁርዎ። ክልቲኦም ድማ እንታይ ገብሩ እዩ? ሓርቢ ብዙሕ ግዜ ካብ ቆርበት እንዲ ዝስራሕ፣ ሓድሽ ቆርበት እንድሕር ደኣ ኮይኑ እቲ ቆርበት ዋላ ተሰፍኻዮ ሽዑ ንሓድሕዱ እንታይ ናይ ምግባር ባህሪ ኣለዎ? ናይ ምግጣም ባህሪ ኣለዎ። ብፍጹም ሊንከጅ ኣይገብርን እዩ። ሓድሽ ተደኣ ኮይኑ ይገጥም እዩ ንሓድሕዱ። ድሓር እቲ ወይኒ ኣብኡ ምስ ኣፍሰስሉ፣ እቲ ወይኑ ጸሚቖም ምስ ኣእተውዎ፣ ካብ ዝገርመኩም ወይኒ ብባህሪኡ እንድሕር ደኣ ጸኒሑ ሓዲሩ ክስታይ ናይ ምዃን ናይ ምፍላሕ ባህሪ ኣለዎ። ሓቂ ክስታይ ናይ ምዃን ባህሪ ኣለዎ። ስለዚ ኣብኡ ምስ ኣእተውዎ እቲ ሓድሽ ሓርቢ ተደኣ ኮይኑ ነቲ ዝመጽእ ወይኒ ይስከሞ እዩ። ኣሜን። ይመጽእ ይውሰኽ፣ ሊትሮ ዋላ ተተወሰኸ ሃሌሉያ ኣለኹ። ክብርና ስለምንታይ? ሓድሽ እያ። ብሉይ ኩሉ ሓሊፉ እዩ። ኣሜን። ሓድሽ እዩ። ሓድሽ ሓርቢ ተደኣ ኮይኑ ይስከም እዩ። ኣሜን። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። እንድሕር ደኣ ሓድሽ ወይኒ ኣብ ኣረጊት ኣሕርብቲ እንድሕር ደኣ የእትዮሞ ግን ክልቲኦም የሎም፣ እቲ ሓርቢ ይቕደድ፣ እቲ ወይኒ ኸ እንታይ ይኸውን? ፈስስ ኢሉ። እንድሕር ደኣ ሓድሽ ወይኒ ኣብ ሓድሽቲ ኣሕርብቲ እንድሕር ደኣ የእትዮሞ ግን እቲ ወይንን እቲ ሓርብን ክልቲኦም ይእርነቡ ይብል። ኣሜን። ይእርነቡ ዝብል ቃል ብጣዕሚ ደስ ዘብል ቃል እዩ። ይእርነቡ ክልቲኦም። የሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ እምበኣር ቅዱሳን ኣሕዋተይ፣ ቅብኣትና ዕዉት ቅብኣት ክኸውን፣ ናብቲ ዝተመደበሉ ሸትኡ ክወቅዕ እንተ ደኣ ኮይኑ፣ ክብሪ ንኣምላኽና ይኹን። ናይ ምእዛዝ ህይወትና ከመይ ኣሎ ሎሚ? ናይ ምእዛዝ ህይወትና ከመይ ኣሎ? ናይ ኤልያብ መንፈስ ከመይ ነአንግዶ ኣለና? ናይ ሳኦል ሓሳባትን መንፈስን ከመይ ንሪኦ ኣለና? ነዚኦም እንድሕር ደኣ ሰንጢቕካ ሰጊርካ እንድሕር ደኣ ኸድካ ጎልያድ ኣይንታይካን። ብመሰረቱ ሽግር ናይ ዳዊት ጎልያድ ኣይኮነን ነይሩ። ምንም ንጎልያድ ወላ ሓደ ምስኡ ተኻራኸሮ ነገራት የብሉን። በቃ ብስም እግዚኣብሔር ኣምላኽ እንታይ ገብረካ ኣለኹ ኢልዎ፣ እመጸካ ኣለኹ። ነቲኣቶም ብክሳዮም ይመሊስሎም፣ በቲ ዝመጽዎ ነገር ይመሊስሎም። ሓቂ ንኤልያብ ምስ ሓተቶ እሞ እንታይ ገይረ ኣነ ክሓትት ዶ ይግብኣንን ኢልዎ። ንሳኦል ከ ክዳነይ ግበር ቆልዓ ኢኻ ምስ በሎ፣ ኖ ኖ እወ ቆልዓ እየ፣ ግን ኣምላኽ ከ ኣለማሚዱኒ እዩ። እንደገና እዚ ክዳን ከ ንዓይ ኣይኮነን፣ በቲ ናቶም ይመሊስሎም። ምስ ጎልያድ ክዘራረብ ከሎ ግን ኩሉ መንፈሳዊ። ኣሜን ሃሌሉያ ኣሜን። ንስኻ ብመቕረዝን ብገለን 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 ትመፀኒ ኣለኻ፣ ኣነ ግን ሃሌሉያ በቲ ዝኣምኖ ኣምላኽ መፀካ ኣለኹ ኢልዎ። ሃሌሉያ የሱስ ክርስቶስ ጎይታ እዩ። በቲ ዝኣምኖ ኣምላኽ፣ በቲ ዘለማመደኒ ኣምላኽ ብኡ መፀካ ኣለኹ ኢልዎ። እዚ ትብዓት እዚ ኣብ ውሽጢ መሊኡ ነይሩ። ኣሜን የሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። መልእኽተይ ከጠቓልለልኩም፣ ዕዉት ዝኾነ ቅብኣት ኢለ ኣለኹ። ርእስቲ ዕዉት ቅብኣት እዩ። እዚ ቅብኣት እዚ ነፍሲ ወከፍ ኣማኒ ኣብ ውሽጡ ኣለዎ፣ ተቐቢል እዩ። ክኣምነሉ ግን ኣለዎ። ኣሎ ምሳይ፣ እወ ኣሎ ኢሉ ክኣምን ኣለዎ። ኣሜን። ሓደ ግዜ ምሽ ፍርቂ ፍርቂ ዓይነት ነገራት ክርስትና የለን። ተወዲኡ ኢልካ ተተባሂልካ ተወዲኡ ኢልካ እዩ። ተሰሪሑ ኢልካ ተተባሂልካ ተሰሪሑ ኢልካ እዩ። ንዕኡ እንታይ ምግባር እዩ ዘድልየካ? ምእማን እዩ ዘድልየካ። ስለዚ ቅብኣት ካብቲ ቅዱስ ኣለኩም ንኹሉ ከዓ ትፈልጥዎ ኢኹም ኢሉ ኣሎ። ስለዚ ንኹሉ ንፈልጦ ኢና፣ ነቲ ሓቂ ንፈልጦ ኢና፣ ንክርስቶስ ክንፈልጦ ይኽእለና እዩ። ስለዚ ኣብ ውሽጥና ቅብኣት ኣሎ። ብድሕሪኡ ዝረኣናዮ ዳዊት እዩ። ዳዊት ቅብኣቱ ዕዉት ክኸውን ናይ መወዳእታ ታርጌቱ ጎሉ መን እዩ ነይሩ? ጎልያድ ስለ ዝኾነ ኣብ መገዱ ዝገጠሞ ነገራት ግን ኣቦኡ ኣሎ። ምስ ኣቦኡ ኩነታቱ ድማ ብምእዛዝ ይፈጺምዎ፣ ትሕት ብምባል ይፈጺምዎ። እናተኣዘዘ እዩ ኸይዱ። ንኣምላኽ ክብሪ ይኹኖ። ስለዚ ምእዛዝ ካብ ምንታይ ይጀምር? ካብ ንእሽተይ ነገር ይጀምር። ኣሜን ሃሌሉያ። ካልኣይ ድማ ኤልያብ እዩ። ኤልያብ ድማ ክፍኣት ልብኻ ርእየዮ ኣለኹ፣ ከምዚ ኢኻ፣ ከምቲ ኢኻ፣ እተን ኣባጊዕ ናይ ኣቦይ ድማ ተሓታቲ ኢኻ፣ ገለ መለ ምስ ከሎ፣ ግደፍ ናይ ኣቦኻ ኣባጊዕ ሽግር የብሉን። ምመለሰሉ እኮ፣ እተን ኣባጊዕ እቲኣተንሲ ናተይ ጥራይ ድየን ዝምልከታኒ? ናይ ኣቦኹም ርስቲ ንዓኹም ጥራይ ድዩ ዝምልከት? ንኣሕዋትኩም ኣይምልከትን ድዩ? መልሱለይ፣ ኣይምልከቶምን? ኣይምልከቶምን። ንኣብነት ኣቦኹምን ኣዴኹምን ኣስመራ እንድሕር ደኣ ኣለዉ ኮይኖም፣ ኣብ ደገ ዘለዉ የሕዋት ብጣዕሚ እዮም ድበኣሱ፣ ሓቂ ምሽ? ባታ ስኻ እንዶ ከም ዝግበረላ ዝወርሒ እዚ እዩ። ባታ ስኻስ ንዓኻ ዲኻ ደይኮነትን፣ ንዓኻ ሓውኻ ደይኮነት እዮም ይበሃል። ስለ ናይ ሓባር ሓላፍነት ተዘይወሲድካ፣ እቲ ሓደ ስሱዕ ክኸውን ይኽእል፣ እቲ ሓደ ከይገብር ዝደሊ ክእል ይኸውን፣ እቲ ሓደ ብገለ እተሓዝ ክእል ይኸውን። ኣብ መንጎ ቤተሰብ ባእስን ክርክርን እዩ ዘሎ ዘመን እዚ። ነታ ኣዲኦም ኣቦኦም ኣብቲኣ ዘለዎ ንምቕላብን ገለ ነገር ንምግባርን ማለት እዩ። ግን ንኹላትካ እንታይ ገብረካ እዩ? ይምልከተካ እዩ። ስለዚ ኤልያብ ድማ እዚ ነገር እዚ ምስ በሎ፣ እንታይ ኢልዎ? ይምልከተኒ ኢልዎ። ምልከተኒ እዩ፣ እዚ ናይ እስራኤል ጉዳይ ምልከተኒ እዩ። እተን ኣባጊዕ እውን ንዓኻ ምልከታኻ እየን ምበሎ ነይሩ፣ ግን ኣይበሎን። ብመንፈስ ኣለልይዎ፣ ካብ ምንታይ እቲ ዘረባ ከም ዝመፀ ስለ ዝፈለጠ ኸዓ መልሱ ከይመለሰ ሸተት ኢሉ እንታይ ገይሩ? ከይዱ። ንኣምላኽ ክብሪ ይኹኖ። ኣሜን። ከምቲ ሳኦል ከም ዘይሰምዐ ኮይኑ ኸደ ዝበለ፣ ከምኡ ኮይኑ ከይዱ። ሳልሳይ ድማ ሳኦል እዩ። ሳኦል ክልተ ነገር እዩ ፈተና ኣምፂእሉ። ቆልዓ ኢኻ ኢልዎ ሓደ፣ ካልኣይ ከ እንታይ ኢልዎ? እዚ ናተይ ክዳንካ እንታይ ግበር ኢልዎ? ተኸደን ኢልዎ። እቲ ቆልዓ ኢኻ ዝብል ቃል ብርግፅ ቆልዓ እንዴ፣ ግን ከዓሲ ኣምላኽ እንታይ ገይሩኒ እዩ? ኣለማሚዱ። ዜሮ ዜሮ ሲ ዳዊት ገለ ነገር ተተዛሪብካስ ናብ ኣምላኽ እዩ ዝወስደካ። ኣሜን ኣሜን ዶ ቅዱሳን? ማለት ገለ ኣይመለሰሉን። ነቲ ቆልዓ ኢኻ ዝብል ቃል ብድፍረቱ ኣይመለሶ። ሄይ፣ ኣነ እኮ ብሳሙኤል በቲ ኣሎ ዝተባህለ ነቢ እንታይ ዝኾንኩ? ዝተቐባእኩ ሰብ እየ። ገለ መለ እኮ ይበሎን እኮ። ከምኡ ዓይነት ቃላት። ዜሮ ዜሮ ግን ናብ እግዚኣብሔር ወሲዱ፣ እግዚኣብሔር እኮ ኣለማሚዱኒ ሳኦል ኢሉ ብኽብሪ ክምልሰሉ ከሎ ንርኢ ማለት እዩ። ድሕሪኡ ድማ ክዳኑ ከዓ ምስ ከደኖ ከዓ ንዕኡ እውን ፈቲንዎ፣ ግን ከዓ ከሕፍሮ ይደለየን። እንታይ ገይርዎ? በጃኻ ኢሉ ኣራጊፍዎ ግን። ኣሜን። ዘየኺደካ ነገር እንታይ ምግባር እዩ? ኣሜን። ዓው በሉ እስከ። ኣሜን። ዓው በሉ እንደገና። ምርጋፍ እዩ። ኣሜን። ካብ ህይወትና ይራገፍ ዘየኺደና ነገር። ነቲ ዕዉት ቅብኣትና ከይንሰርሕ ዝገብረና፣ ናብ ጎልያድ ከይንመፅእ፣ ፊት ንፊት ከይንጋጠሞ እሞ ጥሒስና ከይንኸይድ፣ ከም ክርስትያናት ደው ኢልና ከይንኸይድ፣ ተለጢፍና ጥራይ ክንከይድ ዝገብረና ነገር ካብ ህይወትና ሎሚ ይርሓቕ። የሱስ ክርስቶስ ጎይታ እዩ። ኣብርሃም ካብ ሎጥ ምስ ተፈልየ የዒንቱ እንታይ ኮና? ተኸፍታ። ኣሜን። እቲ ክፍለ ዝግብኦ ምስ ተፈልየ እንታይ ክኸውን እዩ? የዒንቲ ምኽፋት ኣሎ። ኣሜን። ሎሚ ግን ኣብ ህይወትካ ተለጢፉ ዝኸይድ ነገር ኖ። በቃ ናብ ግብፂ ምስ ወረደ ናብ ግብፂ ወርድ፣ ናብ ገለ ምስ ገለ ናብ ገለ ወርድ። ኖ። ናትካ ዝኾነ መሰውኢ ይሃሉኻ። ኣሜን። ናትካ ዝኾነ ራእይ ይሃሉኻ። ኣሜን። ናትካ እግዚኣብሔር ዘቐመጠልካ ነገር ይሃሉኻ። ብእኡ ድማ ተጓዓዝ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ መወዳእታ ድማ ዝረኣናዮ ጥቕሲ ማቴዎስ እዩ። እግዚኣብሔር ይመስገን። ንሓድሽ ወይኒ ኣብ ኣረገውቲ ኣሕርብቲ የዕቅርዎ፣ እንተዘይኮነስ እቲ ኣሕርብቲ ይቕደድ፣ እቲ ወይኒ እውን ይፈስስ፣ ኣሕርብቲ ከዓ ይበላሾ። ንሓድሽ ወይኒ ግና ኣብ ሓደስቲ ኣሕርብቲ የዕቅርዎ፣ ክልቲኦም ድማ እንታይ ይኾኑ? ይእርነቡ። ስብሓት ንኣምላኽ ይኹን። ስለዚ ንሕና ሓደሽቲ ፍጥረት ኢና። ከም ሓደሽቲ ፍጥረት ክንመላለስ ከዓ ይግባኣና እዩ። ከም ሓደሽቲ ፍጥረት እንተዘይተመላሊስና ግን እቲ ኣብ ህይወትና ዘሎ ቅብኣት ክሰርሕን ክዓይን ኣይክእልን እዩ። ንጎልያድ ድማ ናብቲ መዕለቢኡ ከብፅሖ ኣይክእልን እዩ። ኢየሱስ ጎይታ እዩ። ክብሪ ሃብዎ ንጎይታ። ኣምላኽ ተዛሪቡኒ ዝብል ክንጽሊ ኢና። እግዚኣብሔር ይመስገን። ጎይታ ንዓይ ተዛሪቡኒ ኣሎ ሎሚ። ናይ ምእዛዝ ህይወተይ ክፍትሽ ገይሩኒ ኣሎ። ፕሊስ ዘይትህወኹ ሰባት ተዘይወፀኹም ጽቡቕ እዩ። ቃል ኣምላኽ ወዲእና ጸሊና ክንወፅእ ጽቡቕ እዩ። ንኣምላኽ ክብሪ ይኹን። ጸልዩ፣ ኣጆኹም ጸልዩ። ኣብዚ እዩ እቲ ፈውሲ እውን ኣብዚ እዩ ዘሎ። ድሕሪ ቃል ዝመጽእ ፈውሲ ኣሎ። ኣሜን። ኣጆኹም፣ ኣጆኹም፣ ኣጆኹም ጸልዩ። እግዚኣብሔር ይመስገን። ጸልዩ። ሃሌሉያ። ብዝስዕብ ተኣምራት የጽንዖ ነበረ እዩ እቲ ቃል። ኣሜን። ከምኡ እዩ ዝብል። ጸልዩ። ናይ ምእዛዝ ህይወትኩም ሎሚ ከመይ ኣሎ? ሃሌሉያ። በዓል ኤልያብ፣ ናይ ኤልያብ መንፈስ ደሸግረኩም ኣብ መገድኹም እንታይ ኣሎ? ናይ ሳኦል ነገር እንታይ ኣሎ? ቆልዓ ኢኻ ኢሎም ዘናሽዉ ክህልዉ ይኽእሉ እዮም። ካልእ ክብል ክኽእል እዩ ሰይጣን። ብዙሕ ነገር ክብል ይኽእል እዩ። ናቱ ነገር ክልጥፍ ይኽእል እዩ። ብናቱ መገዲ ክትከይድ ዝደልየካ ክህሉ ይኽእል እዩ። ሰይጣን ናቱ ሓሳብ ከተከናውነሉ ይደሊ ይኽእል ይኸውን። ግናኸ ከምቲ ኣራገፎ ዝበለ ኣራግፎ። ኣሜን ኣሜን። ሃሌሉያ። ኢየሱስ ጎይታ እዩ። ሃሌሉያ ሃሌሉያ። ሓደሽቲ ወይኒ ምስ ሓደሽቲ ኣሕርብቲ እዩ ዝኸይድ። ሃሌሉያ። ሓድሽ ምስ ብሉይ ኣይከይድን እዩ። ዝተለጠፈ ነገር ካብ ህይወትካ ይውደቕ ሎሚ በኢየሱስ ስም። ናይ ምእዛዝ ህይወትኩም ይዕበ በኢየሱስ ስም። በኢየሱስ ስም ናይ ምእዛዝ ህይወት ይዕበ በኢየሱስ ስም። በኢየሱስ ስም ክራገፍ ዝግብኦ ካብ ህይወትኩም ይራገፍ በኢየሱስ ስም። እንሆ ዕዉት ዝኾነ ቅብኣት ኣብ ህይወትኩም ከይሰርሕ ከይዓይ ዝኽልክል ዘበለ ሎሚ ኣነ በኢየሱስ ክርስቶስ ሕያው ስም ክቁረጽ እጽሊ ኣለኹ። ይቆረጽ በኢየሱስ ስም። ክቁረጽ ዝደልየሉ ሰብ ይጸሊ። ክብሪ ንኣምላኽና ይኹን። ሓይሊ ክቕበል ዝደሊ ይጸሊ። ሃሌሉያ በኢየሱስ ስም። ሃሌሉያ በኢየሱስ ስም። ጸልዩ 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 ጸልዩ። ንኣምላኽ ክብሪ ይኹን። ጸልዩ ብጎይታ ብኢየሱስ ክርስቶስ ሕያው ስም። ጸልዩ ብጎይታ ብኢየሱስ ስም። ሃሌሉያ። ሬፓሳትሮቫ ክረሽ ዴዴዴቤ ገላላ ቦስቲያ። In the name of Jesus Christ፣ በጌታ በኢየሱስ ክርስቶስ ሕያው ስም፣ በጌታ በኢየሱስ ክርስቶስ ሕያው ስም፣ ዕዉት ዝኾነ ቅብኣት ኣብ ህይወትና ክሰርሕ፣ እቲ ዝሃብካና ንስኻ ቅብኣት ክሰርሕ ኣብ ህይወተይ በኢየሱስ ስም እጽሊ ኣለኹ። ጎይታይን ኣምላኸይን ዕዉት ክኸውን፣ ጎይታይን ኣምላኸይን ኣብ ስርሐይ ዕዉት ክኸውን፣ ኣብ ኣገልግሎተይ ዕዉት ክኸውን፣ ኣብ ቤተይ ዕዉት ክኸውን፣ ኣብ ዓሌተይ ዕዉት ክኸውን፣ ኣብ ህዝበይ ዕዉት ክኸውን በኢየሱስ ክርስቶስ ሕያው ስም። እንሆ ቅብኣተይ ክሰርሕ፣ ቅብኣተይ ከንጀርብብ በኢየሱስ ስም፣ በኢየሱስ ስም ጎይታይን ኣምላኸይን እደሊ ኣለኹ። በዚ ሰዓት ዝበልዎ በኢየሱስ ስም እደሊ ኣለኹ። በኢየሱስ ስም ቅብኣተይ ይተሓደስ። በኢየሱስ ስም ቅብኣተይ ይተሓደስ። በኢየሱስ ስም ቅብኣተይ ይተሓደስ። ሃሌሉያ። እግዚኣብሔር ብዙሕ ነገራት ዘለማመደኩም ራእይ ድዩ? ሕልሚ ድዩ? እግዚኣብሔር ኣለማሚዱኩም ትንቢት ድዩ? ግናኸ ዓቒርኩሞ ስቕ ኢልኩም ትኸዱ ዘለኹም ሰባት ሎሚ ካብ ውሽጥኹም ይውፃእ። ኣሜን። ነዛ ማሕበር የገድሳ እዩ። ኣሜን። የድልያ እዩ። ኣሜን። ብመንፈሳዊ ውህበት ክንህብትም የድልየና እዩ። ኣሜን። ምልላይ መናፍስቲ ድዩ ኣባኹም ይረአ። ኣሜን። ትንቢት ድዩ ኣባኹም ይገሃድ በኢየሱስ ስም፣ በኢየሱስ ስም፣ በኢየሱስ ስም። በዚ መንፈስ እዚ ባርኸኩም ኣለኹ። በዚ ናይ ቅብኣት መንፈስ ባርኸኩም ኣለኹ። በዚ ናይ ቅብኣት መንፈስ ባርኸኩም ኣለኹ። በዚ ናይ ዳዊት መንፈስ ባርኸኩም ኣለኹ። በዚ ናይ ቅብኣት መንፈስ ባርኸኩም ኣለኹ። ኣብ ህይወትኩም ይዕየ ይስራሕ በኢየሱስ ስም። ይዕየ ይቀጻጸል በኢየሱስ ስም። ዝተደፍነ ዘበለ ይውፃእ በኢየሱስ ስም። ዝተደፍነ ይውፃእ በኢየሱስ ስም። ኣብ መገድኹም ዘዕገርግሩኹም ዘበሉ ይጨፍለቁ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ሃሌሉያ። ሬፓሳትሮቫ ክሬሴዴዴቤጋስ። ሃሌሉያ፣ ሃሌሉያ። ሰማያዊ እግዚኣብሔር ኣቦና ነመስግነካ ኣለና ስለቲ ዓቢ ምሕረትካን ሳህልኻን ተመስገን። እግዚኣብሔር ሎሚ ድማ ብቓልካ ስለ ተዛረብካና ነመስግነካ ኣለና። ዕዉት ዝኾነ ቅብኣት ኣብ ህይወትና ክሰርሕ ሎሚ ስለ ተዛረብካና ተመስገን። ኣምላኽና እግዚኣብሔር ብኢየሱስ ስም ክብሪ ንህበካ ኣለና። ስለቲ ዝሃብካና ህያው ቃል ተመስገን። ስለቲ ዝመፀ ህያው ቃል ክብሪ ንህበካ ኣለና። ብእልልታ ብጣቕዒት ክብሪ ንህበካ ኣለና። ልዕል ነብለካ ኣለና ኣብ ህይወትና ክሰርሕ። ሃሌሉያ። በኢየሱስ ስም ኣብ ህይወትና 130 60 ክሰርሕ እጽሊ ኣለኹ። እዚ ቃል እዚ ኣብ ህይወትና ይስራሕ፣ ኣብ ህይወትና ይቀጻጸል፣ ኣብ ቤትና ንለማመዶ። በኢየሱስ ስም ይስራሕ፣ በኢየሱስ ስም ይቀጻጸል፣ በኢየሱስ ስም። ሃሌሉያ። ነዚ ቃል እዚ ክምንጥል ዝመጽእ መንፈስ በኢየሱስ ስም ይገንሖ ኣለኹ። ናይ ኣዕዋፍ መናፍስቲ ይገንሕ ኣለኹ። ኣብ መገዲ ዝጸንሑ ዝምንጥሉ ይገንሕ ኣለኹ። በኢየሱስ ስም ጠዋይ ዝኾነ መንፈስ ይገንሕ ኣለኹ። ጠዋይ ዝኾነ መንፈስ ይገንሕ ኣለኹ። ጠዋይ ዝኾነ መንፈስ ይገንሕ ኣለኹ። ጠዊ ዘረድእ መንፈስ ይገንሕ ኣለኹ። ነቲ ቃል ከም ቃል ኣምላኽ ዘይቅበል ልቢ በኢየሱስ ስም ይገንሕ ኣለኹ። በኢየሱስ ስም ይገንሕ ኣለኹ። በኢየሱስ ስም ይገንሕ ኣለኹ። እዚ ቃል እዚ 160 30 ኣብ ህይወትኩም ይፍረ፣ ኣብ ልብኹም ይተሓተም በኢየሱስ ስም። በዚ ቃል እዚ ዕዉታት ኩኑ። ዕዉት ዝኾነ ቅብኣት ኣብ ህይወትኩም ይስራሕ። ቅብኣትኩም የንጀርብብ፣ ቅብኣትኩም የንጀርብብ፣ ቅብኣትኩም የንጀርብብ። ሃሌሉያ። ንጎልያድ ዘፍርስ፣ ንጎልያድ ድማ ዝቐትል፣ ንጎልያድ ድማ ካብ መንጎ ዘውፅእ፣ ንጎልያድ ድማ ሃሌሉያ ዘግ ዘብል፣ ንህዝቢ እስራኤል ድማ ዕረፍቲ ዝህብ በኢየሱስ ስም ቅብኣት ኣብ ህይወትኩም ይስራሕ፣ ኣብ ህይወትኩም ይከናወን። ንብዙሓት ንዕረፍቲ ንበረኸት ኩኑ። እግዚኣብሔር ይባርኽኩም። ብጎይታ ብኢየሱስ ክርስቶስ ሕያው ስም እጽሊ። ኣሜን። ሃሌሉያ። እስኪ ኣብ ዘለና ኢኹም ትስኢና ክብሪ ንኣምላኽ ይኹን። ሃሌሉያ። ክብሪ ንጎይታ ይኹን። ኢየሱስ ጎይታ እዩ። ቅብኣት ካብቲ ቅዱስ ኣለኩም ክበሃለና ጸኒሑ። ኣሜን። ብርግጽ ኣለኩም። ኣሜን። ብርግጽ ኣሎና። ኣሜን። ሃሌሉያ። የስ። ቅቡእ ኢየሱስ። ኣሜን። እቲ ቅቡእ ኢየሱስ ኣባኹም ኣሎ። ሃሌሉያ። እቲ ናይ ክብሪ ተስፋ ዝኾነ ክርስቶስ ኢየሱስ ኣባኻትኩም ተስፋ ክብሪ እዩ ዝተባህለ ክርስቶስ ኣባኹም ኣሎ። ሃሌሉያ። ቅብኣት ካብቲ ቅብኣት ኣለኩም። ሽሙ ይባረኽ። ኣሜን። ሃሌሉያ። ቃል እግዚኣብሔር እውን ይልና ኣሎ። ኩሉ ግዜ መንፈስ ዘይነጥፍእ ሰባት ክንከውን ንምትጋህ ኣይትተሃከዩ። መንፈስ ኣይትጥፍኡ። እግዚኣብሔር ከዓ ኣገልግሉ ኢልና ኣሎ። ሃሌሉያ። ኣሜን። እግዚኣብሔር ብመንፈሱ እዩ ዝግልገል። ኣሜን። ብቕብኣቱ እዩ ዝግልገል። ብናቱ ሓይሊ እዩ ዝግልገል። ገለ ከም ጨንቆይት ሰብ ኣይድግፎን እዩ ንእግዚኣብሔር ኣሕዋተይ። ሮዳና ማጋናናማ ሶፓናናማ እንተራላባ ዲራና ማጋ ሶፓ። ኣገልገልቲ ሓድሽ ኪዳን ክንከውን ሲ ከኣልቲ ገበረና ኢሉ ኣሎ። ኣሜን። ከኣልቲ ክንከውን ሲ ገይሩና። ኮይና ኣይኮነን ዝብል ዘሎ። ከኣልቲ ኮይና ይብልን እዩ። ናይ ሰብ ክእለት ኣይኮነን፣ ናይ ሰብ ብቕዓት ኣይኮነን። ግናኸ እግዚኣብሔር ይመስገን፣ ናይ እግዚኣብሔር ክእለት ግን ከኣሊ ይገብረካ። ኣሜን። እሙን ክትከውን ከለኻ እግዚኣብሔር ከኣሊ ገይሩ የቑመካ። ሃሌሉያ። ራናማ ሶቶርዲያ። የስ። ግናኸ ኣምላኽ ይመስገን፣ ነቲ ዝተቐበልናዮ መንፈስ ዝብክል፣ ዘርግ ዘበለ ኩሉ፣ ብዙሕ ግዜ ዓበይቲ ነገራት ኢና ንሓስብ። ናብ ዓበይቲ ነገር እዩ ኣእምሮና ዝኸይድ። ነቲ መዓልቲ ምድሓን እተሓተምኩሉ መንፈስ እንታይ ትገብርዎ? ኣይተጉህይዎ ይብለና። Don't quench the spirit ይብለና። የስ፣ ብዘሎ ኩራ፣ ነድሪ፣ ጸርፊ፣ ታዕታዕ ዝኣመሰለ ነገራት እንታይ ይገብሮ ይብለና? ኩንች ይገብሮ ይብለና። የስ፣ ንእሽተይ ጽንጽያሲ ነቲ ቅዱቕ ቅብኢ እንታይ ይገብሮ? የጭንዎ፣ የመሽምሾ፣ የባላሽዎ ይብለና። የስ፣ we need ኩሉ ግዜ ኮሸስ ክንከውን፣ ኩሉ ግዜ ንቑሓት ክንከውን። ራናማ ጋናና መወሲ፣ እስኪ ስቲር ኣፕ ክኸውን ደሊ ኣለኹ በሎ። ነቲ ኣባኻትኩም ዘሎ መንፈስ ክትሕድስዎ። የስ፣ ስቲር ኣፕ ክኸውን ደሊ ኣለኹ፣ ክቀጻጸል ደሊ ኣለኹ፣ ክለዓዓል ደሊ ኣለኹ። እሳት ከም ዝለዓዓል፣ ሓዊ ከም ዝቀጻጸል ኣምላኽ ይመስገን። እቲ ኣባኹም ዘሎ ናይ እግዚኣብሔር ቅብኣት ክነድድ ኣምላኽ ይመስገን። እቲ ኣባኻ ዘሎ ብምንባር ኢድ ሽማግለታትን ብምንባር ኢደይ ናባኻ ተነቢሩ ዘሎ ጸጋ ተሐድሶ ዘክረካ ኣለኹ ጽሑፍ እዩ። ኣምላኽ ይመስገን። እስኪ ይለዓዓል በኢየሱስ ክርስቶስ ያው ሽም። እስኻ ኢኻ ተለዓዕሎ። ንስኺ ኢኺ ተለዓዕልዮ። ራና ማጋናና ሞሰ ፔሬሬ ቤጋናና ማሶታር ዲያና ካሾ። የስ። ሌራና ማጋናና ማጋናና ሞሲ ፓናና ማዲዳ ላባጋስያ። Thank you, Lord. ነመስግነካ ኣሎና እግዚኣብሔር ዓብዪ። ነመስግነካ ኣሎና እግዚኣብሔር ዓብዪ። እንሆ መሰውኢና ክንሕድስ ስለተዛረብካና ተመስገን። ንዓኻ ክንጥምት ስለተዛረብካና ተመስገን። ብክርስቶስ ኢየሱስ ስም በቲ ናትካ ቅባት፣ በቲ ናትካ ሓይሊ ክንወፅእ ስለተዛረብካና ተመስገን። ቃልካ ህያው እዩ። ከም ቃልካ ህያው ግበረኒ ከም ዝበለ ባርያኻ፣ ብክርስቶስ ኢየሱስ ስም ንቃልካ ኣብ ህይወትና ክተጽንዖ ንጽሊ ኣሎና። እግዚኣብሔር ዓብዪ። ሓዋርያት ከኣ ወፂኦም ሰበኹ፣ ጎይታ ምሳታቶም ይገብር፣ ንቃሉ ከኣ ብስዕብ ተኣምራት የጽንዖ ነበረ ተባሂሉ ተጻሒፉ ኣሎ። እግዚኣብሔር ኣቦ፣ ንቃልካ ትተግህ ጎይታ፣ ንቃልካ ትጽንዕ ጎይታ፣ ብክርስቶስ ህዝብኻ ብምእዛዝ ይተንስእ፣ ብምእዛዝ ይበገስ፣ መሰዊኡ ይሓድስ። ብክርስቶስ ኢየሱስ ስም ነቲ ዝተነብረ ጸጋ፣ ነቲ ዝነበረ እግዚኣብሔር ኣቦ፣ ንስኻ ዘርኣኻዮ መንገዲ መሓዝ ይኹነሉ እብል ኣለኹ። ቅዱስ እግዚኣብሔር ኣምላኽና ነመስግነካ ኣሎና። ዓቢ ኢኻ ብርግጽ፣ ዕቤትካ መዘና የብሉን። እግዚኣብሔር ኣቦ፣ እንሆ በዚ ስም እዚ ክንስመ ካባኻ ኮይኑልና እዩ እሞ፣ እግዚኣብሔር ኣቦ ነመስግነካ ኣሎና። ወእስራኤል ተባሂሉ ከም ተጻሕፈ፣ ከምዚ ናትካ ህዝቢ፣ ኣምላኹ ዝቐርቦ ህዝቢ ዘለዎ፣ ኣምላኹ ዘለዎ ህዝብስ ኣየናይ ዓቢ ህዝቢ ተጻሒፉ ኣሎ። ብስምካ ክንስመ ዓቢ ህዝቢ ክንበሃል ኮይኑልና እዩ እሞ ተመስገን። ብንጽዋዕካ ክትቀርበናን ክትትንክፈናን ክትሕድሰናን ካባኻ ኮይኑልና እዩ እሞ ተመስገን ንብል ኣለና። ክርስቶስ ኢየሱስ ስም ስለ ዝነበረና ቃል ተመስገን። ካብታ ዝቖምናላ፣ ካብታ ጸሎት ዝጀመርናላ እግዚኣብሔር ኣቦ፣ ካብታ በምልኾ ኣእዳውና ናባኻ ዘልዓልናላ፣ ሳብዛ ሰዓት እዚኣ መንፈስካ ኣብ መንጎና ስለ ዘሎ ነመስግነካ ኣሎና። ግዜናን ሰዓትናን ክትባርኽ ንጽሊ። ሃሌሉያ። መደብና ኣይወዳእናን፣ ዝፋነዉ ሰባት ኣለውና። ብድሕሪኡ በረኸት ክንውዲ ኢና። ግዜና ከይዱ ኣሎ። ድሕሪኡ እውን መደብ ስለ ዘሎና፣ እቶም ትፋነዉ ቅልጥፍ ኢልኩም ናብዚ ተትመጹ ጽልየሎም ኢና። ኣምላኽ ይመስገን። ኢየሱስ ጎይታ እዩ። ካልእ ድፋነው፣ ድፋነው። እሺ፣ እግዚኣብሔር ይመስገን። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ዓብዪ፣ ኣሜን። ኣብ ጉዕዞ ዘላ ማሕበር ከምዚኣ ማለት እዩ። ተፋኑ ትቕበል፣ ተፋኑ ትቕበል። It's challenging። እግዚኣብሔር ግን ሰናይ፣ ኣሜን። ኣሜን ዶ ክሰምዕ? ምስቲ ኩሉ ግን እግዚኣብሔር ኩሉ ግዜ እንታይ ይገብር እዩ? ንቤቱ ሰባት ፕሮቫይድ ይገብር እዩ። እግዚኣብሔር ይመስገን። ሰባት እግዚኣብሔር እንታይ ይገብር እዩ? ይድግፍ እዩ። ክብሪ ንሽሙ ይኹን። ሃሌሉያ። እስኪ እግዚኣብሔር ይመስገን። እዞም ኣሕዋትና ክኸዱ ከለዉ፣ የስ፣ ኣብቲ ዝኸድዎ ዘበለ ኩሉ እስኪ እሙናት ክኾኑ እግዚኣብሔር ክረድኦም። የስ፣ ኣብዚ ዝነበሮም ድኻማት ኣብዚ ጉሒፎሞ ክኸዱ ኣምላኽ መስገን። ኣብቲ ዝኸዱ ግን እግዚኣብሔር ይባረኽ ብሓድሽ ነገር ክግለጹ፣ ኣብዚ ዝነበሮም ጽቡቕ ብዝዓዘዘ መንገዲ ኣምላኽ መስገን ኣብኡ እውን ክቕጽልዎ፣ ኣብቲ ዝኸድዎ ዘበለ ኩሉ ንበረኸት ክኾኑ እግዚኣብሔር ክረድኦም እስኪ ክንጽሊ ኢና። ኣምላኽ መስገን። ኣሜን። ቀቅድሚኦም ክወፁ እግዚኣብሔር ሞገሶም ክኸውን፣ ሓይሎም ክኸውን፣ ትብዓቶም ክኸውን፣ ትምክሕቶም ክኸውን እግዚኣብሔር የዒንቶም ኩሉ ግዜ ኣብ እግዚኣብሔር ዝተተኽላ ክኾና፣ ኣብቲ ዓዲ ዘሎ ዝሕዝ ዝውሕጥ ሲስተም ከይሓዞም እግዚኣብሔር ምግልጋል ክከኣሎም መታን እስኪ ክንጽሊ ኢና። እግዚኣብሔር ይመስገን። እግዚኣብሔር ዓብዪ ንባርኸካ ኣሎና። ሃሌሉያ። የስ ዝደገፉና ኣሕዋትና እዮም። ኣብ ጎንና ደው ዝበሉ ኣሕዋትና እዮም። ኣገልግሎትካ ዝመልኡ ኣሕዋትና እዮም። እሞ እግዚኣብሔር ኣቦ የስ በቲ ናይ ዘለኣለም ጸጋኻ ክትዝክሮም ኢየሱስ ክርስቶስ ያው ሽም እጽሊ ኣለኹ። እታ ተበርትዕ ህያወይቲ ኢድካ ኣብ ልዕሊኦም ክትከውን ብክርስቶስ ኢየሱስ ስም ናብታ ህያወይቲ ኢድካ ኣማዕቁቦም ኣለኹ። እግዚኣብሔር ካብ ሕጂ ንዘለኣለም ምእታውካን ምውጻእኻን ክቆጻጸሩ እዩ ተባሂሉ ከም ተጻሕፈ እግዚኣብሔር ኣብዚኣ ዘብጻሕካዮም ንስኻ ኢኻ። ረድኤትካ እዩ፣ ሓይልኻ እዩ። እግዚኣብሔር ኣቦ ረድኤት ሰብ ኣይኮነን። ሕጂ እውን ጎይታየ ኣብቲ ዝኸድዎ ዘበለ ኩሉ ቅድሚኦም ክትወፅእ እሞ ነገራት ክትምድምድ እጽሊ ኣለኹ። ቅድሚኦም ክትወፅእ እሞ ከተቐንዕ ከተስልጥ እጽሊ ኣለኹ። ብክርስቶስ ኢየሱስ ያው ሽም እንሆ ኣብታ ጽንዕቲ ከተማ ሲ እደንቕ ሳህሉ ኣርእኒ ተባሂሉ ተጻሒፉ ኣሎ። እግዚኣብሔር ኣቦ ኣብ ምድሪ ስደቶም ኣብዚ ናይ ትራንዚሽን ቦታ ኣብዚ ናይ ምስግጋር ቦታ ዘደንቕ ሳህልኻ ዘርኣኻዮም ኣምላኽ ብየሱስ ክርስቶስ ስም ብዕጽፍታት መሊሾም ይጓነፎም። ብዕጽፍታት ይጓነፎም። ካብ ለውሃትካ ኣይውፅኡ፣ ካብ ሰናይነትካ ኣይጉደሉ፣ ካብ ናትካ ምሕረት እግዚኣብሔር ኣቦ ምእታው ምውፃእ ይኹነሎም። ጎይታዬ ኣብታ ሕያወይቲ ኢድካ ይኹኑ። ብክርስቶስ ኢየሱስ ስም ናባኻ ማዕቆም ኣለኹ። ናብቲ ካንጾም ምስ ኩሎም ቅዱሳንካ ከረስትዮም ዝኽእል ቃል ጸጋኻ ማዕቆም ኣለኹ። ብክርስቶስ ኢየሱስ ስም ናብቲ ሕድሪ ዘይጠልም ናባኻ የማዕቆም ኣለኹ። ጎይታዬ ስለ ኩሉ ሰናይካ ተመስገን። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባርኽኩም በልዎም። ተባረኹ። እግዚኣብሔር ይባርኽኩም። ኣምላኽ ምሳኹም እዩ። ሃሌሉያ። ኢየሱስ ጎይታ እዩ። እቶም ኣጋይሽ ኣብዚ ብወግዒ ዘይተቐበልናኩም ኣትሪፍና ማለት እዩ። ኣምላኽ ይመስገን። ኣብ ድሕሪት ክትተርፉ ኢኹም። ካልኦት ግን በረኸት ክንውዲ ኢና። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ ይምለሰልኩም፣ ብርሃኑ ይሃብኩም። እግዚኣብሔር ሰላም ይሃብኩም። ብክርስቶስ ኢየሱስ ስም ቃላት ኣፍኩም፣ ሓሳባት ልብኹም ኣብ ቅድሚኡ ብሁግ ይኹን። ንስኻትኩም ብሩኻት ኢኹም። ብሰላም ኪዱ፣ ተባረኹ።